መርሓባ የሕዋተይ፣ ከመይ ኣለኹም? ኣብዚ ዘለኹምዎ ጽቡቕ ክትህልዉ ተስፋ ይገብር። ድሕሪ ክንደይ ላይፍ ይኣትው ኣለኹ። እዚ ከዓኒ፣ ኦኬ፣ ሶሪ። መርሓባ። ሰላም፣ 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 ሰላም። ያ፣ ድሕሪ ክንደይ ላይፍ ዝኣቱ ዘለኹ። ኤንድ ያ፣ ብዛዕባ እዚ ዘምጻኽዎ መደባት እዩ። ሕቶ እንድሕር ኣለኩም ክምልሰልኩም ደስ ይብለኒ። ኤንድ ካልእ ኸዓ፣ ያ፣ እቲ፣ ያ፣ እዚ ቪድዮታት ዘምጻኽዎ ማለት እዩ። ላይፍ ቱጌዘር ክኣትው ኣይደልን እየ፣ ሶሪ። እንተደሊኹም በብሓደ ክትኣትዉ ትኽእሉ ኢኹም። ሰሰለስተ ደቂቕ፣ ያ፣ 3 ደቂቕ ገለ እኹል እዩ፣ ሕቶ ዘለዎ ማለት እዩ። ላይፍ ቱጌዘር ግን ክኣትው ኣይደልን እየ። ብርኪ ሓደ ሰብ ጥራይ ሽዑ ዝኣቱ ከምቲ ዝርድኣኒ፣ ላይፍ ቱጌዘር እንድሕር ኮይኑ። ሶ፣ እቲኦም ትፈልጡኒ፣ ትፈልጡኒ እንዲኹም፣ እቲኦም ዘይትፈልጡኒ ኸዓ እንታይ እየ ዘምጽእ እንድሕር ኢልኩም ከዓ፣ ብዛዕባ ዝተፈላለየ ኣርእስቲ፣ ዝበዝሐ ኣርእስትታት ናይ ደቂ ጀርመን እዩ። ማለት ስኒ ኣብ ጀርመን፣ ያ፣ መሰልካ ኣብ ስራሕ ድዩ፣ ናይ ገዛ ክራይ ድዩ፣ ናይ ወረቐትካ ድዩ፣ ያ፣ ብዙሕ ኣርእስቲ እየ ሸፊነ ክሳብ ሕጂ። ያ፣ ገሊኡ ቪድዮ ብዙሕ ሕቶ ኣለዎ፣ ገሊኡ ቪድዮ ኣይረኣይን እዩ። ዝተፈላለየ ተመክሮ እዩ ዘለኒ። ነዊሕ ከዓ ገይረ፣ ሓቂ ሓይሽ 2 ዓመት። ብኸምኡ ከዓ እቲ መደብ ቶታሊ ቀይረዮ ኣለኹ። እንታይ ቀይርኪ፣ ስለምንታይ ቀይርኪ፣ ወይ እንታይ እዩ ትቕያር ትብሉ እንድሕር ኮንኩም፣ ተገዳስነት እንድሕር ኣለኩም ከዓ ክገልጸልኩም ይደሊ። ብዝያዳ ኣብቲ ቪድዮ እንደ ኩሉ ዝገልጾ፣ ፐርከ ብዙሕ ላይፍ ክኣቱ ኣይደልን እየ ኣነ፣ ግዜ የብለይን 10 ግዜ ላይፍ ክኣቱ። ኤንድ ኣብ ላይፍ ከማን ውሱናት ሰባት ኢኻ ትረክብ። ማለት ስኒ ውሑዳት ሰባት እየን። ኩሉ ግዜ ስኒ ኩሉ ሰብ ኣብ ሓደ ግዜ ግዜ የብሉን። ብዝያዳ ኩሉ ግዜ ቪድዮ ረኣዩ፣ ቪድዮ ረኣዩ እየ ዝብል። Was ab? ኣይትረድኣንን። በርሂ ኣይትረድኣንን ትብለኒ ዘለኻ። ዝበለጸ እስከ እኹል ሰብ እንድሕር ኣለካ ኣብዚ ላዕሊ መጺኻ ሕተተኒ። I don't understand. ኣይትረድኣንን ኣሎ እቲ ትብሎ ዘለኻ። እስከ ያ፣ ሕቶ ዘለኩም ክትሓቱኒ ትኽእሉ ኢኹም። ብዝያዳ ኣብ ክንዲ ብውሽጢ ኣብዚ ኩላትና ተኣኪብና ከለና ክትሓቱኒ ደስ ይብለኒ። And also እንታይ ካልእ ከዓ ኣምፅአ ነይረ ሎሚ ቅነ፣ ናይ ቴሌፎን ኮንትራት ቅድሚ ሕጂ ከማን ኣምፅአዮ እንዴ፣ ሕጂ ግን ብሉፅ ስለ ዝረኸብኮ ኣጋጣሚ ንዓይ ኢለ እንዳደለኹ እየ ከማን ረኺበዮ። እቲኦም ፕሪፔይድ ዘለኩም ገና ወይ ካልኦት ሰባት ፕሪፔይድ ዘለዎም ገና ስኒ በቃ ብሕሱር ትሕቲ 5 ቅርሺ፣ ትሕቲ 4 ቅርሺ፣ ትሕቲ 3 ቅርሺ ኣሎ። ያ፣ ትሕቲ 3 ቅርሺ እዩ ብሓፂሩ ንክልተ ወር ዓመት ማለት እዩ። እሱ ፈትሽዎ። እስከ እንታይ ኢኻ ትብለኒ ዘለኻ? ኣብ ላዕሊ መፂኹም ሕተቱ። ንዓይ ከቢድ እዩ በብሓደ ከንብቦ፣ ሓቂ ክብለኩም ድማ ኣይረኣየንን ኣሎ ኩሉ። ኣይረኣየንን ኣሎ። ድማ ሓፂር እየ ላይፍ ዝኣቱ፣ ከምዚ ሰዓታት ገለ ኣይኣቱን እዩ። ሕቶ ዘለኩም ኣብ ላዕሊ እተው፣ እንድሕር እቲ ዝሓፀረን ዝቐለለን እዩ። It's funny፣ ክትኣትዉ ትኽእሉ ኢኹም እንድሕር ኢለ ሰብ ኣይኣቱን እዩ። ሓንሳብ ናተይ ኣርእስቲ ኣለኒ እንድሕር ኢለ ግን ኣብ ታሕቲ ክንደይ ይሓቱ። It's really funny። ግን ደሓን ክጽበየኩም እየ ሓንሳብ እሞ እንድሕር ሰብ ዘየለ ከዓ ክወፅእ እየ። I don't have time። እስከ ክጽበየኩም እየ። ክፍሎም። ሓፂር ኢና ንኣቱ፣ 3 ደቂቕ፣ ያ። መርሓባ። ሄሎ። ኦኬ፣ ሓፊሩ ድዩ? እስኻ ትሓተኒ ዘለኻ ከምኡ ሕቶታት ክምልስ ኣይመጻኹን። እቲ መደብ ናተይ፣ ያ ፕሬዚደንት ክገብሮ እየ መጽየ። ብዝያዳ ከኣ እዚ ሕቶታት ከምዚ ንዳላስ ምስ ኣለዋ ብንስ ገለገለ ትብል ዘለኻ ኣብ ዩቲዩብ ኣለካ፣ ፕሌይሊስት፣ ሓድሽ ሕጊ፣ እንታይ እንታይ እዩ ዘድልየካ፣ ፋሚሊ ክተምጽእ እንድሕር ደሊኻ፣ ዝተፈላለየ ቪድዮ። ኣብዚ ሕጂ መሊሰ ሓድሽ ቪድዮ ኣይሰርሕን እየ። ሶሪ፣ እኹል ቪድዮታት ኣሎ፣ እሱ ተጠቐሙሉ። ክሳብ ኣብኡ ዘሎ፣ ኣብ ዩቲዩብ ክሳብ ዝርከብ ዘሎ፣ እሱ ኢታት ረኣይዎ በቃ። ብርከ፣ ያ ኣብዚ ሕጂ በብሓደ እስኻ ክትሓትት ኢኻ፣ ካልእ ክሓትት እዩ። ኩሉ ሓሊፍናዮ ኢና። ክንደይ ሻብ፣ ቀዳማይ ግዜ ኮንኩን መጽየ፣ I don't know፣ ክንደይ ኢኻ ትፈልጠኒ? ምሳይ ዲኻ? ኮኔክትድ ኢኻ? እወ፣ ግን I think፣ ኣብዚ ቀረባ ግዜ ኣይፈልጠካን እየ፣ ብዙሕ ኣይርእየካ ኣይፈልጥን እየ። ተስፋ፣ I don't know፣ ወይ ሽምካ ቀይርካዮ ኣለኻ። እቲ ጸገም ከኣ እባ ሽምኩም ስለ ትቕይሩ ኩሉ ግዜ ከለልየኩም ኣይክእልን እየ። እቲኦም ሽምኩም ዘይትቕይሩ ግን ይፈልጥ እየ። ካብ መጀመርያ ብሓንሳብ ዲና ዘለና 2 ዓመት፣ ያ፣ ወይ ድማ፣ ሓደሽቲ ዲኹም? ኣብ ላይክ ይርእየኩም እየ። ኣብ ዝኾነ ምሻለኩም ኣብቲ ላይክ ክትህቡኒ ገለ እቲ ፕሮፋይል የለልዮ እየ ብሓጺሩ። እቲኦም ዘይትቕይሩ፣ እቲኦም ትቕይሩ 10 ግዜ ግን ናይ ግድን ከለልየኩም ኣይክእልን እየ። ስለዚ ተስፋ ሓወይ ወይ ሓፍተይ፣ ዝበለጸ ኣብቲ ዩቲዩብ ኣጆና ትርኢ ወይ ድማ ብቓቱም ትሓትት። ኣብዚ ሕጂ ከምኡታት ኣርእስቲ ከምጽእ ኣይደልን እየ፣ መወዳእታ የብሉን። ኦኬ፣ ዳንከ፣ ጊያነ። ኡንዳን እንታይ እዩ ኸኣ እቲ ሜምበርሺፕ ተሓሲቡ ዘሎ ንደቂ ጀርመን ኢለ እንድየ እሳ ጀሚረያ። ዝኾነ ሕቶታት ዘለኩም ክሳብ ሕጂ ከምዚ ያ ቪድዮ ይሰርሕ ምሽ ብውሽጢ ድዩ ብገለ ብዝተፈላለየ መገዲ ብዙሕ ሕቶታት ይመጻኒ ነይሩ። በብሓደ ይምልሰልኩም። ኣብ ኮመንት ዝመለስክዎ ብዓቢኡ ክትርእይዎ ትኽእሉ ኢኹም። እቲ ብውሽጢ ዝመለስክዎ፣ ብቴሌፎን ዝመለስክዎ፣ ብሜሰንጀር ዝመለስክዎ፣ ብኢሞ ዝመለስክዎ፣ ብዋትስኣፕ ዝመለስክዎ ክትርእይዎ ኣይትኽእሉን ኢኹም። ዋን ቱ ዋን እዩ ነይሩ። እዚታት ክትፈልጥዎ ኣይትኽእሉን ኢኹም። በብሓደ ቅድሚ ሕጂ ክንደይ ዝመለስኩ። እቲ ቀንዲ ግን ኣብቲ ኮመንት ቲክቶክ ወይ ዩቲዩብ ክትርእይዎ ትኽእሉ ኢኹም። ሓደ ክልተ ከኣ ኣብ ፌስቡክ ከማን ኣሎ፣ ግን ውሑድ እዩ ፌስቡክ። ሶ፣ ኣነ ግን ከምኡታት ጠጠው ከብሎ ደልየ፣ ቢኮዝ፣ ያ፣ የድክመካ ጥራይ እዩ። ንክንደይ ሰብ ኢልካ ኢኻ እሞ በብሓደ ክትምልስ፣ ባሕሪ እዩ። እዚ ቲክቶክ፣ እዚ ኩሉ ማለት እዩ፣ ሶሻል ሜድያስ ባሕሪ እዩ። ናተይ ዕላማ ከኣ እንታይ እዩ? እቲኦም ኣብቲ ሜምበርሺፕ ዘለኹም ንዓኹም ብዝያዳ፣ እሳቶም እዮም እቲ ሕቶ ናትኩም፣ ድልየት ናትኩም፣ ኣፍልጦ እንታይ ኢኹም ደሊኹም ዘለኹም። እዚ ሕጂ ናይ ደቂ ጀርመን ኢለዮ ኣለኹ እምበር፣ ቀንዲ ግን ናይ፣ ያ፣ ኣብዚ ቀረባ ግዜ ሎሚ፣ እዚ ዊከንድ ከማን ክፍትን እየ፣ እቲ ካልእ ክኸፍቶ። እቲ ካልኣይ ኣርእስቲ ከኣኒ ንደቂ ጀርመን ኢለ ክተርፍ ኣይደልን እየ። ኤኒወይ፣ ሶቪዞ ንደቂ ጀርመን ዝበዝሐ ቪድዮ ኣብ ዩቲዩብ ኣሎ። ዝተረኣየን ዘይተረኣየን። እቲ ኣነ ክገብሮ ዝደሊ ግን ነቲ ሕብረተሰብ ብጠቕላላ፣ ኣብ ኣሜሪካ ዲኻ ዘለኻ፣ እቲ ኣፍልጦ ናተይ ወይ ሓገዝ ነቲ ሕብረተሰብ ክህብ ዝኽእል ተመኩሮ ድዩ፣ ብትምህርቲ ድዩ፣ ብዝኾነ መገዲ ወይ ብናተይ ተገዳስነት ዘጥረኽዎ ኣፍልጦ ነቲ ሕብረተሰብ ክህቦ ዝደሊ፣ ኣብ ዝተፈላለየ ሜምበርሺፕ ከቕርበሉ እየ ዝደሊ። ሓንቲ ሜምበርሺፕ እቲኣ ተኸፊታ ዘላ ናይ ደቂ ጀርመን እያ። ካልኣይቲ ሜምበርሺፕ ከኣኒ፣ ውልቃዊ ዕቤትን፣ ጥዕናን ክትከውን እያ ማለት እዩ። ናይ ጥዕና ክብለኩም ከለኹ ሓኪም ኣይኮንኩን፣ ግን ብዙሕ ኣሎ ባዕልና ብቐሊሉ ኣብ ገዛና ዘሎ ክንገብሮ ንኽእል ወይ ዝተፈላለየ ቴክኒክስ ኣሎ ናይ ዝተፈላለየ ጸገማት ኣብ ውልቂ ህይወትካ ከጋጥመካ ዝኽእል። እዚ ከኣኒ ኣብቲ ካልኣይቲ ሜምበርሺፕ ውልቃዊ ዕቤትን ጥዕናን ኢለ ቆጺረያ ኣለኹ ማለት እዩ። Personal development and health ብእንግሊዝ ይበሃል እዚ። እዚ ከኣኒ ብሓፈሻዊ ማለት እዩ። ብዝያዳ ከኣ ንዓይ ዝሕግዘኒ እንታይ እዩ? እስኻትኩም እቲኦም ኣብኡ ትሳተፉ ከኣ ፊድባክ ክትህቡኒ፣ ማለተይስ ከመይ ረኺብኩሞ፣ እንታይ ክቕይር ኣለኒ፣ እንታይ ቅያር ትደልዩ ወይ እንታይ ሕቶታት ዝያዳ ትደልዩ ኢልኩም ከኣ፣ ብዝያዳ ትነግሩኒ ማለት እዩ። እዚ ኣሎ። እቲኣ ሳልሰይቲ ኣርእስቲ ከኣኒ፣ ቢዝነስ ኤንድ ማርኬቲንግ እያ ክትከውን። እሳ ከኣ፣ ቢዝነስ ኤንድ ማርኬቲንግ ማለት ከኣኒ እንታይ እዩ? ሬስቶራንት ዲኻ ክትከፍት ደሊኻ? ኤርቢኤንቢ ዲኻ ገዛ ክተካሪ ትደሊ? ብኤርቢኤንቢ ወይ ብኻልኦት ኣለዉ፣ ትሪፕ ኣድቫይዘር ዝበሃል ኣለዉ፣ በብዓይነቶም ቡኪንግ ኮም ዝበሃሉ ኣለዉ። ገዛ እንድሕር ኣለካ፣ ነጋይሽ ክተካሪ እንድሕር ደሊኻ፣ ኣነ ንባዕለይ ሕጂ ከምኡ ገይረ ኣለኹ። So I know ከመይ እንታይ እንታይ ክትገብር ኣለካ። So እዚ ንባዕሉ ስኒ ዝተተመኮርኩሉ ቢዝነስ እዩ። ገዛ ዲኻ ክትገዝእ ትደሊ፣ ገዛ ዲኻ ክትሸይጥ ትደሊ፣ whatever ዝኾነ እቲ ናትኩም ሕቶ እዩ ዝውስን ማለት እዩ። እንድሕር ኣፍልጦ ዘይብለይ ከዓ ኣነ ፀገም የብለይን። ኦ እዚኣ ስኒ ኣብ ከምዚ ተመክሮ ወይ ኣፍልጦ የብለይን ክብል ከማን ፀገም የብለይን። ኣነ ግን ሓደ ፀሊአ ዘለኹ በቲ ቪድዮ ትቕርብ ብግዜ ናትካ፣ ኣፍልጦ ናትካ፣ ብናትካ ኤነርጂ፣ በቲ ከዓኒ 1100 ሕቶ ይመፃካ፣ ክሲ ከዓ ይመፃካ። ኣይመለስክለይን፣ ኣይተመለስክንን፣ ፕሮሚስ ናትካ ዋ፣ እዚ ፀሊአዮ በቃ። እዚ ኣይከውን እዩ። ጭራሽ ኢላ ከማን ኣብቲ ክላስ ዘለዉ ጥራይ ከማን ድሕሪ ሕጂ ክምልስ ዝደሊ። ሶሪ፣ ብርከት ተፈቲነ እየ ብዙሕ። እዝን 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 ክብል ኣይደልን እየ። ኣብቲ ቪድዮታት ኣሎ። ኩሉ ከዓ ግልፂ እየ። ከምዚ ተፈፂሙ፣ ከምዚ ኮይነ፣ ኩሉ ከማን ኣይነግረኩም እየ። ብርከ ክንደይ ቪድዮ ካብ ሞ ክትመልእ። Anyway፣ ኣብ ከምኡ win win situation እንድሕር ደሊኹም፣ welcome። No, no፣ ንሕናስ ኩሉ ብነፃ ኢና ንደሊ፣ ኣየድልየናን እዩ እዚ ክላስ፣ እዚ ሜምበርሺፕ ኣየድልየናን እዩ፣ እዚ ሓሲብክዮ ዘለኽ ምሳና ኣይከይድን እዩ እንድሕር ኢልኩም ከዓ፣ no problem፣ ነናትና መገዲ ኣለና። ከምዚ ክሳብ ሕጂ ዝነበረ ግን ኣይከውን እዩ። እንድሕር ሰለስተ ሰባት ጥራይ ኮይኖም ከዓ ነቲኦም ሰለስተ ሰባት ጥራይ ኤነርጂ ዝህብ፣ ግዜ ናተይ ዝህብ፣ win win situation። እሳቶም ከም ዝኸስቡ ካባይ፣ ኣነ ከዓ ካብኦም ከም ዝኸስብ። ፐርከ እዚ ማለትስኒ ዩቲዩብ እንድሕር ትሰርሕ ኮይንካ፣ ሰዓታት ተጥፍኣሉ ኮይንካ፣ very simple፣ ብብዝሒ እንድሕር ተራእየካ እዩ ዝሰርሕ፣ ዝኸይድ። ከምዚ ናይ ሓበሻና ግን እንድሕር ናብቲ ብዘይ ፃዕሪ ዝሰርሕዎ ቪድዮ ትኸዱ ኮይንኩም ጥራይ፣ ቁም ነገር ከምፃልኩም ሰብ ብዙሕ ክትፅበዮ ኣይትኽእሉን ኢኹም። ድማ ናተይ ብሕልፊ ሕጂ ብምንታይ ከዓ ዘይሰርሕ፣ it's very simple። ስታቲስቲክ ዝርድኦ፣ ማቴማቲክስ ዝርድኦ ሰብ ብቐሊሉ ባዕሉ ካልኩሌት ክገብርዎ ክእል እዩ። ኩሉ ግዜ ዝኾነ ቢዝነስ ክትጅምር ከለኻ፣ ዩቲዩብ ከዓ ቢዝነስ ማለት እዩ። Very simple። ዩቲዩብ ማለት ማንም ሰብ ዩቲዩብ ዝገብር ኢላ እቲ ቪድዮ ቁርፅ ቁርፅ ኣቢሉ ዘይፀዓረሉ እንድሕር ኣብኡ ለጢፍዎ ከም ሆቢ ክትወስዶ ትኽእል ኢኻ። ኣነ ግን ከም ሆቢ፣ እኹል ሆቢ ኣለኒ፣ ከም ሆቢ ክቆፅሮ ይክእልኒ። ግልፂ እየ ከዓ ዝዛረበኩም ኣነ ማለት ወላ ሓደ ካብ መጀመርያ ሕብእብእ የለን። ካብ መጀመርያ ከዓ ከምኡ እየ ቀሪበ። እቲ ሰብ ግን በቲ ንዕኡ ዝርድኦ እዩ ክርድኦ ዝደሊ። ኖ፣ ኖ፣ እንታይ ኣለዎ ድዩ? ዩቲዩብ ኣለዋ እንዶ፣ ድላየ ክሓታ ክእል እየ። ከምዚ ግዴታ እቲ ሰብ ግዴታ ይወስዶ። እዚ ከዓ ጌጋ ርድኢት እዩ። ግዴታ ወላ ሓደ ኣይኮነን። ብናተይ ግዜ እንድሕር ክሰርሖ ደልየ ባዕለይ እየ ዝውስን። ንስኻ ኣይኮንካን ትውስን። መዓስ እየ ዝምልሰልካ፣ ክንደይ እየ ዝምልሰልካ፣ ክንደይ ግዜ እየ ንዓኻ ዝህበካ። ግን ከምኡ ብዙሕ ኣጓኒፍኒ ማለት እዩ። ከምዚ ኣብዚ መፂኦም ከማን ኣይመለስክለይን፣ ብሜሰንጀር ክንደይ ሻብ ፅሒፈልኪ፣ ኣብዚ ከምዚ ገይረ፣ ዋ፣ ኮንትራት ኣለካ ድዩ ምሳይ? የብልካን። ኣነ ኸ ኮንትራት ኣለኒ እዩ ምሳኻ? እስኻ ኸ እንታይ ሓጊዝካ? እዚ እዩ ኩሉ ግዜ እቲ ዝገርመኒ። እቲኦም ሓደ ዘይገብሩ ከዓ እዮም ክብለፁ ዝደልዩ። እቲኦም ዘይግደሱልካ፣ ኣብ ላይክ ርኢኻዮም ዘይትፈልጥ፣ ኣብ ዝኾነ ክሳተፉ ዘይረኣኻዮም። እዝን እዝን ንስኻትኩም ሓግዙኒ ኢለ ከዓ ግልፂ ተዛሪበ እየ። ኣነ ግን ወላ ሓደ ይረኣኹን ኣሎራ። ስለዚ ባዕለይ ናተይ ሲስተም፣ ናተይ ክላስ፣ እዚ ክላስ ከማን፣ ያ፣ ክንደይ ወሲድለይ ሓቂ ሓይሽ እቲ፣ ሃይ፣ ቪጌ፣ sehr gut፣ ኣፍሮ፣ sehr gut። ኣለልየካ ኣለኹ መስለኒ፣ ንስኻ እንድሕር ኮንካ፣ እዚኣ ሽም ኣለልየ ኣለኹ። So, anyway፣ ሕቶ እንድሕር ኣለኩም ናይዚ ሜምበርሺፕ ሕተቱኒ። ደቂ ጀርመን ጥራይ ኣይኮንኩምን፣ ኤኒዋን ካብ ካልእ ዓዲ ከማን ክትመፁ ትኽእሉ ኢኹም፣ ደስ ይብለኒ። ኣነ ግን ናተይ ዕላማ እንታይ እዩ? ቀንዲ ናተይ እቲ ኣፍልጦ ኣብቲ ሕብረተሰብና ኣብ ዝተፈላለየ ኣርእስቲ ክሰፍሕ፣ ክሰፍሕ፣ also ausweiten ክገብር፣ ክትፈልጡ፣ መሰልኩም ትፈልጡ፣ መሰልኩም ክሕለወልኩም፣ and ፀገማት ብኸምኡ ጌርና እንተ እቲ ፀገማት ስኒ የዕበይ ንኣስኒ ኣለና። ብዙሕ ፀገማት ዘለና ከዓ ብሰንኪ ኣፍልጦ ዘይምህላው እዩ። እዝን እዝን ፀገም እንድሕር ኣለኒ፣ ናበየናይ ክኸይድ ኣለኒ? ናበየናይ ኦፊስ? እንታይ ክገብር ኣለኒ? ሕጂ እቲ ናተይ ዕላማ መብዛሕትኡ ግዜ ሶሉሽን ክንረክብ እዩ። ፀገም ኣብ ኩሉ ኣሎ። ኣባኻ ድዩ፣ ኣባይ ድዩ፣ ኣብ ኩሉ ሰብ ስኒ ነናትካ ቻሌንጅ ኣለካ። እቲ ቻሌንጅ ዘጋጥመና ዘሎ ከዓ ከመይ ጌርና ያ፣ እንታይ ዝበሃል ቻሌንጅ ንገጥሞ ማለት እዩ። ከመይ ጌርና ንፈትሖ ሶሉሽን ቤስድ ቪድዮስ እዩ ናተይ ከማን መብዛሕትኡ። እንድሕር ኣስተብሂልኩም፣ ከምዝን ከምዝን እንድሕር ኮንካ ከምዝን ከምዝን ክትገብር ይሕሸካ፣ ገዛ ክራይ ዋና ገዛ እንድሕር ከውፃእካ ደልዩ እዝን እዝን ኣማልእ፣ ዝኾነ ከምኡ ሕቶ፣ እቲ ሕቶ ዝመፃኒ ካባኹም ከዓ ከምኡታት ዓይነት እዩ። ከምዝን ከምዝን ኮይኖሞ ሓፍተይ እንታይ ትብልኒ? ከምዝን ከምዝን ፈፂምኒ እሞ በጃኺ ተመለስኒ። ኣይነግሩኻን እዮም ከማ መብዛሕቶም እኳ ከዓ ኖ ኖ ፀገም ኣለኒ እሞ ቀልጢፍኪ ተመለስኒ፣ ደልየኪ ኣለኹ፣ ብቐጥታ ተገዲስኪ ተመለስኒ። ኦኬ፣ ተገዲሰ በብሓደ ክምለሰኩም ከዓ ኣይከውን እዩ። ክንደይ ሻብ ከኣማን ኢለ እስኻትኩም ሓግዙኒ፣ ዝሓገዘኒ ይረኸብኩን። ብሓፂሩ ውሑዳት እዮም፣ ብኢደይ በፀብዕተይ ክፈቅዶም ይኽእል እየ። ግን ካብ ዕላማይ ዝጀመርኩ ከዓኒ ሸለል ክብሎ ይደለኹን፣ ክጥንጥኖ ይደለኹን። እሱ እዩ እቲ ፀገመይ እምበር፣ ድሕሪ እዚ ኩሉ ስኒ ጠንጢንካዮ ምኽያድ ከማን ምስሓሸ ነይሩ መስለኒ። ኣብ ከምኡ ከማን ይጠራጠር እየ። ዋ፣ እንታይ ኢኸ ሕጂ ሓድሽ ዝኸፍት ዘለኹ ኢለ ከማን ንነብሰይ ስኒ ይሓታ እየ፣ ዋይ ይብል። ግን ናተይ ራእይ ዘለኒ ካልእ እዩ። እቲ ዝርድኣኒ ይርድኣኒ፣ እቲ ዘይርድኦ ከዓ ኣይርድኦን ማለት እንድዩ። ንፅብሕ ድሓር ከዓ ውፅኢቱ ክንሪኦ ኢና፣ ይጠቅም ድዩ ኣይጠቅምን። እቲ ቪድዮታት ናተይ ከም ዝጠቐሞ ንብዙሕ ኣብቲ ሕብረተሰብ ይፈልጥ እየ። ከምዚ ፍርቂ ጋዜጣ ትሰደለይ ዘለኻ ሓወይ መዓረይ፣ ከንብቦ ኣይክእልን እየ። ስለዚ ንዓይ ዲኻ ትሰዶ ዘለኻ ነቲኦም ታሕቲ ዘለዉ ኣይትርድኣንን፣ ኣይትድከም ክብለካ ይደሊ። ሎም መዓልቲ ብዙሕ ከማን ከምዚ ፖስት፣ thank you ሓወይ ናተይ፣ ኣይትሸገሩ ከዓ ብፊዮሪ። ሕጂ ኣሕዋተይ እንታይ ንጋገይ ኣለና እንድሕር ኢልኩምኒ፣ ብጠቕላላ ኣብዚ ሶሻል ሜድያ እቲ ዘዕብየና ሰብ ኣይንሕግዞን ኢና፣ እቲ ዘዕብየና ዝሕግዘና ሰብ ከዓ ኣይንሕግዞን ኢና። ኦፖሲት ከማን መሊስና ንኸሶ፣ ዝያዳ ካብኡ ንደሊ፣ በቃ ክንገዝኦ ንደሊ። እዚ ከዓ ኣይከውን እዩ። እቲ ዘይከውን ዝቕርበልና ሰብ ከዓ ንስዕቦ ብዘይ ፀገም፣ ወላ ሓደ ትርፊ ዘይብሉ ቪድዮታት ግን ረኣይዎ። እቲ ቪድዮታት ናይ ሓበሻ ኣየናዩ ላዕሊ ብብዝሒ ዝረኣይ፣ ኣየናዩ ዘይረኣይ? እቲ ኣፍልጦ ወይ ጥቕሚ ዝበሃል ዘለዎ ኣይረኣይን እዩ መብዛሕትኡ ግዜ። So እዚ እዩ ከዓ እቲ ፀገም ዘለና። ኣፍልጦ እንድሕር ደሊኻ ግን ወይ ግዜ ክትስውእ ኣለካ፣ ኤነርጂ ምስቲ ግዜኻ፣ ወይ ድማ ገንዘብን ኤነርጂን። Bonjour mon frère። ደቂ ፈረንሳ ከማን ዌልካም ኢኹም። By the way፣ ኣብዚ ሜምበርሺፕ እዚኣ ናይ ደቂ ጀርመን ዘይኮነት ካልእ ሜምበርሺፕ ንዓኹም ኣሎ። ናይ ኩላትኩም፣ ናይ ደቂ ፈረንሳ ጥራይ ዘይኮነስ ናይ ሙሉእ ዓለም ማለት እዩ፣ ኤርትራውያን ዘለኹም። So ሕጂ እንታይ እዩ፣ ናይ ደቂ ጀርመን ክብል ከለኹ ኣነ ሕጂ ከምዚ ዝበልኩኹም ኣብ መንጎ ኣቋሪፀ ነይረ፣ ሶሪ። ስታቲስቲክሊ እንድሕር ርኢናዮ ናተይ ሕምቀት ኣይኮነን። እንታይ እዩ፣ ንክንደይ ከባቢ 100,000 ኤርትራውያን ኣለና ወይ ሓበሻ ትግርኛ ተዛረብቲ ንበሎ፣ ኩላቶም ኤርትራውያን እዮም ኣይፈልጦምን እየ፣ ኣይፈቐድኮምን። 100,000 ንበሎ፣ ያ፣ maybe even more። ኣነ more እየ ዝሓስብ። ብርኪ ቀደም 50,000 እየ ዝበሃል ነይሩ። ሕጂ ከዓ ድሕሪ 50,000 ካብ ዝበሃል ክንደይ ግዜ ሓሊፉ ኣሎ። ኣሎራ 100,000 ከማን ኣይኮናን ኣነ ዝብል፣ ያ። ግን እቲኦም ናይ ጀርመን ዜግነት ዘለዎም ወፂኦም ከይኮኑ፣ ከም በዓል ንሕና ናይ ቀደም ክስታይ ወፂና ከይንኸውን ካብቲ ስታቲስቲክ። I don't know ከመይ እዮም ዝፈቕድዎ። እቲኦም ዜግነት ዘይብሎም ድዮም 100,000 ወይ እቲኦም ምስ ዜግነት? ምስ ዜግነት ክኸውን ኣይክእልን እዩ። ብሓፂሩ ዝያዳ ኢና። ብርከ ኣብዚ እዋን እዚ ኣብዚ ኸድካዮ ኤርትራዊ ከይረኸብካ ገዛኻ ኣይትምለስን ኢኻ። ንሕራ ወይ ሓበሻ ብሓፂሩ፣ ያ። ማለትስ ጀርመንስን ብብዝሒ ኣለና። እቲኣ ዝበዝሐት ሓበሻ ዝዓቆበት ዓዲ ከዓ እያ፣ ዕቑባ ዝሃበት እያ። ሕጂ ነዚኦም ሰባት ኢለ ክሰርሕ ከለኹ ግን ካብዚኦም 100,000 ንበሎም እሞ ንድሓን። So ኩሉ ሰብ እቲ ቪድዮ ናተይ እንተዝሪኦ ከማን 100,000፣ ካብ 100,000 ክበዝሕ ኣይክእልን እዩ። ኩሉ ግን ክሪኦ ኣይክእልን እዩ። ብርከ 50,000 ካብኦም ፅቡቅ ጀርመን ይዛረቡ እዮም። 20,000 ካብቲኦም ከዓ ኦልሬዲ ዓረብ ተማም ይዛረቡ እዮም። ዓረብ ብዓረብ ይረኽብዎ እዮም እቲ ኢንፎርሜሽን። ዌልካም፣ goedemorgen ወዲ ሆላንድ ወይ ጓል ሆላንድ። ሕጂ ደቂ ጀርመን ክብል ከለኹ ስኒ ክንደይ ከቢርኩም ኣለኹም። ኣይተረዳእኩምን ግን፣ ኣይተረዳእኩምን። 100,000 ስኒ ማክሲሙም እዩ፣ ስታቲስቲክሊ፣ ማቴማቲክሊ ስኒ ድማ ኩሉ ሰብ ክሪኦ ኣለዎ። ቆልዓ ድዩ፣ ዓቢ ድዩ፣ ኣረጊት ድዩ፣ ወትኤቨር፣ መንእሰይ ድዩ፣ ኩሉ እንተሪእዎ እዩ 100,000 ክበፅሕ ዝኽእል ኣነ እቲ ናተይ ቪድዮ። በቃ ዩቲዩብ ግን ከምኡ እቲ ፖቴንሽል ስኒ፣ ፖቴንሽል ይበሃል እዚ፣ ብጣዕሚ ውሑድ ማለት እዩ። 50,000 ጀርመን ይኽእሉ እዮም። 20,000 ወይ 30,000 ከማን ዓረብ ይኽእሉ እዮም። እቲኦም ዓረብ ዝኽእሉ ናተይ ኢንፎርሜሽን ኣይፅበዩን እዮም። ክንደይ ኣለዉ ዓረብ፣ ብዓረብ እቲ ፅቡቅ ኢንፎርሜሽን ዘምፅኡ፣ ናይ ዝኾነ ሲስተም ድዩ፣ ናይ ገንዘብ ድዩ፣ ናይ ኩሉ እቲ ኣነ ኣርእስቲ ዝሽፍኖ ከማን ዝያዳ ብዙሕ ቻነል ኣሎ ብዓረብ፣ ተረዲኹምኒ? እቲኦም ዓረብ ዝሪኡ ከማን እንድሕር ኣስተብሂልኩም ካብዚኦም ሓበሻና ሞ ኢንፎርሜሽን ኣለዎም። ኣስተብሂለ ኣለኹ ኣነ ንባዕለይ። እቲኦም ዓረብ ዝዛረቡ ትምህርቲ ሃልይዎም ድዩ ኣይሃልይዎም፣ ሪሊ ሞ እቲ ሲስተም ዝያዳ ይፈልጥዎ። ስለምንታይ? መዓት ቻነል ኣሎ። ከምዝን ከምዝን ሓድሽ ሕጊ ወፂ ኣላ ኣብ ጀርመን፣ ከምዝን ከምዝን፣ ከም ትግርኛ በቃ ስለ ዝርድእዎ እቲ ዓረብ፣ በቃ ክስታይ ኣለዎም ማለት እዩ። ይቕድሙና ኣለዉ ማለት እዩ። ተረዲኹምኒ? እቲኦም ትግርኛ ዝዛረቡ ጥራይ እሶም እዮም ድሕሪት ዝተርፉ። ተረዲኹምኒ? ሶ እቲኦም ካልኦት ከዓ፣ ሰላም፣ ሓንሳብ ሓንሳብ እዚኣ ጥራይ ክውዳእ እሞ ክትዛረብ ትኽእል ኢኻ። እቲኦም እንግሊሽ ዝዛረቡ ከዓ ከምኡ ኣነ ኣየድልዮምኒ። ኣሎራ ንክንደይ ሰብ ኢለ እየ ዝሰርሖ ዘለኹ? 5,000 ሜይቢ፣ 5,000 ሜይቢ። ካብዚኦም 5,000 ኸኒ ገሊኦም ኣብዚ ዓለም ከማን የለውን ምሳና፣ ማለተይስ ኣይግደስሉን እዮም ኢንፎርሜሽን። ካብዚኦም ገሊኦም በቃ ኣብ ካልእ ዓለም ኣለዉ፣ ማለተይስ ዩቲዩብ ገለ ኣይርእዩን እዮም። ኣሎራ እቲኣ ዝዓበየት ዝበዝሐት ቪድዮ ዝተረኣየት ናይ ወረቐት ጀርመን ድያ ገሊኣ ከባቢ 3,000። This is my maximum potential። ኣነ ግን ክንደይ ሰዓታት ኣጥፊአሉ ኣለኹ፣ ተረዲኹምኒ? ን3,000 ቪድዮ እንድሕር ኢልካ ሰሪሕካ ከዓ፣ ያ ኦፍ ኮርስ፣ ወላ ሓደ ዩቲዩብ ስኒ ብዙሕ ናይ ሻሂ ከማን ኣይኣኽለካን እዩ እንተ ተኸፊልካ እዩ። ክሳብ ሕጂ ከዓ 2 ዓመት ኣይተኸፈልኩን። ሶ ኣነ ቨሪ ኦፕን ይነግረኩም ኣለኹ። ስለዚ ኣየዋፅኣካን እዩ፣ ንሓበሻና ኣየዋፅኣካን እዩ ማለት ኢላ ከም ሆቢ ክሕዞ ከዓ ግዜ የብለይን። ግልፂ እየ ዝዛረበኩም ዘለኹ ብዘይ ቀልዓለም። ንስኻትኩም ከማን ቀልዓለም ኣይትገብሩን ኢኹም። ተመለስና ተገዲስኪ፣ ስለምንታይ ዘይተመለስኪ? ሶ ዋይ ኣነ ቀልዓለም ክገብር? ሶ ከምኡ ከዓ እዩ ፅቡቅ። እንታይ ገዲስካ ቀልዓለም ትገብር? እቲ ዘሎ ትዛረበሉ፣ ነቲ ሰብ ቅድሚ ብሕጂ ዝመፅእ ዘሎ ከዓ ከይጋገይ ግዜ ከዓ ኣይተባኽን ክብሎ ይደሊ ዝኾነ ሰብ ብሕጂ ናይ፣ ያ፣ ኤኒወይ፣ እዚ ክብለኩም ይደሊ። ያ፣ መርሓባ ኣድሚን፣ ዕድመድ፣ ንዓድመድ፣ ንዓድመን፣ ንዓድመድ እዩ። ክትዛረብ ትደሊ ወይ ክትዛረቢ? ሰላም፣ ደሓን ዲኺ? ኩሉ ሰላም። ከመይ ጸኒሕኪ? ኣይተኸታተልኩን ጸኒሐ። እቲ ኣርእስቲ ኣይፈለጥኩን። እዋ፣ ኣይትፈልጠኒ፣ ፎሎው ከማን ኣይበልካና፣ ኣይትፈልጠኒን ኢኻ መስለኒ፣ ሓቀይ? እስኪ ሕጂ ፎሎው ክብለኪ ኢለ። ኒ ደሓን ጸገም የለን፣ ከም ድላይኩም ፎሎው በሉኒ፣ ሳብስክራይብ ግበሩ ኣይብልኒ፣ ከም ድላይኩም። ፍሪ ኢና ኩላትና። ኣነ ከማን ናተይ መደብ እንደ ኣውፅየ ዘለኹ፣ ጸገም የለን፣ ከም ድላይካ። እንታይ እዩ ኣርእስቲ? ወዲ ጀርመን ዲኻ? ካበይ ኢኻ? ነይ፣ ኣብ ፍራንስ እየ ነብር። ኣበይ? ፍራንስ። ኦ፣ ዌልካም፣ ዌልካም። እንታይ ዝበሃል? ናይ ጀርመን ድያ ዘላ? ቢየንቬኒ፣ ቢየንቬኒ ዲኹም ትብሎ? ቢየንቬኒ። ቢየንቬኒ። የስ። ሰባ፣ ከመይ ኣለኻ? ምሳይ ዲኺ? እወ። ጽቡቕ፣ ኣምላኽ ይመስገን። ኦኬ፣ ኣበይ ኣለኻ ፈረንሳ? ኣብ ሊዮን። ሊዮን? ኦ፣ ኦኬ፣ ጽቡቕ። ያ፣ ያ፣ ያ። ሊዮን፣ ሊዮን፣ ሊዮን። ናይ ክስታይ ኤርባስ ኣብኣ ድያ? ናይ ቱሉስ እዩ ምሽ? ቱሉስ። ኤርባስ። ቱሉስ እዩ ምሽ? ሓቀይ? እንታይ? ቱሉዝ እንታይ? ቱሉስ እዩ ምሽ? እቲኣ እዚኣ ክስታይ ዩሮፒን ኤርፕሌን፣ እቲኣ ዓባይ፣ እንታይ ትበሃል? ዩሮፒን፣ እቲኣ ነፋሪት ዓባይ፣ ኣባኹም እያ ምሽ ትስራሕ? ቱሉስ እዩ ምሽ? ሊዮን ድዩ? ቱሉስ? ክሓስብ ጸኒሐ። ሊዮን ኣይኮነን፣ ቱሉዝ ይመስለኒ። ቱሉስ እዩ፣ እወ፣ ቱሉስ እዩ። ቁሩብ ኣዳን። ኦኬ፣ ኣለስ ኩላ። ሊዮን ብምንታይ? ያ፣ ያ። ኦኬ፣ ናይስ ቱ ሚት ዩ። ኦኬ፣ ሕቶ ኣለካ? እቲ ኣርእስትስ ኣይፈለጥኩን ኣለኹ ኣጋጣሚ። ኦኬ። እቲ ኣርእስቲ ሎማዓንቲ ደእትዎ። ኣርእስቲ፣ ኦኬ፣ እንታይ እዩ ኣርእስቲ ናተይ መሲልካ? ክሳብ ሕጂ ኣብ ዩቱብ እንድየ ዝነጥፍ ነይረ። ዩቱብ ከማን ደሓን ኣሎ እንዶ ገና ኣይዓፀኽዎን፣ ግን ከም ቀደመይስኒ 1100 ቪድዮታት ኣሎ ኣብኡ። ባዕልኻ ዲኻ ወፂኻ ሓወይ? ኣየውፃኹኻን መስለኒ ወይ ገለ ጠዊቐ፣ ሶሪ፣ ፈሊጠ ኣይኮንኩን ኣውፂእካ እንተ ወፂኻ። ሶ ዩቱብ ይነጥፍ ነይረ። ብሓፂሩ ክነግረካ ብዙሕ ኣርእስትታት ሸፊነ፣ ብሕልፊ ንደቂ ጀርመን ናይ ቁጠባ ድዩ፣ ናይ ወረቐት ድዩ፣ ናይ መሰል ካብ ስራሕ፣ መሰል ካብ ገዛ። መቸም እቲ መሰላት ባይ ዘ ወይ ኣብ ፈረንሳ ዲኻ ኣብቲ ዲኻ ይመሳሰል እዩ። እቲ ቪድዮ ናተይስኒ እንድሕር ርኢኹሞ ደቂ ፈረንሳ ከማን ምስቲ ናትኩም ሲስተም ክተወዳድርዎ ትኽእሉ ኢኹም ኣሕዋተይ። እዚኣ ከዓ ኩሉ ግዜ እየ ዝብለኩም። ሶ ኣነ ግን ከምዚ ሕጂ 2 ዓመት ዝደኸምክዎ ክቕፅሎ ኣይደልን እየ። ማለትስኒ እንድሕር ደስ ኢልኒ ሓደ ክልተ ቪድዮ ክሰርሕ እየ። ከምዚ ቀደም ግን ከም ፕሮግራም ዝሕዞ ዝነበርኩ ኤቭሪ ዴይ ላይቭ ድየ ኣትየ ገለ ድየ ኮመንት ክምልስ፣ ኮመንት ምምላስ ዳርጋ ጠጠው ኣቢለ ዘለኹ፣ በርከ ያ ኩሉ ግዜ እዩ። እቲ ሰብ ናይ ብሓቂ ኣፍልጦ ዝደሊ፣ መርሓባ ሓወይ፣ ሓንሳብ ክትዛረብ ኢኻ ኣብዚ ታሕቲ ዘለኻ፣ ዌልካም። እቲ ሰብ ናይ ብሓቂ ኣፍልጦ ወይ ሕቶ ዘለዎ፣ በርከ ሕቶ ኣለና፣ ነቲ ሰብ ግን ክንስዕቦ ኣይንደልን ኢና። እቲኣ ሕቶ ናትና ቁልብ ኣቢልና ክንሃድም ኢና ንደሊ። ከምኡ ከዓ ዩቱብ ኣይሰርሕን እዩ፣ you know። ስፖርት ኣይንገብርን ኢና። ነቲ ፅቡቅ፣ ነቲ ዝማኽረና ሰብ ወይ ኣፍልጦ ዘምፃልና ሰብ ስኒ ስለ ዘይንሕግዝ እዩ ከዓ እቲ ሰብ ከምኡ ዘይገብር። ሕጂ ንሕራ ዝተብሂልካ መብዛሕትኡ ዩቱብ ማለት ብዙሕ ክስታይ የብሉን። እዞ ናይ ሓበሻ 80 ካብ 100 ናይ ስቕ ኢልካ ናይ ኤንተርቴይንመንት እዩ። ኤንተርቴይንመንት ማለት ከዓ ጠኒሳ፣ ሓሪሳ፣ ወሊዳ፣ ወትኤቨር፣ ተመሪዓ፣ ተፋቲሓ፣ ከምኡ ዓይነት እዩ ሓቀይ። ሶ ናተይ ግን ከምኡ ኣይኮነን። ስለዚ ኣይከይድን እዩ ብሓፂሩ። ተረዲኻኒ? It's not interesting ነቲ ሰብ። ኣነ ግን ኢንትረስቲንግ መሲልኒ ነይሩ እየ ዝብል ዘለኹ። ሶ ግን ኣለዉ ከዓ ፍሉያት ሰባት ቀፃሊ ዝከታተሉኒ። ንዖም ከዓ መብዛሕቶም ብዙሓት ካብኦም ይፈልጦም እየ፣ ኩሎም ዘይኮነ። እቲኦም ክከታተሉኒ ዝደልዩ፣ እቲ ናተይ ኣፍልጦ ዝደልዩ፣ እቲ ናተይ ምኽሪ ዝደልዩ ከዓ ዌልካም እዮም። ኣብቲ ናተይ ሜምበርሺፕ ክኣትዉ። ኣብቲ ሜምበርሺፕ እንድሕር ኣቲኻ ከዓ ናትካ ሕቶ ክምልሰልካ እየ፣ ንዓኻ ዝኸውን ቪድዮ ክሰርሓልካ እየ። ወትኤቨር ዲስካውንት ኣለካ ኣብቲ ናተይ ኦንላይን ሾፕ፣ ዝተፈላለየ ኣድቫንቴጅ ኣለካ። ገሊፀልካ ዶኒ ከይነውሕ እዚ መግለፂ? ሹሹ፣ ብቐዳማይ ገዲፈዮ ላይፍ ኣይኣቱን እየ ትብል ነርኪ፣ እንታይ ደኣ ኣቲኻ ጅሆዳ? ጽናሕ እሞ ሓወይ፣ ናትካ ሪጋ ኣይኮነን ሓወይ፣ ንዓ በብሪጋና። እሺ፣ ዌልካም። ጉትን ሞርገን ከኣ እዩ ዝበሃል። ኣብ ታሕቲ ከምኡ ኣለኩም ጉድ ሞርገን ክብል ጸኒሐ እኮ። ዋይ፣ እሞ ኣነ ደሓን፣ ደሓን፣ ሓንሳብ እሞ ዓቕሊ ግበር ሓውና፣ ዓቕሊ ግበር፣ ማይ ከኣ ስተ። ዋይ ሓወይ፣ ናትካ ሪጋ እዩ ወደይ፣ ላዕሊ ዘለኻ። እዚ ከኣ ኖ፣ ኣነ እንታይ ድዩ? እንታይ? መስሓቕ እዮም እዚኦም ደቂ ዓድና መቸም። ንጥር ኢልካ። ኣነ ዝሓተትኩ እንታይ ድዩ? እቲ ኣርእስቲ ናይዛ ቪድዮ፣ ናይዛ ላይቭ ሲ እንታይ እዩ ኢለኪ ነይረ። ሜምበርሺፕ፣ በቃ እዚ ናተይ፣ ያ፣ ሓድሽ መደብ ክነግረኩም። Presentation of my new program። ብእንግሊዝ ዶ ይርዳእካ? ፕሬዘንቴሽን እንታይ እዩ ዝበሃል? ምልላይ ማለት እዩ። Introduction of my program, of my membership። ያ፣ እዚኣ እያ እቲኣ ኣርእስቲ። እስከ ብትግርኛ ንገርኒ። ብትግርኛ እቲ ብሓድሽ ፕሮግራም ናተይ እስከ ላልየኩም፣ ሕቶ ዘለኩም ከዓ ክምልሰልኩም። እንታይ እሞ እቲ ሓድሽ ፕሮግራም ናትኪ? እቲ ሓድሽ ሜምበርሺፕ፣ ሜምበርሺፕ ማለት ኣባል ትኸውን ምሽ? ሽዑ ኣብኡ ዝተፈላለየ ኣርእስቲ ክላስ ኣሎ። ንደቂ ጀርመን ኢለ ሓንቲ ክላስ ኣላ ሓወይ ናተይ። ሕጂ ንኣብነት፣ ያ፣ ናይ ወረቐት ድዩ፣ ናይ መሰል ካብ ስራሕ ድዩ፣ ዝኾነ ሕቶ ዘለካ ሽዑ ኣብቲ ሜምበርሺፕ ዘለኻ ኣብኡ ይሕግዘካ፣ ኣብኡ ንለዋወጥ። ፋሚሊ ኮይንና ከዓ ኣብኡ ዋን ቱ ዋን፣ ግሩፕ ኮይንና ከማን ክንራኸብ ንኽእል። ብዙሕ ነገር ክትገብር ትኽእል ኢኻ። ሜምበርሺፕ ከምዚ ክላስ ትኣትዎ፣ በቃ እቲ ዝኾነ ጸገም ኣብ ጀርመን ዘለካ ኣነ ኣፍልጦ ናተይ እንድሕር የፍቅደለይ ኮይኑ፣ እቲ ናተይ ኣፍልጦ ድዩ እቲ ናተይ ተመክሮ ድዩ ክነግረካ ፀገም የብለይን ብናተይ ግዜ ማለት እዩ። ክሳብ ሕጂ ከዓ ከምኡ ይገብር ነይረ፣ ግን ያ ብነፃ ማለት እዩ። እዚ ሜምበርሺፕ ግን ብነፃ ኣይኮነን። እዚኣ እቲ ኣፍልሊ። እሺ። ኦኬ ኦኬ፣ ተረዲኒ። ኦኬ፣ እሞ ሕጂ እዚ ባፍልጦ ዲኺ ነቲ ሰብ ሓበሬታ ትብዮ ዋላስ ተማሂርኪ ዲኺ? ብተመኩሮ ድዩ? ኣይ እሱ ከተብረለይ ትኽእሊ? እዚኣ ከዓ ፅብቕቲ ሕቶ እያ። እስኻ ጭራሽ ኣይትፈልጠንን ኢኻ መስለኒ። ብዝበለፀ ኣብ ክንዲ ሕጂ መሊሰ ሃቤለ ኢለ ቅድሚ ናብቲ ክላስ ምምፃኹም ከዓ እቲ ዩቱብ ረኣይዎ። ኣብኡ ኩሉ ኣለኩም። ዩቱብ ኣጆና ኢልካ ፈትሾ፣ እንታይ እየ ዘምፅእ፣ እቲ ኢንፎርሜሽን ዘምፅኦ ዘሎ ከዓ ክሮስ ቸክ ግበሮ። ሓቃ ድያ እዚኣ ጓል ወይ ዝኾነ ድያ ትሸጠልና ዘላ? ኩሉ ብነፃ እንድዩ ዘሎ ክሳብ ሕጂ። እቲ ዩቱብ ኣቲኻ ፈትሾ፣ ኣብኡ ኮመንት ሕደገለይ። ሕቶ እንድሕር ኣለካ፣ መርመራ ኣብዚ ክትገብር ደሊኻ ከዓ፣ ቻሌንጅ ክትገብር እንድሕር ደሊኻ፣ ካልእ ግዜ ኣብዚ ንራኸብ። እሺ። እሺ በቃ ሓራይ። ኦኬ። ያ ንፁር ዶኒ፣ ንፁር ዶኒ፣ ከመይ መልሲ ረኺብካ? ያ ኣብቲ መጀመርያ ኣብቲ ዩቱብ ኣትየ ክሪኦ እቲ ናትኪ ኣጆና እንታይ ድብል፣ እንታይ እሞ ትብል እታ ናትኪ ዩቱብ? ኣጆና እያ ትብል ሓወይ ናተይ። ኣጆና፣ ጃስት ኣጆና። እዚ ኩነታት ናትና ዝኸይድ እዩ። በቃ ኣጆና፣ ኣዮጥቁኤን ኣጆና። ከምዚ ኣብዚኣ ሽመይ ትሪኣ ዘለኻ ማለት እዩ፣ ሓደ እያ። ኣብኡ ረኣዮ እሞ ዝኾነ ኮመንት ከዓ ሕደገለይ። ጌጋ እንድሕር ረኺብካለይ ሕደገለይ፣ ሕቶ እንድሕር ኣለካ ሕደገለይ። ሕቶ እኳ ኣብዚ ሽዑ ክምልሰልካ ክፍትን እየ። እንድሕር ቻሌንጅ ክትገብረኒ ደሊኻ ፀገም የብለይን። እንታይ ኣምፅእ ኣለኹ ክሳብ ሕጂ? ንኣብነት ስለምንታይ ናብ ዕዳ ንኣቱ ዘለና? እቲ ክሬዲት ወርሲነስ ከመይ ኢኻ ትሪኦ? ናይ ቁጠባ እዚ ሕጂ ኣብ ኩሉ ዓለም ሓደ እንድዩ። ብኸምኡ ወዲ ፈረንሳ ስለ ዝኾንካ ይነግረካ ኣለኹ። ቀንዲ ትምህርተይ ከዓ እሱ እዩ። እንታይ እንታይ ትምህርተይ ከም ዝኾነ ኣብኡታት ገሊፀ ኣለኹ። ቀንዲ ትምህርተይ ናይ ኢኮኖሚክስ እዩ። እሱ እየ ከዓ ናይ ባንክ ዓለም ማለት እዩ። መዓስ ኢኻ ዕዳ ክትገብር ዘለካ፣ መዓስ እዩ ዕዳ ተመራፂ ዘይኮነ፣ መዓስ እዮም ከኒ ክሬዲት ዝህቡኻ፣ መዓስ እዩ ከኒ እቲ ወለድ ናትካ ዝነውሕ ዝዓቢ፣ መዓስ ኢኻ ወይ ኣበይ ኢኻ ክትጥንቀቕ ዘለካ ናብ ዕዳ ከይትኣቱ፣ ዕዳ እንድሕር ኣቲኻ ኸ ብምንታይ ትወፅእ? እዚ ሕጂ ሓደ ዓብዪ ፀገም ኣሎ ኣብ ሕብረተሰብና ብዝተፈላለየ ምክንያት፣ ብዘይ ኣፍልጦ ድዩ ብገለ። መብዛሕትኡ ግዜ እቲአን ዕዳ ንኣትወለን ምክንያታት ከዓ ፍሉጣት እየን። ባይ ዘ ወይ እዚኢታት ኩሉ ሕጂ መፅናዕቲ ገይረ ኣይኮንኩ ናይ ሓበሻ፣ ግን ብዙሓት ስለ ዝፅሕፉለይ ፅቡቅ ስእሊ ኣለኒ። ኣየናይ እቲ ፀገም ናይ ደቅን ዓድና፣ ኣበይ እዩ እቲ ናትና ዊክ ፖይንት፣ እቲ ናትና ክነመሓይሾ ዝግበኣና? በርከ እቲ ፀገም ወይ እቲ ጌጋታት ኣብ ደቂ ዓድና ዝተደጋገመ እዩ። You know፣ እንታይ እንታይ ከዓ ክትጥንቀቕ ኣለካ ኣብዚ ዓዲ? በርከ ኣብዚ ዓዲ ሕጂ እንድሕር ኣፍልጦ ዘይብልካ፣ ማለት ብዘይ ምፍላጥ፣ ብሰንኪ ዘይምፍላጥ ኣብዚ ዕዳኻ ክትኣቱ ትኽእል ኢኻ። You know፣ ንኣብነት እዚ ሕጂ ስለምንታይ ዕዳ ኢለካ፣ ኣብ ሙሉእ ኤውሮጳ ስለ ዝተመሳሰለ ስለ ዝኾነ፣ ተረዲኻኒ? ብዙሕ ካልእ ኣርእስቲ፣ ብዙሕ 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 ብዙሕ፣ ግን እቲ ሰብና እቲ ኢንፎርሜሽን ይጠቕሞ እንድዩ ሓቂ ሓይሽ፣ ግን መሊሱ ካልእ ናቱ ናይ ውልቂ ፕራይቨት ሕትኡ ክምልሰሉ እዩ ዝደሊ። ብዓብዩ እቲ ቪድዮ ከሎ እቲ ቪድዮ ብዙሕ ክግደሰሉ ኣይደልን እዩ። እቲ ኣርእስቲ ኣንቢቡ 3 ደቂቕ ሪኡ ናይ 20 ደቂቕ ቪድዮ ቀጣ ብውሽጡ ይፅሕፉልካ። እዝን እዝን እንድየ ኮይነ ሓፍተይ ሓግዝኒ። ኣነ ከዓ በብሓደ ኣቴንሽን፣ ግዜ፣ ኤነርጂ፣ ኣፍልጦ ክህበኩም ኣይክእልኒ ድማ ብነፃ እዮም ዝደልይዎ you know። So ሕጂ እንታይ እቲ ናተይ ክስታይ፣ እቲ ናተይ ዕላማ ናብቲ ህዝቢ ቅያር ክፍጥር ወይ ኣብቲ ሕብረተሰብ፣ ግን ኣነ ከም ዘይጉዳእ እስኻትኩም ከም ዘይትጉድኡ፣ በቃ ዊን ዊን ሲትዌሽን ዝበሃል ኣሎ። ሓደ ወገን ጥራይ ከም ዘይብለፅ። ክሳብ ሕጂ እቲ ሕብረተሰብ እዩ ተበሊፁ ማለት እዩ ወይ ተዓዊቱ ከሲቡ፣ ተረዲኻኒ? ኣነ ዝኸሰብኩሉ የለን ብጀካ ንሕልና ኢለ ዝገበርክዎ፣ ተረዲኻኒ? እሱ ካልእ ጉዳይ ናይ ሕልና ጉዳይ እያ። ሕጅስ ኣብዚኣ ከይርሳዕስኩ፣ ሕጅስ ክሕግዘኩም ከለኹስ ንስኹም ከዓ ክትሕግዙኒ ኣለኩም ብዝተኻእለ መጠን ማለት ድዩ? ናይ እዚ ኩሉ ዝብል እስኻ ማለት ድዩ ዘይኮነስ እቲ ዝብለካ ዘለኹ እኳ ንፁር እዩ። ዊን ዊን ሲትዌሽን ክኸውን ኣሎ ማለት ድዩ ዘይኮነስ ዊን ዊን ናይ ክልቴኻ ማለት እዩ። ደሓን እዚ ወዲ ስቕ ኢሉ ትነውሕ የንውሕ ኣሎ መሊሱ ዝዘረባ። እንታይ እዩ ንፁር እየ ዝዛረበካ ዘለኹ። ከምዚ ማለት ድዩ ኣብ ክንዲ ትብል ፅን ኢልካ እንተሰሚዕካኒ ንፁር መልእኽቲ እየ ዝሓድገልካ ዘለኹ ማለት ድዩ። እዚኣ ሕቶ ናትካ ንባዕላ I don't like it። ኣኪደ ክብለካ እንታይ እዩ ክብለካ ፀኒሐ፣ ነቲ ሕብረተሰብ በቲ ቪድዮ ይሕግዝ ኣለኹ። እቲ ሰብ ግን ብውልቂ ግዜ ናተይ እዩ ዝደሊ። እዚኣስ ንፅርቲ ድያ ኣይንፅርትን? ሕጅስ እንታይ ኣለዎ ከ እንድሕር ሓጊዝኒ? እዚኣ ሕቶ ናትካ already I don't like it. ኣነ ከረዶ ፅንሕ፣ ምናልባት ሕፅር ኣቢለ ንዓይ ተረዲኣ። እዚኢታት እዩ ርኢኻ። ከምዚ ሕጂ እቲ ናትካ ኣነ ፅቡቅ ቃል ይዛረብ ኣለኹ። ክንተሓጋገዝ ኣለና። Of course እስኻ ጥራይ ዲኻ ክትሕገዝ ትደሊ ወዲ ፈረንሳ? እሞ ኣነ እኮ ንሳ እኮ ኢለኪ ክንተሓጋገዝ ኣለና። ንሳ እኮ እታ ነቲ ሕቶ ዋላ እኮ። ናይ ፅንሕ። ከምዚ ማለት ድዩ? እስኺ እንድሕር ከምዚ ኮንዲሽናል ጌርካዮ፣ ኮንዲሽናል ኣይኮነን። ክንዓቢ እንድሕር ደሊና ክልቴና ክንደጋገፍ ኣለና። እቲ ሓደ እንዳዓበየ እቲ ሓደ ክትጠቕሶ ይኽእል ኢኻ። It's not conditional. ኣዛርብዮ ሲስተር፣ ዝተፈለየ ሓሳብ ክህልዎ ይኽእል እዩ። ነዚ ሓውና እስከ ኣብ ታሕቲ ዘሎ እስከ ዛርብዮ። እሺ እሺ። ክሳይ ግበር ዓርኩ፣ ንስኻ ቀልጢፍካ ክትሕዛ ኣለካ፣ ክትርዳእ ኣለካ። ምክንያቱ ንሳ ሓይሊ ነገራ ኣብ ስደት ክንደይ ጌርኪ ኣጆና? ይቕረታ። ኣይምልከተካን እዩ ሓወይ ማዕረ። ናይዚ ፕሮግራም ዶ ክንገብር? ኣብዚ ውልቂ ህይወት ከዓ ኣይትእተው። ውልቂ እዚኣ ውልቂ ትግርኛ ብንፁር ስለ ዘይ ኦኬ፣ ሓንሳብ ሞኒ። ኦኬ፣ ትግርኛ ናትኪ ትግርኛ ፀገመይ እንድሕር ኮይኑ ከዓ ትግርኛ ናትኪ ኣይተረድኣንን ክትብለኒ ደስ ይብለኒ። ኣብ ውልቂ ሕቶ ግን ከምዚ ዲኺ ከምዚ ድዩ ኣብ ውልቂ ሕቶ ኣይምልከተኩም እዩ። ሶሪ፣ ይቕሬታ። ኣነ ከዓ ዳይሬክት እየ። ይቕሬታ ሓወይ፣ ብክብረት እያ። ኣነ ሕጂ ፕሮፋይል ናትካ ይሪኦ፣ ገፅካ ይሪኦ፣ ሽምካ ይፈልጥ፣ ከተማ ዘለካዮ ትፈልጥ፣ ድምፅካ ጥራይ ዝፈልጥ። ሕጅስ እንታይ ኣምሲለ እየ እዝን እዝን ክብለካ? ናይ ድሓን ኣነ ኣብዚ ማስ ሜድያ ፍሉጥ እንድየ፣ ወላ ብገፀ እየ ዝኣቱ ተዲኽኒ። ብገፅካ ትኣቱ ኢኻ እሞ ክፈቶ እስከ። እስከ ሓሳብ ክትኣስሙ ክገብር ንእሽተይ ሓሳብ ከቋቋሪፀካ ይቕርታ፣ ግን ትሓርቅ ኣለኺ ሾያ እንድሕር እቲ ሕቶ ናትካ ኦልሬዲ ተፈቲነ እንዲ ሓወይ ናተይ። እዚኣ ሕቶ እዚኣ ስኒ ውይ በቃ እሾኽ እያ በቃ። ደሓን እዞም ደቂ ዓድና ንስኺ በይንኺ ትረብሒ ዘለኺ ጥራይ ዝመስሎም። እሱ እንዲዩ እስኻ ዘይትርኢ፣ እሱ እንዲዩ ዝገርመኒ። ኤኒወይ ደሓን ከዛረበካ እሞ ይቕሬታ ኮሊፈካ። ደሓን እንደንበክ ኢና ንዓኺ ምሁር፣ ቀዲም ንምሁር ኢና ንህብ። እዚ ኣሽሙር ከዓ ሕደግዎ። እዋይ ድሮ ረኣይዎ እዚ ክሳብ ሕጂ ብዙሕ ፅቡቅ ኣይረኣኹን። እዚ ኣሽሙር እዚ እንታይ ማለት እዩ? ምሁር ኢና ንህብ። ምህርቲ እየ ኢለካ ድየ? እስኻ ኣይ ምሁር እንደ ኢለካ እየ። ኣሽሙር ሕደጎ። ስነ ስርዓት ጌርኩም ዋን ቱ ዋን ዲሰንት ኮይንኩም በቃ ናብቲ ሓሳብ፣ ሶሪ ሶሪ፣ ናብቲ ሓሳብ ሓሳብ ተዛረቡ። ስቕ ኢልኩም ኣሽሙር፣ ፕራይቬት ኩዌስችን ከምዚ ማለት ክድዩ ማለተይ እንዳረዳእኳስ እዚ ማለት ክድዩ already it's a wrong question ይሕዋተይ። ኣነ ከዓ ቁሉብ እየ ዘብሎ እቲ ኖ ኖ ፅናሕ እሞ ሓንሳብ ስለ እቲ ኣዘራርባ ክነዕርዮ ኣለና። ሉክ እዚ ሕጂ እስኻትኩም ሰለስተ ጉዳይ ተዛሪብኩም ክሳብ ሕጂ፣ ሰለስተ ነጥቢ። እቲ ሓደ ከምዚ ማለት ክድዩ ናይን ኣነ እንታይ ማለት እየ ከም ዝኾነ ዋን ቱ ዋን ይነግረካ ኣለኹ ሓወይ። ኦልሬዲ እዚኣ ኩዌስችን ከምዚ እንታይ ሱብጀክቲቭ ሱጀስቲቭ ካገ ይበሃል። እዚ ሱጀስቲቭ ረኣዮ እንታይ ማለት ከም ዝኾነ። ሱጀስቲቭ ካገ ኣተሓሕታ ንፁር ኣይኮነን። ተረዲኻኒ? እዝን እዝን ተረዲእኒ ከምዚ ድዩ ኢልካ ወይ ናትካ ሓሳብ ከዓ ትብል፣ ናትኩም ሓሳብ ግለፁ። ኣብ ናተይ ኣቲኹም ግን ከምዚ ማለት ድዩ እንዳረዳእኹኻ ወይ እዚኣን እዚኣን ኣይተረዳእትንን። እዚ ኣሽሙር ዓይነት ኣተሓሳስባ እዩ። So I don't know ብቲ ትግርኛ ገሊኡ ከረዳእኩም ከቢድ እዩ፣ ግን ቁልብ እየ ዘብሎ ናይቲ ሰብ ጠባይ። So ቻሌንጅ ክትገብረኒ እንድሕር ደሊኻ ከዓ ፊት ንፊት ክንደይ ዓመት ጌርክ ዘይኮነስ ትግርኛ ናትክ እዝን እዝን ኣይተረዳእንን። So ኒሽት ኣብ ፕራይቨት ኣቲኻ ከምዚ ዲኺ ከምዚ ድዩ ስለምንታይ ገፅካ ከማን ኣይሪኦን ኣለኹ። ሳልሰይቲ ከዓ ዝበልካያ ዘይከውን ንምሁራት ሰባት ኢና ቀዳምነት ንህብ። እዚ ሕጂ ስኒ እዚአን ሰለስተ ነጥቢ ስኒ ወላ ሓደ ኣይሓገዛናን። ዝሕግዘና ነጥቢ እንድሕር ተምፁ ኮይንኩም ዌልካም፣ otherwise we don't have time. እዚ ብራዘር፣ እዚ ሓውና ኣብ ታሕቲ ዘሎ ሓውናስ መደቢተይ ክኣቱ ኣጆና። እንታይ እስከኒ ኣነ ቀፃሊ ብውሽጢ ፅሕፈልኪ ተኸታሊ ባይዘወይ ናትኪ ከታተሊ ቀፃሊ ከታተሊ ኩሉ ክሳይ ስዑብ ምሻለኪ ትሕግዝና ነገር ብጣዕሚ ኢና ነመስግን። ግን ኣነ ሲ ሓንቲ ክሳይ ወላ ክንደይ መዓልቲ ፅሒፈልኪ ብውሽጢ ኣይመለስክለይን። ሕጂ ኮላይ ናይ ፕሪቨት ናትካ ኣይምልሰልካኒ፣ ገለ ገለ ካይትብልኒ ሕፅር ኣቢልክ ወላ ተሓገዝክኒ እያ። ሓወይ ናተይ፣ እስኻ ከ እንታይ ሓጊዝካኒ እሞ? ክንደይ ሰዓታት እስኻ ከ እንታይ ሓጊዝካኒ? እስከ ኣነ ቀጥታ እየ ዝዛረበኩም፣ ኮለል ኣየድልየናን እዩ። እስኻ ከ እንታይ ሓጊዝካኒ? ኣንዳ ኣብታ ዩቱብ ይኸይድ ናብታ ናትኪ ኣቱ ኣብዚኣ ኮይነ ከዓ ታብታብ ይገብረልኪ፣ እንታይ እሞ ገብረልኪ ይኸውን እዩ። እሞ እስኻ ዲኻ ትኸስብ ኣነ ይኸስብ? ዩቱብ ኣቲኻ ኣይኣተኻ፣ ኣነ ብግዜ ናተይ እየ ሰሪሐዮ። እስኻ ከ እንታይ ትኸስብ? ንስኺ እኳ ኣብ ትርፊ ግዜ ክትሰርሒ ዘለኺ እሞ፣ ንስኺ እኳ ዝኾነ ነገር ከምዚ ከፊልካ ዝእቶ ድዩ ወይ እቲ ክሳይ ዝኸውን ነይሩ ተዲኽኒ ክንኣቱ ኢና ዘይንኣቱ ንሱ ክሳይ እዩ። ሕጂ ግን ኣብ ዩቱብ ፀንሓና ኣትና ንምሃር ካብቲ ናትኪ፣ ብናይ ስራሕ ክጓንፈና ከሎ ከምዚ እንድያ ነይራ ጆና ከምዚ እንድያ ኢና ንብል ተዲኽኒ። ሕጂ ናብታ ጉዳይ ደስ ኣይበለትክ እንድያ ክትምልስያ ሓቂ። ኖ ኖ ኖ፣ ኣነ በቃ ክርኢ ሕጂ ፅቡቅ ጌርካ ከምዚ ቻሌንጅ ምግባርካ። ሓደ ኣርእስቲ ናተይ ተርጉምካዮ ዶ ትፈልጥ? እቲ ናተይ ስቡር ትግርኛ ብጥዑይ ትግርኛ ፅሒፍካ ደለይ ዶ ትፈልጥ? ብትግርኛ? እወ። ማለትስ ሓደ ካብቲ ክትገብርዎ ትኽእሉ ዝበልክዎ እየ። እቲ ኣርእስቲ ሕጂ ናተይ ንፁር ኣይኮነን። እቲ ኣርእስቲ ኣርሙ ለይለ 2 ዓመት በቃ ያ ክስታይ ሓቲተ ማለት እዩ። ከምኡ ጌርካ ዶ ኩሉ ግዜ ትከታተለኒ እንድሕር ኮንካስ እቲ ክተማልኦ ዝግብኣካ ከማን ትፈልጥ ኢኻ ማለት እዩ። ኦኬ፣ ሶ እስኻ ግን ይሪኦ ኢልካኒ፣ ከም ትሪኦ ከዓነ ወላ ሓደ ፕሩፍ የብለይን። ኣነ ከም ዝሰርሕ ዘለኹ ግን ፕሩፍ ኣለካ፣ ብዓብዩ እቲ ቪድዮ ኣለካ ኣሎራ። ስለዚ ብምንታይ እየ ኣነ ክኣምነካ ከም ትሪኦ? ዝኾነ ሰብ ሕጂ መፂኡ ከምኡ ከዓ እዮም ዝፅሕፉልካ፣ ኣነ ቀፃሊ እየ ዝከታተለክ ጅግና ሓፍቲ ዋዕሮ። ሽዑ ፍርቂ ጋዜጣ ይሰዱልካ፣ ከምዚ ኣጋጢምኒ ናይ ግድን ደልየክ ዶ ገለ ዶ። ዋ ዋ፣ ኣነ ከዓ እንታይ ይፅሕፈሎም መጀመርያ፣ ያ ከም ካልእ እየ ነይረ፣ ይቀልጢፈ ይምለሶም ይሕግዞም። ድሓር ግን ኩሉ ኣስተብሂለሉ፣ ዋ እዚኦም እንታይ እዮም ግን ኩላቶም ክንዲዚ ዝከታተሉኒ ነይሮም እንተዝኸውን ኣብ ካልእ ምስ በፅሐ ነይሩ እዚ ዩቱብ ክብል ጀሚረ። ብርከ በዚሖም ከምኡ ዝፅሕፉ ኣሎራ እንታይ ክብሎም ጀሚረ፣ ትከታተለኒ እንድሕር ኮንካ ኣብኡ ኣለካ በል፣ እሱ እቲ ዕዮ ገዛ ግበር እሞ ንቅድም ሽዑ ሜይቢ ክሕግዘካ ክእል እየ ይብል። ሕጂ ግን ከምኡ ይብለካ ንዓኻ ሓወይ፣ ዕዮ ገዛ የድልየካ፣ ዩቱብ ምርኣይ ኣየድልየካ፣ ሳብስክራይብ ምግባር ኣየድልየካ፣ ላይክ ምግባር ኣየድልየካ፣ ወላ ሓደ ግዴታ ኣይኮነን። ኣነ ብናተይ ድልየት ስለ ዝሰራሕኽዎ ንፁር ኣብቲ ሜምበርሺፕ ትኣቱ እንድሕር ደሊኻ ከዓ ኣብቲ ሜምበር ኮንካ ሓደ ካብቲ ኣባል ትኸውን፣ ካብቲኦም ተምሃሮ ትኸውን፣ ኣብኡ ሕቶኻ ትሓትት። ምናልባት ካልኦት ከዓ ከም ናትካ ሕቶ ኣለዎም። ሽዑኡ እቲ ሕቶ ናትካ ኣነ ክምልሰልካ እየ። ምናልባት ካልኦት ከዓ ዝበለፀ ምኽሪ ክህቡኻ ክእሉ፣ ካባይ ንላዕሊ ኣፍልጦ ዝህልዎም ይኾኑ። ናይ ምንታይ ከም ዝኾነ ናይ ስራሕ ድዩ ናይ ገንዘብ ድዩ ናይ ወረቐት ድዩ ኣይፈለጥኩን ኣለኹ። ናትካ ግን ብዝከኣል መጠን ክሕግዘካ እየ። ሽዑ ኣብቲ ሜምበርሺፕ እንድሕር ኣቲኻ everyone is welcome። ወላ ሓደ ክተማልእ ኣየድልየካን እዩ። ብሕጂ ቅድሚ ሕጂ ንተሓጋገዝ እየ ዝብል ነይረ። ሕጂ ግን እቲ ሬሶናንስ ስለ ዝረኣኽዎ፣ እቲ ኩነታት ስለ ዝረኣኽዎ፣ ሰብና ክሕገዝ እዩ ዝደሊ እምበር ክሕግዝ ከም ዘይደለየ ብዙሕ ነገር በፂሐ ማለት እዩ። እዚ ከዓ ክሲ ይኮነን፣ ዘስተብዓልኩሉ ጥራይ እዩ። ኢለኩም ከዓ ኩሉ ከዓ ነፃ ኮይነ እየ ዝዛረብ ኣነ። ምሻለኩም ከምዚ ትኽ ብትኽ እዩ ከዓ ናተይ፣ ከምዚ ኮለል ብኣሽሙር ኣይዛረብኒ ኣነ። ከምዚ ናትኩም ከምዚ ሕጂ ክትገብርዎ ዝፀናሕኩም ክልቴኹም ኣይኮነን፣ ተረዲኻኒ? ስለዚ ቀጣ ኣብቲ ሜምበርሺፕ ትኣቱ፣ ኣብኡ ሽዑ ክምልሰልካ እየ፣ ኣብኡ ሕቶኻ ትሓድግ። እንድሕር ፀገም ኣለካ ምኽፋል ወይ ወትኤቨር ከዓኒ ክስታይ ትነግረኒ ማለት እዩ። ምኽፋል እንድሕር ኣቢካ ብሜሰንጀር ትፅሕፈለይ፣ ረጂስተር ምግባር እንድሕር ፀጊምካ ደሓን ኣብኡ ትፅሕፈለይ ኣብቲ ክምለሰልካ። ሜምበርሺፕ ትብልዮ ዘለኺ ተዲኽኒ ኣብኡ ክኣቲ ኣብዚ ጎፍ ክሳይ እንታይ ቴሌፎን መፂዎ ሻደ። ኣብዚ ናትኪ ቢኦ ኣትዩ ኣሎ ምጆቲ ክሳይ ኣብኡ ኮላይ ተዲኽኒ ቁሩብተይ እቲ ናይ ከመይ ጌርካ እቲ ኢሜይል ሂብካ ገለመለ ክተርእና ከሎ ሓደ መዓልቲ ቪድዮ ሰሪሕካ ከመይ ጌርካ ክትኣቱ ትኽእል ናብኡ እንታይ እንታይ የድልየካ ገለመለ ቪድዮ ቨሪ ሲምፕል እዩ ኣሕዋተይ። እወ ካን ፕሮብሌም እንታይ ክገብር እየ ሓወይ ናተይ፣ እንድሕር ኣብይኩም ነቲኦም ዝኣበየኩም ብሜሰንጀር ትፅሕፉለይ ኡንዳን ኖ ፕሮብለም፣ በብሓደ ክርእየኩም እየ፣ ፀገም የለን። ዋ እንታይ ደኣ ነዚ ደኣ ናይ ግድን ናይ ግድን ፀገም የለን። ምኽፋል ኣብና ኢልኩም ጥራይ ኩላትኩም ክሳይ 1100 ከይትሰድለይ ግን ደሓና ፀገም የለን። It's very simple. ፔይፓል ኣለካ ድዩ? እዎ፣ ፓይፓል ኣለኒ። ኦኬ ኦኬ፣ ፔይፓል እንድሕር ኣለካ it's very simple. ፔይፓል እንድሕር ዘይብልኩም ከዓ ኣሕዋተይ ፀሓፉለይ ቅድም። ፔይፓል ዘይብሉ ናባይ ይፅሓፍ። And ብዙሓት እንድሕር ኮይንኩም ፔይፓል የብልናን፣ ከመይ እዩ፣ እንታይ እዩ ፔይፓል፣ እስከ ኣረድእና ትብሉን እንድሕር ኮይንኩም ከዓ ኣብ ዩቲብ ቪድዮ ክሰርሓልኩም እየ። ግን ናይ ብሓቂ ስለ ክትኣትዉ ትደልዩ እዩ ኣብኡ ዝሰርሓልኩም መፍትሒ መኽፈሊ ማለት እዩ። ተረዲኻኒ? So it's very simple. ኩላትና ሽዑ ሕጉሳት ኢና ኣብቲ ኮላይ እዚ ቪዛ ካርድ ዝበሃል ኣሎ ምጆኒ፣ ከምዚ ቫይሰ ካርድ ገለ መለ ከምኡ ኮላይ ስርሑ ሞኒ ብከምኡ ከም ዝኽፈል ግበሩ ኮላይ። ኣሎ ኩሉ ብኩሉ ክትከፍል ትኽእል ኢኻ። ብቢትኮይን ከማን ክኸፍተልኩም እየ ፅንሕ ኢለ ሓወይ ማዕረ። ብኩሉ ክትከፍል ትኽእል ኢኻ። ብጀካ ዛዕጎል ገለ መለ ወርቂ ገለ ኣይሰርሕን እዩ። ግን ብክሬዲት ካርድ ክትከፍል ትኽእል ኢኻ፣ ፔይፓል ክትከፍል ትኽእል ኢኻ፣ ዳይሬክት ዴቢት፣ ዳይሬክት ዴቢት ከዓ ላስትሽሪፍትፈርፋረን ማለት እዩ። ብምኽፋል ኣይትሸገሩ። ኢላ የብለይን ኣጆና፣ ኣነ ንባዕለይ ፀገም ኣለኹ፣ መዓት ዕዳ ኣለኒ ገለ እንድሕር ኢልካ ከዓ ካልእ ጉዳይ እዩ። ክንሪኦ ኢና ናትካ ከዓ ከመይ ከም ንፈትሖ። ክሳይ ደሓ ክሳይ ከዓ ግበሪ። ሓበሻና ትፈልጥዮ እንዲኺ፣ ንሕና እንታይ ኣለና ብባህሪና ከምዚ ራተን ጌርና ክንፈቱ ገለ ኢና። እዋይ። ናይ ራተን ከዓ ገለ ግበርልና ኢኺ፣ ከምኡ ከዓ ክትገብሪ ኣለኪ። መፅሓፍ ጥራይ ከምዚ እንዳ ኣደይ መን እያ ትበሃል ነይራ? እወ ኦኬ ተረዲእኒ ኣሎ። ከምዚ ሕጂ ሎሞ ትፅሕፎ ምሽ ሽዑ ካልእ መዓልቲ ትኸፍሎ ምሽ ዶ? እዎ። ክላርና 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 እዚኣ ምስ ክላርና ከማን ኣይተኣምነንን። እዋይ ኣነ እኳ ንኩሉ እየ ዝሓስበሉ። ውይ እንድዒ ከምዚኣ ምሳይ ዘለኻ ኣብዚኣ ሳሎን ኣይተኣምንን። ምስ ክላርና ይፀሓሓፍ ኣለኹ፣ ግን ሓቂ ክብለኩም ኣነ ከምኡታት ኣይድግፎን እየ። ኣብዚ ዕዳኹም ከይትኣትዎ ብሰንኪ ናተይ ሜምበርሽፕ ከዓ ምዃነ ኢንካሶ ኣይሕልፈኩም እየ። ደሓን ኣነ ክምሕረኩም እየ ኣጆኹም። ዋ ኢንካሶስ ነይበል እዮም። ኢንካሶ ኣይሕልፈኩም እየ። እንታይ ክብለኩም እየ? ኣርእስቲ ኣርሙለይ ክብለኩም እየ። ክትከፍሉ እንድሕር ዘይከኣል ኣርእስቲ ወዳ። ያ። ኣነ እኳ ብዙሕ ኣይሓተትኩን ክሳብ ሕጂ፣ ግን ኣነስ እቲ ዝገርመኒ ሓወይ ናተይ እንታይ እዩ? ሪሊ ኣነ ሰበይ ክፈቱ መዓት እያ፣ ግን ይትንክፈካ እቲ ዝሓሰረ እንዳሓተትካዮም እቲ ዝኸበረ ይደልዩ ካባኻ ብጥርሑ። You understand? And it doesn't work like that. ግን ፀገም የብለይን ከምኡ ክገብር ወይ ብክስታይ ክትከፍሉ ክብለኩም እየ። እንታይ ዝበሃል እዚ ብስራሕ ትሰርሑለይ ዝኾነ ቪድዮ ካቲንግ ገለ እንታይ ቁራፅ ቪድዮኻ ደሓን። ክእለት ኣለካ ድዩ? ክእለት ኣለካ ድዩ? ኣገዳሲ ዝኾነ ቁራፅ ቪድዮ ተዲኽኒ ኣብዚ ማስ ሜዳ እንታይ እዩ ዘሎ ቆቋሪፃ ሰደልኪ እየ፣ ንስኺ ከዓኒ ኤዲቲንግ ጌርኪ። ኣታ እቲኣ ኤዲቲንግ እንደ ብዙሕ ክሳይ ዘይገበርክዋ ኤዲቲንግ ደሓን እየ። ኣነ ናይ ምንታይ እንድሕር ኢልካ ናይ ሓንጎል እየ። ምፅሓፍ ቴክስት ብእንግሊሽ ብጀርመን ገለ፣ ካልኩሌሽን ግበሪ፣ እዚ ታቤለ ግበሪ ገለ ኮሚታት ብዘይ ፀገም ባይል ስርሐይ እሱ ስለ ዝኾነ ባይስቶ እዚ ኤዲቲንግ ገለ ግን ኣብ ስራሕና ግልፂ እየ ዝዛረብ፣ ዝኽእሎን ዘይክእሎን፣ ዘይክእሎ ኣይክእሎን እየ ማለት ኣይተገደስኩሉን። It's very simple. ኣብዚ እዋን እዚ ኤዲቲንግ ቀሊል እዩ። ኣነ ግን ብዙሕ ግዜ ከዓ ኣይረኸብኩሉን እምበር ክመሃሮ ይደሊ እንድየ። እንታይ እዩ ኤዲቲንግ ኣነ ብዙሕ ዘይምግዳሰይ ፕሬዘንቴሽን ክህልወና ከሎ ብስራሕና ነቲኦም ማርኬቲንግ ኢና ንህቦም። ኣብኡ ሰራሕተ ኣሲስተንት ኣለዋና፣ ተረዲኻኒ? ኣነ ስኢታት ኩሉ በቃ እዝን እዝን ፕሬዘንቴሽን ኣለኒ ኣብ ከምዚ ካምፕኒ፣ እዝን እዝን ቀርብለይ እየ ዝብላ። ኣብኡ ኣላ ሰራሕተኛ ናይ ከምኡ ጥራይ፣ ተረዲኻኒ? ኣብኡ ኣለዋ፣ እሳተን እየን ዝቀራርባለይ። ኣነ እቲ ዝፀሓፍ እቲ ካልኩሌሽን ገለ ይቕርበለን፣ ግን ኣፀባቢቐ ዘይኮንኩስ እሳተን ሽዕኡ ይቆራርፅኦ ገለ and then ንዓይ ይሰዳለይ። ኣነ ከዓ ይፍትሾ of course ቅድሚ ናብቲ ቀንዲ ትካል ምኻደይ ፈቲሸ ከዓ ፅቡቅ ድያ ጌራቶ ጌጋ እንድሕር ኣሎ ከዓ መሊሰ ይነግራ። እዝን እዝን በጃኺ ፕሪንት ኣውት ይገብሮ። ፕሪንት ኣውት ገይረ ከዓ ኣብኡ ኖት ይፅሕፍ፣ እዝን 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 ቀይርልዮ ይብላ። እሳ ከዓ ትቕይሮ፣ ተረዲኻ? ሕጂ እሱ ወፅእኒ። ወዲኹም ዲኹም? እወ፣ ይቕሬታ ንዓኻ ረሲዕናካ ወዲ ፈረንሳ፣ ሶሪ፣ ናይ ደቂ ጀርመን ጌርና፣ ሶሪ። ፀገም የለን ወላ ሓደ፣ ኖ ፀገም የለን። ኣባኽሉ ከዳ ሓፈሻዊ ነዚ ብራዘር ሓውና እንዲ ፅናሕ እባ። ይቕሬታ፣ ሓንሳብ ግን ክንዛረበሉ ኣለና። ቪድዮ ክትሰርሒ ከለኺ ኮላይሲ ብዝያዳ ናይ ይጉምቲ ኣምት ናይ ዘን ኣደ ቆልዑ ሲንግል ማማ ገለ ናተን ብብዙሕ ተውርድ ነርክ። ንሰን እየን ካብ ዝሽገራ ቀንዲ ማለት እቲ ካልእ ሰብ ኣብ ስራሕ ገለ ስለሆነ ብዙሕ ብሪፍ ኣይመፅን እዩ፣ ብፍላይ ኣብ ጀርመን ማለት እዩ። ኦኬ፣ ፅናሕ ሞ ክምለሰካ። እዚ ወዲ ፈረንሳ ከይቅየመና ፈሪሐ። ጋሻ ክቡር እዩ። ካብ ፈረንሳ ዝኣክል መፂና። ሓንሳብ ናትካ ክምለሰካ እየ፣ ከይነውሕ መልሲ ናተይ። ወዲ ፈረንሳ ይቕሬታ፣ ተዛረብ። ኦኬ፣ ኖ ኖ፣ ፀገም የብል። ነዚ ሓውና ኣርየስ ዝብል እንዲ ክምልሰሉ ደልየ። መጀመርያ ሲ ኮለል ይብል ኣሎ ገለ ኢሉስ ብዛዕባ ኣብ ናተይ ዝዛረቦ ነበርኩ ተዛሪቡ። መጀመርያ ኣብቲ ርእስቲ ንስኺ ትዛረቢዮ ዘለኺ ኣብኡ ፎከስ ክገብር ኣሎ እምበር ኣብቲ ኣነ ዝዛረቦ ዘለኹ ኣይኮነን ፎከስ ክገብር ዘለዎ። ሸለል በሎ ሓወይ መዓረይ። ማሲ ከምዚ ሸለል በሎ በጃኻ። ለባም ለባም ክፃወት ጀሚሩ። ያ ያ፣ ለባም ለባም ወይ ክፃወት ንሕና ጀሚሩ። ሴንሲቲቭ ኢና። ኖ ኖ፣ ሸለል በሎ፣ ሸለል። ኣብ ታሕቲ ዝፅሑፍ እንተትርኢ እንታይ ምበልካ? ንመፃኢ ስኒ ኣብቲ ርእስቲ ፎከስ ክገብር ኣለዎ እምበር ሓደ ሰብ ክጋገ ክእል እዩ ወይ ዘይረብሐኺ ዲኺ ገለ ከምኡ ዓይነት ብዲስፕሊን ገይሩ ነቲ ሰብ ክእርሞ ክፍትን ኣለዎ ከም የስ የስ፣ ኩላትና። ኖ ኖ ኖ ኖ፣ ሸለል ንበሃሃል እሞ ኣነ ኣብቲ ታሕቲ ገሊኦም ዝፅሕፉለይ እንተትርኢ ደኣ እንታይ ምስ በልካ? ሕጂ እንታይ ይገብር ኣሎ? ኣብ ክንዲ ኣብቲ ዘሎ ርእስቲ ፎከስ ንገብር ሲ መሊስና ነንባዕልና ሳክት ካልእ ኣርእስቲ ኣልዒልናስ ካልእ ፕሮግራም ንሰርሕ ኣለና። ትጋገ ትጋገ ኣለኻ፣ እዚኣ ጌጋ እያ እንተየለካ ሲ ፀገም ኣለዋ ድያ ኮይና? ናይ እሞ ደይበልካኒ ጌጋስ ጌጋ ደይበልካኒ። ኖ ኖ፣ ሕጂ ከማን ልክዕ ከምኣ ንገብር ኣለና ሓወይ መዓረይ። እዚ ወዲ ፈረንሳ በቃ ኣብቲ ኣርእስቲ ፎከስ ንግበር። Time is gold, guys። ገንዘብ ናይ እንታይ እዩ፣ ግዜ ልዕሊ ገንዘብ ይኸብር። በጃኹም ሕጂ እቲ ግዜና ኤቭሪ ሰከንድ ክስታይ ስለ ዝኾነት፣ ፕሬሽየስ ስለ ዝኾነት፣ ኣገዳሲ ስለ ዝኾነት ኣብቲ ኣርእስቲ። ወዲ ፈረንሳ ቅድም ንዓኻ ሓንሳብ ከዛርበካ እየ። ካልእ ነጥቢ ኣለካ ድዩ? ኮሊፍናካ፣ ብዙሕ ኮሊፍናካ፣ ይቕሬታ። ኣነ ከማን ዝሕልቲ ኮንኩን፣ ይቕሬታ ንገረኒ። ኖ፣ ወላ ሓደ ፀገም የለን። ደሓን ክሪኦ፣ መጀመርያ ኣብቲ ናትኪ ቪድዮ ኣትየ ክሪኦ እቲ ስራሕኪ፣ ሽዑ ካልእ ግዜ ከዓ። Yeah, I hope we will be best friends ድሕሪ ሕጂ፣ ሕራይ? ፀገም የለን። ብእውነት ብእውነት እስኻ ከዓ ናይ ፈረንሳ ምኽሪ እንድሕር ኣለካ ንገረኒ ኢኻ። So we will connect, cooperate together, because እዚ ሜምበርሺፕ ኣነ እስኻትኩም ምሳይ ኮኦፐሬሽን ክትኣትዉ ከዓ ይደሊ ኣለኹ። ሓደ መደብ ናተይ ከዓ እንታይ እዩ፣ ኣፍልጦ ተኽእሎ ዘለካ ንዓኻ ኣነ ከማን ስኒ እንታይ እቲ ናትካ ኣፍልጦ ተኽእሎ ከመይ እንተተጠቒምካሉ ፅቡቕ ይብል። ተረዲእካኒ? ሕጂ ንኣብነት ዝኾነ ኢንፎርሜሽን እንድሕር ኣለካ ንዓኻ ብሉፅ ትብሎ ናይ ፈረንሳ፣ እዚኣ ኣሕዋትና ኣይፈልጥዋን እዮም፣ እዚኣ ምስጢር ኣላ ናይ ፈረንሳ ሲስተም፣ እዚኣ ንገርዮም እንድሕር ትብል ኮንካ ወይ እስኻ ቪድዮ ሰሪሕካ ንዓኻ ይኸፍለካ። You know, nothing is for free, you know, so ዩቲዩብ ኣይኮነን ዝኸፍለካ። በርከ እስኻ ዩቲዩብ ክትከፍት ሕጂ it doesn't pay off, you know, so we can ናትካ ቪድዮ ኣብኡ ይሰቕሎ፣ እስኻ ከዓኒ ናይ ኣነ ክኸፈል ገለ ኣታዊ ከገብር ኣይኮንኩን እያ ዝኣቱ ናብ ቲክቶክ ወይ ናብ ዝኾነ ነገር። ኣምላኽ መስገን እሱ ይኮነን ዘገድሰኒ። ዘገድሰኒ ሓሳብ ክለዋወጥ ከለኹ ምስ ኣሕዋተይ፣ ምስ ደቂ ዓደይ፣ ምሽ ኣለክ፣ ንሱ እዩ እቲ ንዓይ ቁሩብ ደስ ዝብለኒ እምበር ናይ ገንዘብ ኣልፈልጥ። እሱ ይኮነን ንዓይ፣ I don't care ብዛዕባ ናይ ገንዘብ ኣታዊ። ብኸምኡ እኳ ኢና ዘይንህብትም ዘለና ሓወይ። እዚ ዘይከውን ቀልዓለም ብገንዘብ I don't care። ዋይ እዚኣ ኩሉ ግዜ ዝሰማዕ፣ ክንደይ ዘብቃዕ ዕዳ ኣለኒ ይብለኒ። We have to care about money ሓወይ ናተይ፣ ሓጢኣትካ ኣይኮነን። ዕዳይ እኮ ቲክቶክ ኣትኩም ከፍሎ እምበር ሰሪሐ እኮ ኣይደለም። ስማዕ እንዶ ሓወይ፣ እዚ ንባዕሉ እኳ ናይ ጀስስ እዚ ከማን ሲስተር ኣጆኺ ደሓን፣ ንስኺ ጥራሕ ኣብ ዝምህር ጥራሕ ነገር እምበር ኣጆኺ ንዕቤኪ ኢና፣ ብዛዕባኡ ሽግር የብልናን። እሺ እሺ፣ ሕራይ በል በቃ ደሓን ደሓን። ማለት ብዛዕባ እሱ ሽግር የብልናን። ተዛሪበ ክኸይድ። መሃር ነገር ኣብል እምበር መሃር ነገር ተብልኪ ኩሉ ሰብ ከዓ ናባኺ ዝመፅእ ክንዕቤኪ ኢና፣ ብደንቢ ከዓ ንስርሓሉ ኢና፣ ሽግር በሃል የብሉን። Thank you ሓወይ ናተይ፣ thank you, thank you። ክብረት። ሕጂ ግን ሶሪ ተሓዝለይ። ማለት ብዛዕባ ገንዘብ ጠቒጥና እንተተዛረብና ኩሉ ግዜ ይሓይሽ። ያ ኦፍ ኮርስ ክትሰርሒ ከለኺ ግድን ንስኺ ሓገዝ የድልየኪ እንድዩ፣ ይርዳእኒ እዩ። ግን ሓደ ሰባት ናትኪ ሰብ ንገንዘብ ኣይነብርን እዩ ሓብተይ ናተይ፣ ሰብ ንገንዘብ ኣይነብርን እዩ። ቮላ ቮላ፣ ማለት ኣብቲ ገንዘብ ፀቒጥና ብዙሕ ንዛረብ ዘለና ኮይኑ ተሰሚዕኒ ካብ መጀመርያ ክሳብ ሕጂ። ገንዘብ እንታይ ኣታ ገንዘብ ደሊና ደሊና ዘለና እንቱም ኣሕዋት፣ እንታይ ገንዘብ ኣየድልን እዩ? ገንዘብ የድሊ፣ ገንዘብ ሲ የድሊ እዩ ግን ኣየድልን ኣይኮናን እኮ ኢልና፣ ግን ሓፈሻዊ ካብ መጀመርያ ካብ ቪድዮ ካብ ትጅመር ሲ ክሕግዘኩምስ ሓግዙኒ ኮይና እታ ጉዳይ ተረዲኻኒ። ስለዚ እሱ ድማ እቲ ኣርእስቲ ሓወይ ናተይ ቀጣ እኳ ይብለኩም ኣለኹ። This is the topic ሓወይ ናተይ። ኣዘርቦስ ካልእ ዝተፈለየ ሓሳብ ደሎ ካልእ እዚ ሕጂ ኣትዮም ደለዉ። ሓጉዙኒ ክሕግዘኩም እየ። እዚኣ ፅፍፍቲ እያ፣ ሽግር ዝበሃል የብላን። ያ እዚኣ ናብቲ ትኸይድ ናብቲ ትኸይድ። እሞ እንታይ ደኣ ድዩ እንዳበልኩ ደኣ እሞ ሓግዙኒ ክሕግዘኩም ማለት ድዩ ኢለኪ ደኣ እሞ ንምንታይ ማለት ድዩ ትብል ኢልኪ ደኣ ዓፂኽኒ ደኣ እሞ። ስለ ዋይ ሓወይ ይቕሬታ ሶሪ እንድሕር ጎዲኤካ ኣይትሕረቕ ከዓ ንበጃኻ ሕራይ። ማኖ ክበርሃለይ እኳ የድልየ ነይረ ግን ክልቴኹም ክሊየር ስለ ዝኾነ እቲ ሜሴጅ ናተይ ክሊየር ኮይኑ ስለ ዝተዛረብኩስ ከምኡ እንዳበልኩስ ከምዚ ማለት ድዩ ምባልካ ኣይትረስዓኒ ይቕሬታ። እንታይ ምስልካ ሓጉ እዚኣ ንፅርቲ እያ ትዛረብካ ዘላ ወዲ ሓጉ እዚኣ ናብ ሰብ ሶሪ እንድሕር ጎዲኤካ። ንፅርቲ ተዛረብ። ፀገም የብሉን። ሓጉዙኒ ሕጉዘኩም ሰብ ከምኡ ብውሽጢ ውሽጢ ከም ዝግበር ዝኾነ መዓስ እዩ ዘታለካ ሰብ። እዚኣ ግን ንፅርቲ ትዛረብካ ኣላ። ዋይ ኣነ ከም ዘለኹ ከም ዝብል እሞ ኣነ ከዓ ዓቕሚካ ከም ዝኸብደልኩም እየ። ኦኬ ኖ ናይ መጀመርያ ግዜ ስለ ዝኾነ ኣነ ተኸታቲለ ኣይፈልጥን እየ፣ ዋላ ኣብ ናታ ዩቱብ እውን ርእየ ኣይፈልጥን እየ ዝኾነ ቪድዮ። ሎማዓንቲ ስለ ዝኾነ መጀመርያ ሓፈሻ ዋላ እቲ ኣርእስቲ እውን ኣይፈለጥኩን። ሰክት ኣትየ ብዙሕ ኣታዊ ኣብ ላይፍ ከማን ኣይኮንኩን ግን ወዲ ፍራንስ ኣነ ረካ ሕጂ ንስኻ እንታይ ትገብር ኣለካ? ኣብቲ ናይ ኣጆና እቲ ዩቱብ ከድካ ኣብኡ መበብ ሓደ ሰለስተ ገለ ኣርባዕተ ቪድዮ ረ ድሓር መፂኻ ክንእትወካ ኢና መፂኻ ትፍኡ ገለ። እቲ ናይ ቀደም ኢኻ ትሪኦ። ኣብ መወዳእታ እንዳደኸምኩ እየ መፅአ ሓወይ ናተይ። እቲ ናይ መወዳእታ ከይትሪኦ። ንምንታይ እሞ እንዳደኸምኩ መፅእ? እቲ ናይ ቀደም ረኣዮ በጃኻያ። እሱ ብዙሕ ትሕዝቶ ኣለዎ፣ ጠቃሚ and ያ ብጣዕሚ ክስታይስ እያ። እሺ እቲ ናይ መጀመርያ ረኣዮ። እሺ። እሺ በቃ ሓራይ ኣነ ክገድፈኩም እየ። Thank you. Thank you ሓወይ ናተይ። ባይ ቀፃሊ። ቅሬታ ከዓ እንድሕር ጎዲኤካ ወዳ ተንኪፈካ ሶሪ። የስ። ባይ ዘ ወይ ድዒ ብዶች እንታይ ትበሃል ትኸውን? ንሓበሻ እንታይ ዝበሃል ምስላ ኣሎ ምስሉ? ሓበሻን ሕምባሻን ኣንጊኻ ቆረሶም እዩ ዝበሃል። ብዶች እንታይ ትበሃል ምስላ ንገርና እስኪ። ሓበሻን ሕምባሻን ኣንጊኻ ቆረሶም እዩ ዝበሃል። እንታይ ማለት እዩ እሞ እቲ ምስጢር እንታይ እቲ ሚኒንግ? ሓበሻ ብዙሕ ዘረባ ዝብል ብዙሕ ዘረባ እዩ ዝፈቱ ዘድኒ ሕምባሻ ቁሩፅ ኣቢልካ ዝበልዕ ማለት እዩ። ኣነ ከዓ ቁርፅ ቁርፅ እንደ ዘብሎ ብከምኡ እዩ ዘይንረዳዳእ። ኣነ ሓቂ ሓይሽ sometimes I'm too fast። እቲ ምስ ናትና ሕብረተሰብ ከቢድ እዩ። ከምዚ ቀስ ኢልካ ክትዛረብ ይፅቡቅ ምስ ሕብረተሰብ። ሕጂ ሓበሻን ሕምባሻን ሲ ንጉ ቁረሶ ጥዑማት ስለ ዝኾኑ እዩ። ወላ ሓደ ሓበሻ ረኪብካ ሰላም ዘይልኳ ከምኡ ዒልካ ከማይ ኳስ ሰላም መዓልቲ ውዕል ማለት እዩ። እዚ ከዓ ኣብ ርእስኻ ትፈረ። ሓቅኻ ኢኻ ምዃን እኳ። በቃ ውዳእ ሓሳብ የለ ተወዲኣ እንዲያው። Thank you, thank you. Okay ሆፕ ናትካ ሓድሽ ሓሳብ ሽዑ ክንቅፅል ኢና። ቅድም ሆፕ ድሕሪ ሆፕ ዘሎ ብዓረብ ተፃሒፉ ዘሎ ድሕሪኡ ከዓ ላይፍ። ሕጂ ሓቂ ሓሽ ኣነ ክስ ኢለ ኣትየ እንደ ዳፋ እየ ዝኣቱ። ሓቂ ሓሽ ግን ክሰምዕ ሓሲበ ነይረ እሞ እንተብልክኒ ግን ክሰምዕ ዶ ቁሩብ እታ ወይ እታ ርእሲ ዘይኮነ። ደዓን ደዓን ኣብኡ ከለኹ ኣነ ከማን እንዳገደፍኩም እንዲዮም እዛ ኣጆና ትሪእዋ ዘለኹም ከም ናትና ባህሪ የብላን። እንድዒ ይቕረታ ኣብቲ ናብሳይ ከኣት እቲ ሜንታሊቲ ናታ ከምዞም ናይ ካልእ ሕብረተሰብ እያ። ሓንሳብ ንዑ ክነዛርቦ ክወርድ እዩ ሓውና ኣር ንዓ እዚ ይቕሬታ ሽዑ ክወርድ እዩ። ኦኬ ንገረና። ኣጆና ብጣዕሚ ኢና ንድግፈኪ። ኣብዚ ማስ ሜድያ ገለ ክትመፅእ ከለኺ ብጣዕሚ ደስ ዝብለና። ኣይትሕመቂ ኣጆኺ ቀፅልዮ። ከምቲ ናይ መጀመርታ ትሰርሒ ነበርኩ ቪድዮኺ ከምኡ ስርሕልና። እተን ናይ ከም ናይተን ሲንግል ማማ ገለ ክሳይ ናተን ከዓ ስርሕልና ኣብቲ። እሺ። ኣጆና ናይ ምንታይ ክትሰርሒ? ናይ ሲንግል ማም ገለ መለ ከምኡ ዝሰርሒ ዋላ ትርኢ? ናይ ኣብ ዓዲ ንስኻ ኣብ ጀርመን ትቕመጥ ኣበይ? ኣብ ዝኾነ ትኹን እንታይ ሽግር ናይ ምቕማጥ ብዙሕ ክሳይ ኣይኮነን። ንዓኻ እኳ እየ ዝሓተካ ዘሎ ኣበይ ኢኻ ትቕመጥ? ዋይ ነገር ከምፃእ ደልዩ ኣለኹ ወዲ ሓበይ ፀገም ዝበሃል የብሉ። ናይ ኣብ ጀርመን ኢኻ ትቕመጥ? ኣይኮንኩን ታኮ ጀርመን። ክነግረካ ኣይሆፕ ክምልሰልካ ኣይሆፕ ሓወይ። ኣውርድ በጃ ኢለኪ ኣውርድ ኣውርድ ዝወዲ ሆፕ ዝብል ዘሎ። ኖ ኖ ኖ ኖ ኖ ከምኡ ዝበሃል የለን ኣባይ። Everyone is welcome። ኣነ ከምኡ ይፈቱን እየ ዲስክሪሚኔሽን። ኖ ኖ ኖ ኖ። ኖ ኖ፣ ኣሕዋት ኢና ከዓ ልዕሊ ኩሉ። ባይ ዘ ወይ ኣብቲ ናተይ ሜምበርሺፕ ከዓ ፖለቲካ የለን፣ ኣውራጃ የለን፣ ኦራ ሪሊጅን እንታይ ዝበሃል ሃይማኖት። ሕጂ ርአ፣ ሕጂ ርአ፣ ካብኡ ናብኡ ተማሃር እሞ ኣተሓስብ ርአስ ናይ ጀርመን ሲ በቃ ሰባ ከም ሰብ ዝዛረብዎስ ከምኡ ገይሩ ወሲድዎ ገለ ብለክ ኣሎ። ኖ ኖ፣ እሱ እንታይ እዩ ሓቲትካ? ሆፕ ሚስ ኣንደርስታንዲንግ ኣለኩም፣ ከተዓርቀኩም ኣሕዋተይ። እሱ ኣነ ብዙሕ ኣርእስቲ ናይ ጀርመን ስለ ዘምፃኹ ብከምኡ ተበጊሱ እዩ። እቲ ሲስተም ናይ ጀርመን መዓስ እዩ ገንዘብ ዝግብኣካ፣ ሲንግል ማዘር እንታይ መሰላ፣ ሲንግል ፋዘር ወይ ድማ እንድሕር ተፈላለዮ መዓስ እዮም ክኸፍሉ ዘለዎም ግዴታ፣ መዓስ ምሻለካ ብዙሕ ነገር ኣረዲኤ ነይረ። ናይ ኣብኡ ከዓ ባይ ዘ ወይ እዚአን ኣዴታት ብጌጋ ተረዲኤናኒ። ኣነ ዝበልኩ ኣብ ከምኡ ከዓ ብዙሕ ጌጋ ርድኢት ኣሎ። ውይ ንዓ ደቂ ዓድና ግን ከቢድ እዩ። ኣነ ንፅቡቕ ኢለ እየ በርከ ክልቴኹም ሓዲኹም ክንደይ ፀሪፋትኒ ኣላ ኣብኡ ሓንቲ፣ I don't know ኣበያ ትፈልጠኒ ከማን። ግን ኤጋል ያ ኣብዚ እንድሕር ኣለኺ ተጋጊኺ ጥራይ ክብለኪ ይደሊ። ኣነ ሓልዮት እዩ ኣዛሪብኒ። ሲንግል ማር ኣብዚኣ ክደግመልኩም እየ መሊሰ። እዚኣ ኩሉ ግዜ ንብዙሕ ሰብ ተባእስ ዘላ። ሲንግል እንድሕር ኮይንኪ ካብ መንግስቲ ትነብሪ ኣለኺ፣ ሰብኣይኪ ከዓ ክኸፍለኪ ኣለዎ። ኦፍ ኮርስ ያ እንድሕር በይንኺ ትዕብዮ። ኣነ ሕጂ ፎሎ ክብለክ እንዴ ሓሳብ ክሰምዐ ገለ መለ። ኣነ ኮላይ ሕጂ ይገድፈኩም ኣለኹ። ኣብዚ ብፍላኹም 50 ሰባት ኣብዚ ኣለኹ። ተሳሲልካ ናይ ጀርመን ረሲስካ ከምዚ ኤርትራውያን ዛረቡ ናይ ጀርመን ናይ ጀርመን ሰሚዕካ ከምኡ ዛረቡ። ንስኻ ኣይትበኣስ እባ። ውይ ኣነ ደሓን ደሓን ሓወይ። ርእሲ ዝበሃል የብሎም ትፈልጥ ማለት እዩ። ርእሲ ዋላ ሓንቲ የብሎም። ናይ ኣነ ቢት ጀርመን ኣለኹ እንደ ቀዳማይ ነገር ግን ስለምንታይ ኢና? ኖ ኖ፣ ሓንሳብ ቻው በለና እሞ ብክብረት፣ ከምቲ ኣብ ብክብረት ዝመፅኻ። በቃ እንታይ እስከኒ፣ እዛ ትሪእዋ ዘለኹም እዛ ፕሮፋይል ናተይ ኣጥፊኻ ጥፋ እያ ትብል። ውድብ ኣለና ንሕና፣ ኣጥፊኻ ምፍጣር ብውሽጢ ኢና ንሰርሕ። ኣብዚ ታሕቲ ዘለኹም ነዛ ናተይ እንታይ እዩ? ፕሮፋይል ትሪእዋ ኣለኹም ኣጥፊኻ እንታይ ናይ ማለት እዩ? ሓድሽ ውድብ ተፈጢሩ ዘሎ ኣብ ቲክቶክ ተዲኹምኒ ከምዚኣ ኣጥፊኻ ጥፋ። ፕሮፋይል ጌርካ ኩላኻ ኣጥፊኻ ጥፋ እዛ ሓዳሽ ግሩፕ እያ ናትና። ናይ ኣጥፊኻ ጥፋ ማለት እዩ። ናይ ምንታይ ማለት እዩ ሓወይ? ኣጥፊኻ ጥፋ ናብ ድሕሪ ሳዕሪ ትቆላ ማለት እዩ። ላላ፣ ኣጥፊኻ ጥፋ እያ። በቃ ኖ፣ ኖ፣ ኖ። የቐንየልና ጆና፣ ካልእ መዓልቲ የራኽበና። ቻው። እወ፣ እዚ ፀወታ ይመስለኒ። ትምለስ። እንታይ ዝብል ፀኒሑ መወዳእታ የተረዳእና። እዚ ኩሉ ፅቡቅ ተዛሪብካ እዛ መወዳእታ ፋሕ ኢልካ ሓወይ። ዋይ ዋይ፣ በል ኣይትጥፍኣልና ከዓ ብኡ ጌርካ። እሺ ኣጥፊኻ፣ ንሳቶም ከየጥፍኡኻ እቲኦም ትምድቦም ዘሎ። የጥፍኡ ባኹን ኣይምለስን፣ የጥፍኡ የጥፍኡ ባኹን። ኣቱም ኣሕዋተይ እንታይ ኢና? ውይ ኣነ ዝገርመኒ። I hope to see you again. ኦኬ ንገረኒ ሆፕ። እዛ ሕጂ ኣነ ሓቂ ሓሽ እታ ርእስኸ ኣይሰማዕኹዋን እንዴ። ዋይ እዚኣ ቲክቶክ ከም ባንሆፍ እንድያ ስታስዮና። ኣበይ ዓዲ ኣለኻ እሞ ሓወይ ናተይ? እዋ ዓዲ እንታይ ምልክተካ ሓሳብ የለ ኮላ ዓዲ ገንዘብ ስለ ዋይ ኣታ በቲ ቋንቋኻ ክርዳእካ እባ። ወይ ኣነ ትግርኛ ናተይ። ኣንታ ሆምለስ ሓንቲ ግዜ ከይትሓምኒ። ኣንታ ግን ክንዲ ዝምስጥረና ዓድኻ ኣድራሻኻ እኮ ኣይሓተትኩኻን። ኣበይ ኣለኻ ሕጂ? መበቆልካ ዘይኮነስ ኣበይ ኣለኻ ሕጂ? ኣይበፅሓካን እያ ኣጆኻ። ኣበይ ኡንግፌ ኣበይ ከባቢ ኣለኻ? ቱሪንገን ቱሪንገን። ሎ ሕጂ እቲ ሓሳብ ጥራሕ ንገርና ኣብ ዘለኹ ዶ እንታይ እሞ ወላ ሓንቲ ተባበሪና ኣለኹ። ኦኬ ኦኬ ኦኬ፣ ድሓን ኣብ ዘለኻዮ ምናልባት ኣብ ወፃኢ እንድሕር ኣለኻ፣ ኣብ ሊብያ ገለ እንድሕር ዘየለኻ ማለት እዩ። I hope ኣብዚ ወፃኢ ኣለኻ፣ እንድሕር ኣብኡ ኣለኻ ዌልካም ኣብቲ ሜምበርሺፕ ናተይ ክትኣቱ ክብለካ ይደሊ። ኣብዳ ግድን እዩ ግድን። ዘሎ ካብ ኣፍሪቃ ወፂአ እንዴ። ተመሊስካ ዲኻ ዝኻ ኣጥፊኻ ጥፋ። ኣጥፊኻ። ከመይ ውዒልኩም ኣጆና? ከመይ ውዒልኩም? ሰላም ድዩ? ሰላም። ዘሎ ካብ ኣፍሪቃ ወፂአ ክትወፅ Thank you። መጀመርያ ዝእተኽኒ ወዲኦም ድዮም ክሓትት ዋላ ክፅበ? ወይ ሓፍተይ እንድዒ ኣነ ከዓ ዘይክእሎ እዚ ሞደሬሽን። ምዝመፀ ይዛረብ ምዝመፀ ከዓ ይስሕቕ። ሶሪ፣ መን እዩ እቲ ሕተት ሓፍቲ ሕተት ሕተት ሕተት። ስቕ ኢለ ቴፎ ክኣቱ፣ ቴፎ ኢኻ ትኣቱ፣ ሪጋ የብሉ። ኖ እዚ ቅድሜኺ ዘሎ ድሕሪ እዚ ዓረብ ስሙ ተፃሒፉ ዘሎ። ተዛረብ። ሰላም ክብለኩም ቅድም እሞ ሪጋይ ክፈልጥ ኢለ እየ። እሺ በቃ በዚኣ ሪጋ ዘላ ሓቀይ። ተዛረብ እስኻ። ሰላማት ሰላማት። ሌዲስ ፈርስት ኢሎም ተዛረብ። ኖ ኖ ኖ ኖ፣ እሱ እዩ እሱ እዩ፣ ይቕሬታ ሪጋ ነኽብር። ተዛረብ፣ ፀገም የብሉ። ሰላማት ሰላማት ኣሕዋት፣ ስማዕ ኣለኹ ዶ? መርሓባ፣ ሰምዓካ ኣለኹ ፅቡቅ። ከመይ ሓዲርኩም? ከመይ ኣምሲኹም ብብቲ ዘለኹሞ? ያ እታ ኣንተ ወይ ዝበልክያ ናይ ዕዳ ብዕዳ እንድሕሪ ኣቲኻ ከመይ ጌርካ ትወፅእ እዚኣ ዝበልክያ ሕጂ ኣበይ ረኽባ? ኣብ ዩቱብ ድያ ዘላ ወይስ ኣርእስታ ከዓ እንታይ እዩ ዝበሃል? ኣነ ብነብሰይ ዕዳ የብለይን፣ ግን ብዙሓት ኣሕዋተይ ኣለዉ፣ በቃ ዕዳ ኣለና ገለ እንዳበሉ። ሕጂ ምናልባት ትሕግዝ እንድሕሪ ኮይና ክንሰምዓ ኩላትና። ኦኬ፣ ኣሎራ እንታይ ድዩ ሓወይ ናተይ፣ ሶሪ፣ ሰምዓኒ ኣላ። ኣገዳሲ ኣብዚ ከምዚ ክብለካ ከለኹ ብዓቢኡ እዚኦም ሹልድነርበራቱንግ ዝበሃሉ ኣለዉ፣ ዝሕግዙ። ኣብ ዕዳ እንድሕር ኣትዩ ሓደ ሰብ ዘማኽሩ ኣለዉ። ተረዲኹምኒ? ዘማኽሩ ክብለኩም ከለኹ ከምዚ ብነፃ እዩ፣ ካብ መንግስቲ እዩ። ፐርከ ዕዳ እቲ ገንዘብ ተገዲሰ ገለ ይኮንኩ ናይ ገንዘብ 10 ግዜ ዘምፅእ ኣሕዋተይ። እዚኣ ከዓ ብጌጋ ትርድኡ ንቐፃሊ። ገንዘብ የድልየና እዩ፣ መናባብሮ ክንነብር፣ ንሰብና ክነሕክም፣ ሰብና ክነምህር፣ ናብ ዓዲ ክንረድእ ሰብ የድልየና እዩ። ፈቲና ፀሊእናስ ብገንዘብ እያ ትንቀሳቐስ ዓለም። ኣብ ዕዳ እንድሕር ኣትዩ ሰብ ከዓኒ እቲ ገንዘብ ስኒ ክሳብ ክንደይ ፀቕጢ ከም ዝገብረልካ ዕዳ ኣብኡ እዩ ዝርድኣካ፣ ክሳብ ክንደይ ኣገዳሲ ምዃኑ። ክንደይ ሰባት ናብ ዘይሕማሞም እዩ ማለት ዲፕሬሽን ዓይነት ይሕዞም፣ ደብዳቤ ምኽፋት ይፈርሑ። በቃ ፀቕጢ ይገብረልካ፣ ስትረስ ይገብረልካ። እዚ ከዓ ብዙሓት ሰባት እዮም ዝፅሕፉለይ። ኣነ ግን በብሓደ ፅን ኢለ ክሰምዓካ ከቢድ እዩ። ኣነ እንታይ ደስ ምስ በለኒ፣ በቃ ኣብዚ ግሩፕ ፈጢርካ ንኩላቶም ከማን ክትሕግዞም፣ ካብቲ ዕዳ ክተውፆም። ኖርማል ማለት ኣብ ምዕቡል ሃገር ከለካ ፀቕጢ ስለ ዝገብረልካ ክትሰርሕ ኣይትኽእል፣ ክትመሃር ኣይትኽእል፣ ዕዳኻ ክትከፍል ኣይትኽእል። እንታይ ትኸውን ኣለካ? ፓራላይዝ ትኸውን ኣለካ። እቲ ዕዳ ፓራላይዝ እዩ ዝገብረካ ኣሕዋተይ። ቀሊል ኣይኮነን። እዚ ከዓ ክንደይ መንእሰያት ከዓ ኣብ ከምኡ ወዲቖም ኣለዉ። እቲ ምኽንያት ከዓ ብስሩ ክትዕርዮ ኣለካ፣ ብስሩ ካብ ስሩ ክተውፆ ኣለካ። እንታይ ማለት እዩ ብስሩ ወይ እንታይ ዝበሃል ካብ ስሩ? እቲ die Wurzeln muss man anpacken ይበሃል ብጀርመን። እንታይ ማለት እዩ? እንድሕር ወልፊ ናይ ምግዛእ ኣለኪ ከም ጓል ኣንስተይቲ፣ ከምኡ ብዙሓት ኣለዋ ሕጂ ብክላርና ወይ በዚ buy now pay later፣ ሕጂ ግዛእ ድሓር ትኸፍለና፣ ሕጂ ግዛእ ድሓር ትኸፍለና፣ ብልጭልጭ ዘይዓቕመን ናይ ኣብዚ ዕድአን ዝእትወን፣ ተረዲኻኒ? ጃኬት ናይ ክንዲ 100፣ ጨና ናይ 300 ዝገዝኣ ርኢ ኣለኹ። በቃ ናይ 300 ሕሰብሉ፣ 300 ጨናስኒ I don't know። ኣነ ንባዕለይ ገዚአ ይፈልኒ የብለይን ከዓ ኣይኮንኩን፣ ተረዲኻኒ? ሶ ግን ይበሃብት ኣይመፃንን ኣብ ሓንጎለ፣ ብርከ እቲ ሰብ እንድሕር እቲ ገንዘብ ዝሰሪሕሉ ከዓ ክንድኡ ኣየጥፍእን እዩ ብሓፂሩ። ዘይገንዘቡ እንድሕር ኮይኑ ናይ ሰብኣዩ ወይ ገለ ወይ ድማ ገንዘብ ከመይ ካብ መንግስቲ እንድሕር ትቕበል ኮንካ ሽዑ ጥራይ ዘይግድሰካ ገንዘብ፣ ተረዲኹምኒ? እንድሕር ፅዒርካሉ 300 ንጨና ኣይተጥፍእን ኢኻ ወይ human hair, whatever ዘየድሊ። ሶ ብሓፂሩ እንታይ እዩ ኣገዳሲ ናይ ክሬዲት ናይ ዕዳ? እቲ ብስሩ ክንዕርዮ ክንፍትና ኣለና። እንድሕር ከምኡ ኮይኑ ቴራፒ ዲኻ ትገብር? ናይ ቴራፒ ከምኡ ኣሎ፣ ዘማኽሩኻ ኣለዉ። ኣነ ሕጂ እንታይ እየ ኣምፅአ ዘለኹ ኣብኡ? ገሊኡ ደብዳቤታት ብሓሶት ይሰዱልካ፣ ዕዳ ዘይብልካ ዕዳ ኣለካ ዝብሉካ ኣለዉ። ገሊኡ ኣቐዲምካ ክንዲ ምግባር ዘይምፍላጥ፣ ሕጂ ንኣብነት ኩሉ ግዜ ኮንትራት ክትዓፁ ከለካ 2 ሰሙን ቀልጢፍካ እንድሕር ነጊርካዮም ሓደ ክገብሩካ ኣይክእሉን እዮም። እቲ ሰብ ግን እውይ እዚኣ ኮንትራት ገይረያ ኢሉ ይጭነቕ። እቲአን 2 ሰሙን ይሓልፋ፣ ካላስ ኣብ ዕዳ ይኣቱ። ዘየድልዮ ኮንትራት ገይሩ ንኣብነት ከምዚ ኬስ ስለ ዝፈልጥ ኣሕዋተይ፣ እዚ ከዓ ኩሉ ባዕለይ ዘምፃእክዎ ክስታይ ኣይኮነን። ወይ መርዓ ይገብር፣ ናይ ግድን ዓብ መርዓ እየ ዝደሊ ኣብ ኣዲስ ኣበባ ወይ ኣብ ኡጋንዳ ዝበልዎም ኣሽሓት ዕዳ ይገብሩ ብዚ መሳኪን ንሰን መታን ክሕጉሱ ንሰብ። ንመን ኢልካ ኣብዚ ዓቕምኻ ተኣቱ? ኣብዚ ከዓ ስራሕ የውፅዎ ድሕሪ ክንደይ ማለት ዕድኡ ከይተወድአ። ኣሎራ ኣብ ምንታይ ትኣትው ኣለኻ? ኣብ ዕዳ ትኣትው ኣለኻ። ሕጂ እቲ ኬስስ ከዓ ኣብ ዕዳ ስለምንታይ ኢና ንኣቱ? ብጣዕሚ ዝተመሳሰለ እዩ። ኣብዚ ኸድካዮ ፍሉጣት ኬስስ እየን። ስለምንታይ ናብ ዕዳ ንኣቱ እንድሕር ኢልካ እንታይ ዝበሃል ትሕጃ እንታይ ድዩ? Nein, wie heißt das? ኣኽ ገሊኡ ትግርኛ ይጠፍኣኒ ብዙሕ ስለ ዘይጥቀመሉ። ወድ እዚ መፋነዊ ኣብ ስራሕካ ክኸፍሉካ ዝግብኦም ጥራሕካ ይሰዱልካ። 8 ዓመት፣ 10 ዓመት፣ 5 ዓመት ዝሰራሕካዮ ስራሕ ውፃእ ይብሉካ። መሰልካ እንድሕር ዘይትፈልጥ ታሕጋግ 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 ከይወሰድካ ትኸይድ። ታሕጋግ ግን ይግብኣካ እዩ። ታሕጋግ ተቐቢልካ ማለት ኣርባይትስሎስንጌልድ ኣይምልከተካን ማለት ኣይኮነን። እዚኢታት ሕጂ ከምኡ ገሊኡ ሰብ ታሕጋግ ዝተቐበለ ከዓ እቲ ናይ መንግስቲ ሪኩወስት ክገብር ይርስዖ። ግን ስለ ኣይግብኣንን ስለ ዝመስሎም። ይግብኣካ እዩ። እዚ ሕጂ እዚ እታት ቤሲክ ኖሌጅ እዩ። ቤሲክ ከዓ ክትብሎ ይትኽእል ኢኻ። ኣለዉ ጀርመናውያን ከማን ዘይፈልጥዎ እዚ። እንድሕር ኣንቢብካዮ፣ እንድሕር ተማሂርካዮ፣ እንድሕር ተጠቒምካሉ፣ እንድሕር ተተሞክርካሉ ጥራይ ኢኻ ትፈልጦ። ኣብዚ ዓቢኻ ማለት ኩሉ ትፈልጥ ማለት ኣይኮነን። ክንደይ ሰብ ኣብዚ ዓቢ ኣሪጉ ሓደ ዘይፈልጥ ከ ኣሎ። ኣንኳይ ከምዚ ኣፍልጦስ ጀርመን ዘይፈልጥ ከ ኣሎ፣ ወይ እቲ ቋንቋ ናይቲ ዓዲ ዘይፈልጥ ከ ኣሎ። ተረዲኻኒ? እዚኦም ቱርኪ ሕጂ ኣራብዓይ ጀነሬሽን ሓምሻይ ጀነሬሽን ይነብሩ ኣለዉ። ብዙሓት ካብኦም ግን ጭራሽ ጀርመን ዘይዛረቡ ከ ኣለዉ። መዋእሎም ኣብዚ ከሎ 40 ዓመት 50 ዓመት whatever you know። So ሕጂ ስኒ ኣፍልጦ ናይ ዝተቐመጥካሉ ናይ ዝነበርካሉ ኣይኮነን፣ ናይ ዝተገደስካሉ እዩ። ኣነ ከዓ እንታይ ክብለኩም ዝደሊ፣ ተገደሱ ክትፈልጡ፣ ኤነርጂ ኣጥፍኡ ንክትፈልጡ፣ ኪሪየስ ኩኑ። ኪሪየስ እንድሕር ዘይኮንኩም ኣብቲ ዝነበርካዮ ኢኻ ትተርፍ። And also ሽግርካ ክትፈትሓልካ ሰብ በብሓደ ከቢድ እዩ። እስኻ ኣፍልጦ ክተጥሪ ኣለካ፣ ንነብስኻ ክትሕግዝን ንኻልኣይካን ክትሕግዝን። ተረዲኻኒ? So ኣነ እንታይ ገይረ ኣለኹ እንድሕር ኢልካኒ፣ እስኺ እሞ ኣብ ምንታይ ትሕግዝና? በብሓደ ክሕግዘካ ኣይክእልን እየ። ንፅርቲ እዚኣ ፈቲነዮ እየ። ቅድሚ ሕጂ ከዓ ኣለዉ ፕራይቨት ግዜ ናተይ ዩቲዩብ ከጀመርኩ ዝሓገዝክዎም ግዜ ብጣዕሚ ይውድእ እዩ። ከምዚ ኢታት በርከ መዓት ደብዳቤ እዩ። ብዙሓት ኣሕዋትና ከማን ኣይፈልጡን እዮም እንታይ እንታይ ዕዳ ከም ዘለዎም። እዚ ከዓ ዓቢ ፀገም ተረኺቡ ኣሎ። ዕዳ ኣለኒ ግን ኣበይ ኣበይ እንታይ እንታይ ኣይፈልጥን ይብሉኻ። ብምንታይ ኢኻ እሞ ክትጅምር? እሞ ቁሩብ ክስታይ ደብዳቤ ሰድ እንድዒ ገዛ ቀይረ እየ ወለከ እሞ ኣይነገርካዮም ዲኻ ገዛ ከም ዝቀየርካ? እዋ ንመን ኢለ? በቃ ነዊሑ እቲ ግዜ ዕዳ ግን ይኸይድ ኣሎ ናብ ላዕሊ። እስኺ ግን ሃዲሙ ካብቲ ሃዲሙ ዘይኮነስ ገዛ ቀይሩ። ብገዛ ምቕያር ጥራይ ከማን ስለ ዘይነግሩ ምስ መን ኮንትራት ከም ዘለዎም። ገዛ እንድሕር ቀይርካ መንግስቲ ይኮነን ዝነግረልካ፣ ንቮዳፎን ነቲኦም ሽትሮም ማለት በብሓደ ስኒ ንመንግስቲ ክነግረልካ ኣይክእልን እዩ። ተረዲኻኒ? So ብጠቕላ እቲ ወዲ ዝሓተተንስ ወፂኡ ነዊሕዎ ድዩ? ዓቕሊ ከዓ የብልናን ወይ እንታይ እዩ? I don't know። Anyway ኣብዚ ታሕቲ ስለ ዘለኹም ገና ቀፅልያ ቀፅልያ፣ ፅብቕቲ ርእይቶ እያ። ኣነ እውን ተመሳሳሊ ሕቶ እንዲ ነይርና ኣብርህልና ቢት። ሕጂ ኣነ እንታይ እየ ክሕግዘኩም ጥራይ ዝኽእል? ኣብቲ ፕሌይሊስት ረኣዩ፣ ክሬዲት፣ ኢንካሶ፣ ዕዳ ዝብል ፕሌይሊስት ኣላ። ፕሌይሊስት ማለት ከዓ ብኣርእስቱ ኣብኡ ሕጂ መዓት ቪድዮ ሰሪሐ ኣለኹ። ገሊኡ ዝተደጋገመ ዘረባ እዩ። ኣብዚ ከማን ሕጂ ብዙሕ ኣብቲ ቪድዮ ዘሎ ይደግሞ ኣለኹ። ዋ ሓደ ቪድዮ ጥራይ ክትሰርሒ ከዓ ከይትብሉኒ፣ ባዕልኹም ስለ ዘይትርእይዎ ኣብዚ መፂኹም ትሓቱ፣ ኣነ ከዓኒ ይመልሰልኩም ማለት እዩ፣ ይደጋግሞ ማለት እዩ። ሕጂ እቲ ፀገም ኮይኑ ዘሎ ብዚ ሕብረተሰብና እንታይ እዩ? ኣብ ክንዲ ሃለውለውለውለው ፖለቲካ ዶ whatever I don't know፣ ኣብዚ መዓት ኣውራጃ ባእሲ ዶ ገለ ዶ፣ በቃ ከምዚ ኢታት ቶፒክ ሒዝና ከማን ክንፈትሓሎም ነቲኦም መንእሰያት እንተንኽእል ፅቡቅ ነይሩ። ኣነ ሰላማት ሰላማት ሰላማት። መርሓባ። ሰላማት ሓፍተይ። መርሓባ ጆን። ብጣዕሚ ድዕ ከብለክ ፀኒሐ። እሺ ጆን፣ መርሓባ ጆን ሓወያ። እቲ ኣለለካ ድምፅኻ። ሓንሳብ እሞ በይንኺ ባ ኣይትድከሚ። እዚ ተብልለኽስ ብጣዕሚ ሕቶን መልስን ገለ መልታት ክኸውን ኣለዎ። እወ ጆን ሓወይ፣ ካልእ መደብ እንደ ሒዘ መፅእ ነይረ፣ ግን ሕጂ ናብ ዕዳ ኣቲና። እዚኣ ዶ ክውዳእ ሓንሳብ ሓወይ? ፅንሒ ፅንሒ፣ ክሕግዘኪ ኣብ ከለኹ ናይ ዕዳ ማለት እዩ። ክትሕግዝና እንዲኽ ንኩላና ኣብዚ እንዲ ቀሚጠ ዘለኹ እቲ ዕዳታት ከም ጠሙ ከእትዎ ሽዑ ክትርኢ ኢለ። እዚ ብምሉእ ዕዳኻ ማለት ሒዝካ ዶ መፂኻ ስኻ? ቀስ ብላ ክፈለለ ዶ ትብሎ? ዕዳ ዳሞ ኣብ ደገ ነቐምጣ። ብዙሕ ኣይተፈራርሕዮም። ካብ ስራሕ ተኸልኪለ ይፈልጥን ኣነ፣ ካብ ህይወት ተኸልኪለ ይፈልጥን። This is my ዕዳ። በየናይ ክጅምረልክ እስከ? ካብ ተንብብረ ትኽእል? ፅንሒ ሓንሳብ። ኣታ በጃኻ ሕጂ ንጎ። ሓንሳብ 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 ና ሓንሳብ ከርእየክ። ይቕሬታ፣ ፀባይ ክገብሩ ኣማን ከየብሉ ከይ ከም ኣሕዋትናስ ከይሽገሩ ብሓፂሩ ከነርእየክ ማለት እዩ። ኣበይ እዚኣ እዩ ዘሎ እቲ ክውዳእ ገንዘብ? ደሞ ጆን እዚኣ ጆን ቆሊፍካ ኣለኻ። ንምንታይ ጣልቃ ኣቲኻ መንጎ? ሓንሳብ ፅናሕ ብራዘር። ሓወይ ሓንሳብ እዚኣ ክውድኣልኩም በርከ ኣገድ ሓንሳብ ጆን ሓወይ። እሺ እሺ፣ እንዳወዳእክ በሊ። ያ ስኩዛ፣ ቀስ ኢልካ ቀርቦ፣ ቀስ ኢልካ ክስተረጋጋእ። ኣሎራ እንታይ ክብለኩም ደልየ፣ ዕዳ እንድሕር ኣለና ቅድሚ ኩሉ ክንገጥሞ ኣለና። ብሓፂሩ ክንገጥሞ ኣለና ኣሕዋተይ። ርእስኻ ኣይተድንን። እቲ ዕዳ እንድሕር ኣድኒንካ ርእስኻ ተፀሚምካዮ ክበዝሕ ጥራይ እዩ ኣሕዋተይ። ኣይ ኖው ቀሊል ኣይኮነን ማለት ስኒ ፀቕጢ ይገብረልና እዩ። ኣነ እንታይ ደስ ምስ በለኒ ኣሕዋተይ። ሓንሳብ እሞ ሓንሳብ ኣብኡ ከለኺ ኣብዚ እንታይ ይረኣየክ ኣሎ? ወይ ስማዕዎ፣ I don't know፣ ቁፅሪ ነዊሕ ቁፅሪ እንድዒ ነዊሕ ዕዳ። ክንደይ እሞ ክንደይ ክንደይ? 287። ኖ ኖ፣ 47፣ እዚ 47,000ን። Oh my God. ኦኬ ኖ ኖ፣ እሱ ኖርማል እዚ ኩሉ ማለት እዩ። ቶታል ግን ፅንሖ ደቂ። እሞ ጆን ሓንሳብ እዚኣ ኣሎ ክስታይ እንዲኻ ጌርካ ማራ ሽሮ ዲኻ በሊዕካ ሎም ንኮ ወስስሎት። ኣይበላኹን፣ ቀፅሎ። ኣቢልከምዚ ሓንሳብ just a second. ኦኬ ዋዒለና እንዶ ሓበሻ ካባይ ጀሚርካ ግን እንኳዕ ከዓ ከምኡ ኮና ምዉት ዓሳ ኣይኮናን ከምዚኦም ፀዓዱ። ኦኬ እንታይ ክብለኩም ዝደሊ ኣሕዋተይ፣ ኣብ ምንታይ ነይረ ይቕሬታ። ክትደንን የብልካን ማለት እቲ ቀንዲ ፀገም ኮይኑ ዘሎ ብዚ ሕጂ እዋን እዚ መብዛሕቶም ዕዳ ዘለዎም ጀርመን ወይ ቋንቋ ፅቡቕ ኣይክእሉን እዮም። ከም ገለ ሸተት ኢሎም ኣትዮም ብኡ ገይሮም ከዓ ኣብኣ ከምዚ እንዳበዝሐ መፅዩ። ሽዑ እቲ ደብዳቤ ከዓ በቃ እንዳኸፍአ እዩ ዝመፅእ እንዳኸበደ። እቲ ቀንዲ ዕዳ መዓስ ኢኻ ክትከላኸል ዘለካ ከሎ ገና ኣብቲ ንዓኻ ዲፊክልቲስ ዘለካ ፔይመንት ዲፊክልቲስ ፀገም ዘለካ ካብ ስራሕ ወፂኻ ዲኻ ምክንያት ኣለዎ እንዶ ዕዳ ምእታውካ ፈቲኻ እኳ ተኣትዎ ነገር የለን። ከምኡ እንድሕር ኣለካ ቀልጢፍካ ምስቲኦም ኮንትራት ዘለካ ክትረዳዳእ ኣለካ። ኣነ ከምዝን ከምዝን ፀገም ኣለኒ ኣሕዋተይ፣ ማለት ቮዳፎን ግበሩለይ ሓንሳብ ድሓን ድምፅኩም እንዳዕለልኩም ብሓንሳብ just a second. ሃሎ ሃሎ፣ ሕጂ እንታይ ክትገብር ኣለካ እስኻ? ምስቲኦም ኮንትራት ዘለካ ቀልጢፍካ ክትረዳዳእ ኣለካ። ንኣብነት ሓንቲ ምስጢር ክነግረኩም፣ ናይ ገዛ እንታይ ኣሎ፣ ብዙሓት ኣሕዋትና ናይ ገዛ ፀገም ኣለዎም ማለት ካብ ስራሕ ይወፁ ምሽ እቲ ገንዘብ ናይ ጆብ ሰንተር ኣይመፆምን። ናብ ዓዲ ከዓ ክንደይ ገንዘብ ሰዲዶም ድሮ ሊብያ ከዓ መስኪና ይሓዎም ኣሎ። ፈትዮም ኣይኮነን ኣብኡ ዝኣትዉ በቃ መብዛሕትኡ ግዜ ስለ እቲ ሓላፍነት ዝበዝሐ እዩ። መብዛሕቶም ኣነ ዝፈልጦም ሽዑ ናይ ገዛ ምኽፋል ይኣብዮም እንዳን ዝኾነ ክስታይ ሰብ ዝሕግዞም ከዓ ዘየለ። ስለምንታይ ኣብዚ እዋን እዚ ከዓ ነንሕድና ኣይንተኣማመን ኢና። ገንዘብ ዘለቃሕኻዮ ፅባሕ ኣይፈልጠካን እዩ ወይ ኣይመልሰልካን እዩ። ኩላትና ከምኡ ተመክሮ ኣለና እቲኦም ዘለና ማለት እዩ። ቁሩብ እያ እቲኦም ማለት ሃብታም ሃብታም እኳ የለን ኣባና ብዙሕ ማለት ውሑዳት እዮም። ሶ እቲ ቁሩብ ዘለዎ ከማን ክማቐል ደስ እዩ ዝብሎ ማለት እንታይ ኣለዎ እንድሕር ሎሚ ሓጊዘካ ፅባሕ ትመልሰለይ። ከምኡ ኢና ኢዚ ጎይንግ ኢና ኢዚ ፒዚ ኣብ ገንዘብ ይፈልጥ እየ ካባይ ጀሚርካ ማለት እዚ ምለቃሕ እንድሕር ኮይኑ ያ ዝምለሰኒ እንድሕር ኮይኑ ግን ዘይምለሰልካ እዩ መብዛሕትኡ ወይ ክንደይ ድሕሪ 10 ዓመት maybe እንተ ከማነሱ you know። So እቲ ሰብ እንታይ ኮይኑ ኣሎ ከለቅሕ ከዓ ኣይደልን እዩ ከም ቀደሙ። ኣሎራ እቲ ሰብ ፀገም ዘለዎ በይኑ ይተርፍ። ሕጂ ኣብ ከምኡ ግን እንታይ ክትገብሩ ኣለኩም? ምስቲ ገዛ ዋና ገዛ ቀልጢፍካ ክትረዳዳእ ኣለካ። ብቴሌፎን ከዓ ኣይኮንካን ብፅሑፍ። በርከ እንድሕር ብፅሑፍ ተረዳዲእካ ኣነ ከምዝን ከምዝን ኮይነ ኣለኹ፣ ጆብ ሰንተር ኣይከፈሉንን፣ ዕለት ክንዲዚ ክኸፍለካ እየ ትብሎ፣ ትሕጃ ስለ ዘለዎ ሓቂ ሓይሽ ብዙሕ ክገብረካ ኣይክእልን እዩ። እቲ ፀገም ኣብ ሓበሻ መፅያ ዘላ ግን እቲ ናትና ባህሪ ኣብዚ ዓዲ ኣይሰርሕን እዩ። ቀልዓለም ገይሮም ኣስቅጥ የብሉ የስቅጡ ኣክቲቭ ኮይኖም ምስቲ ዋና ገዛ ኣይዛረቡን ኣይምልሱ ወይ ብቴሌፎን ጥራይ ይዛረብሉ ብስቡር ጀርመን ኣይርድኦን ያ ያ ያ ገለ ይብል። ፅንሕ ኢላ ግን ድሕሪ 2 ወርሒ ድሕሪ 2 ወርሒ ደንጉያቶ ኦ ነዚስ ኣይኣምኖን እየ። እዚኦም ዓዲ ከዓ ቀልጢፎም ኣይኣምኑን እዮም ተረዲእኩምኒ? ይዓፅዎ ሮይሙንግስ ክላገ ዘይኮነስ የጠንቅቕዎ መወዳእታ እዚኣ እዚኣ እንድሕር ዘይከፈልካያ ክሳብ ክንዲ እዚኣ ዕለት ከውፃእካ እየ ይብልዎ። ኣባ ኖርማላቫይዝ ዋና ገዛ ቀልጢፉ ከውፃእካ ብጣዕሚ ከቢድ እዩ ብዚ ዓዲ። እዚኣ ክትፈልጥዋ ኣለኩም ቅሰኑ። ግን ብፅሑፍ እስኻ ክትሕብሮ ኣለካ። ቀልጢፍካ ከዓኒ 100 ከማን ትኹን ክትከፍል ኣለካ። እዚኣ 100 ሕጂ ክህበካ ክእል እየ፣ እቲ ካልእ ግን ኣብዚ ቀረባ ግዜ ክህበካ እየ እንድሕር ኢልካዮ እንታይ ኢኻ ተሪኦ ዘለኻ? ድልየት ናይ ምኽፋል ከም ዘለካ፣ ምትልላል ከም ዘይኮነ። ናይ ጆብ ሴንተር ከዓ ንኣብነት ዕለት ክንድዚ ክህቡኒ እዮም ወይ ኣንትራክ ገይረ ኣለኹ፣ ዝኾነ ምሽ ኣብ መንጎ ደብዳቤ ይፅሕፉልካ እዮም፣ ናትካ ኣንትራክ በፂሕና ኣሎ ገለ ዝኾነ እሳ ትሰደሎም ከም ምስክር። ተረዲኻኒ? እቲኣ ኣስቅጥ ምባል ግን ንዓና ውዒላ ሓዲራ ተውድቐና እያ። And so እስኻትኩም ቀንዲ ቀልጢፍኩም ክትሕብሩ ኣለኩም። And ገዛ እንድሕር ቀይርካ ከዓ ክትነግሮም ኣለካ ነቲኦም ኩንትራት ዘለካ። በርከ ብዙሓት ሰባት ገዛ ምስ ቀየሩ መዓት ዕዳ ይፀንሖም። ስለምንታይ? ኣብቲ ኣረጊት ገዛ እዩ ዝበፅእ። ኡንዳን እቲ ኣይርእይዎን ኣይከፍልዎን። ድሕሪ ክንደይ ሽዕኡ ንኣብነት ቮዳፎን ሓድሽ ሞባይል ኮንትራት ክትገብር ትደሊ፣ ኦ እንቋዕ ረኸብናካ፣ ንዓኻ ደኣ 7,000 ዕዳ ኣለካ ናይ ቅድሚ ክንዲዚ ዓመት ይብሉኻ። በርከ 7,000 ኣይነበረን፣ ሕጂ ግን ክሳብ ክንድኡ በፂሑ። እዚ እዩ ከዓ ዘሕርቐካ። እስኻ ነዚ ገንዘብ ሓደ ኣይተኸሰብካሉን። ትኽክል፣ ትኽክል። እዚ ኩሉ ዝናተይ ከምኡ እዩ ሕጂ። ትኽክል፣ ከምኡ ትኽክል። ምሽ ያ። ግን እወ ኩሉ ቀን ዝለምስ ኤርትራውያን ብ200 300 እዮም ዝለምሱ። ኣነ 300,000 እዩ ዝናተይ ዕዳ ተትሪኦ ዘለኻ። ኣነ ግን ሕጂ እቲ ቪዛ 300,000 ስዊስ ፍራንክ ብኤውሮ 400,000 እዩ ናተይ። 400,000 ባንኪ ኣነ ናተይ ሃርድ ማፍያ፣ ኣም ሲቲ ማፍያ ኣንብብዮ። እወ እወ፣ ደሓን፣ እወ እወ። ምስኦም እየ ዝሰርሕ። ጆኒ፣ ኣባ ኩክ ማል ጆኒ ሓወይ ሰምዓነ ዶ ትኽእል? ሓንሳብ ሽዑ እቲኦም ካልኦት ክነዛርቦም፣ ሓንሳብ ክምልሰልካ ሽዑ እቲኦም ካልኦት ከዛርቦም ኣለኒ ቅድም ጆኒ። እሺ ኣሎራ ጆኒ ሓወይ፣ 400,000 ቀሊል ኣይኮን። ገዛ ዘግዛኣካ ገንዘብ እዩ። ኣብ ጀርመን ብቐሊሉ ገዛ ክረኽበልካ ምኽኣልኩ ነይረ። ግን እንታይ ክብለካ ይደሊ? ትኽክል። ኣነ ገዛውቲ እኮ ገዚአሉ ናተይ ትኽእል ይኮነ። ገዛውቲ ኣብ ኢትዮጵያ ኢንቨስት ገይረዮ፣ ሰለስተ ገዛ ገይረሉ ነዚ ገንዘብ እዚ። እሞ በዓልቲ ገንዘብ ኢኻ ብሓፂሩ። እዚ ኩሉ እዚ ናተይ እዩ። ኣነ እንታይ ድዩ ስራሕ እዚ ብምሉእ እዚ ትሪኦ ዘለኹ ብምሉእ ሞተር እዚ ናይ ኦይ እሞ ንዓኻ እንታይ ሽሙ እዚ ኤሌክትሮ ሞተር ባይክ፣ ሃይ ባይክ 6000 ኤውሮ እዩ ከርእየካ ሕጂ። እሞ እዚ ደኣ ናትካ ደኣ ዋ ደንጊጥካና ነርካ፣ ከዋፅኣልካ ደልየ ነርካ። ከመይ ከም ዝኾነ ክነግረኪ፣ ኣነ ነቲ መንግስቲ በጢሰ ሓሊፈዮ፣ በጢሰ ሓሊፈዮ። ተረዲእና? ሕጂ ዋላ ኣለኹ ዋላ ኣብዚ እወይ ጆኒ። ዕዳ እዩ ዝበሃል ዕዳ ሬክ ኢስ ኢዚ ካብ ትወፅእ ከለዎ ዕዳ እዩ ናተይ ኩሉ ነገር። እዚ ኩሉ እዚ ግን ናተይ እዩ። ግን ቅጥጣ የብለካን እዩ ምሽ? እዚአን ናይ ኮርሶ ፅንሕ ሬክ። እሺ ጆን ሓወይ፣ እዚኦም ካልኦት ክነዛርቦ እሞ እስኻ እንዳረኣኻና ማይክሮፎን ከጥፋያ እሞ እንዳረኣኻና እስኻ ከዓኒ እሺ ቦሪንግ ከይኮነና ተርእየና ንካልኦት ከዓ ንሰምዕ። ረኣይዎ ብጆኒ ከዓ ኣብ ታሕቲ ከዓ ፀሓፍሉ እንድሕር ደስ ኢልኩም ገለ ጥለቡ። ኦኬ የስ ኩን። ኣነ ንእሽተይ ደሓን ክሕግዞም እየ ዝደሊ። እዚ ሱቕ ኢልካ ናይ ትራም ናይ ቡስ ናይ ቴሌፎን ገለ መለታት ከምኡ ድበሃል ኣነ የብለይን። ኣነ ብሓይሊ ናይ ባንኪ ስራሕ ሰርሕ ነይረ፣ ባንኪ ወሲደሎም። እንደገና ክወስድ ከለኹ እዚ ቴሌፎናት ማለት እንዳ ቴሌፎን ድሕር ኮይኑ ኢንተርናሽናል ሴም ካርድ እየ ድወስድ። ሓንቲ ግዜ ለዚ ግሪን ከለኹ ብሓንሳብ የዕንው ደብሎም ኣነ። ተረዲኦም ኣሎ። እቲ ገንዘብ ግን ኣየጥፍኦን እየ ኣነ። እቲ ገንዘብ ኢንቨስት እየ ድገብሮ። ብራቮ። ሕጂ እንታይ ኮይኑ እቲ መንግስቲ ናተይ ዕዳ ሃይ ምስ ኮነ ዋላ ክሰጎኒ ከማን ኣይክእልን እዩ። በርኪ ዕዳ ዘለዎ ሰብ ኣይሰጉዎን እዩ። ተረዲኽ ኣለኺ? ዕዳ እንዳመለስካ ትፈጥረሎም ዘለኻ። ያ መንግስቲ እንዳፈርሐ ንደቀይ ስፔሻል ገይሩ እዩ ዘምህሮም፣ ንዓይ ስፔሻል ገይሩ ኣብዚ የቐምጠኒ። ተረዲኽ ኣለኺ? ይሕክመካ ከዓኒ። ብግልፂ ክነግረኪ ኣነ ኣብ ሬስቶራንት ከም ድበልዕ መንግስቲ ከምኡ ገይሩ ዶክተር ፅሒፉለይ። ዶክተር ኣነ ኣብ ገዛ ክሰርሕ ፎብያ ኣለኒ ኢሎም። ፎብያ ናይ ምንታይ? ናይ ሓዊ ምውላዕ። ሕጂ እዚ ፎብያ ኣለዎ ናይ ሓዊ ምውላዕ፣ ኦኬ ሬስቶራንት ክበላ ኣሎ ሞር ገንዘብ ይቡኑ ማለት እዩ። ዋይ ሕራይ በል ድሓን ምስጢር ከዓ ቪድዮ ስርሓልና እስከ ከመይ ኢኻ እንታይ እዎ። እሞ ክንነግረኩም ንብሎም ዞም ኤረ፣ ንስኺ እኮ ሕጂ እኮ ትደኽሚ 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 ኣለኺ፣ እዛ ሓፍተይ እዚኣ ሲ ከተረድኦም ኣበይ ጆኒ፣ እንታይ እዚኣ ንዓይ ኣማኽረኒ። ፎብያ ኣለኒ ናይ ሽጉርቲ ምምታር። ኣማኽረኒ ንዓይ ከመይ ይገብር? ስራሕ ግን ኦኬ፣ ኣብ እንታይ ገብሩ መስለክ እዞም ሓበሻ? ክልተ ቢራ ገለ ምሽ ይሰትዩ፣ ኣብ ባን ኦፍ ጠጠው ኢሎም ይሸኑ። ኣብ ባን ኦፍ፣ ኣብ ባን ኦፍ እየ ድብለክ ዘለኹ፣ ኣብ ካልእ ኣይኮነን። መቕፃዕቲ ኣለዎ ያ። ናይ ሽንቲ ድሾኖ ሲ ኣብ መቕፃዕቲ ጭቅ ኢሉ ሞት። ሕጂ ረእየ ሼም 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 ሼም። ወይ ከዓ 2 ኤውሮ 3 ኤውሮ ንኸይከፍል ከዓ ኣብ ቅድሚ ሰብ ከምዚ ኢሉ ተሸቑሪሩ ከይድ ይፀንሕ። እንደገና ከዓ እዚኦም ኮንትሮል ምስ መፁ ከዓ ሞር እንተኣዚ ምሽዑ እዚ ኩሉ ስቃይ እዚ። ያ ያ፣ ጆኒ ሓወይ፣ ክስታይ ሓንሳብ ሞኒ ይቕሬታ። ኣብ ሬስቶራንት ኮይነ ክዕለኩም እየ፣ ንእሽተይ ዕልሉ እሞ ኣነ ኣብ ሬስቶራንት ኮይነ ክዕለኩም እየ። እወ ኖ፣ እቲኦም ሰባት ክዛረቡ ኣለዎም እሞ ኣነ ከማን እኳ ከምዚ ሰዓታት ኣይፈቱን እየ ኣነ ጆኒ። I have to go out፣ ሾፒንግ ኣለኒ ሎሚ፣ ዕድመ ኣለና ድሓር ኣዘዘው ብዙሕ ክሳይ ድሓር ሜቢ ናይ ምሸት ክኣቱ ሜቢ ክንሪኦ ኢና። ኣባ ካብቲ ቀንዲ ኣርእስቲ ከዓ ቶታል ይወፅእ። እዋይ ናይ ሓበሻና እኳ ገለ እዩ። ሄልካ ትጅምር ምሽ ናብ ዜድ ትኸይድ ከዓኒ። ያ ኣጆና ኣብ ሊንኩን ገይርክ እንዲ ጆኒ ሶሪ። እዛ ናይ ሜምበርሽፕ ሒዘ እየ መፅየ ግን እወ ኩን ማዕረ። እሳ እንድያ እታ ኣርእስቲ ናይ ሜምበርሽፕ እንድያ። ሜምበርሽፕ እወ ኣብ ዕዳ በፂሕና ግን ዕዳ ናብ ዕዳ ከይድና ፀኒሕና። እሞ እሳ በጃኺ እሳ ብርህያ መሊስኪ ከመይ ጌርና ናብቲ ሜምበርሽፕ ንኣቱ፣ ከመይ ከመይ እዩ ትካይዳኺ፣ እሳ እስከ ድገምልና። ኦኬ ኩን ሽኮር፣ ዋው ዌልካም ሞኒ፣ እስኺ ናብ ኣርእስቲ ምምላስኪ የቐንየለይ። ኦኬ እቲኣ ቀንዲ ኣርእስቲ ኣሕዋተይ፣ ኣነ ዩቲዩብ እየ ክሰርሕ ነይረ ክሳብ ሕጂ። ናይ ዕዳ ድዩ፣ ናይ ወረቐት ድዩ፣ ናይ ገዛ ክራይ ድዩ፣ ናይ መሰልካ ድዩ፣ ዋትኤቨር፣ ሲንግል ማዘር ሲንግል ፋዘር፣ መቸም መዓት ኣርእስቲ እየ ሸፊነ። ባዕልኹም ረኣይዎ፣ ምስክር እንታይ ዝበሃል፣ ባዕልኹም ምስክር ኣለኩም ኣብቲ ዩቲዩብ። ትግርኛ ናተይ ንፁር ንፁር ኣይኮነን ግን ክትርድኡኒ ትኽእሉ ኢኹም መስለኒ ፅን ኢልኩም ድሕር ሰሚዕኹምኒ። ሕጂ ኣነ እንታይ እየ ደልየ ዘለኹ ብዓቢኡ፣ ኣብ ክንዲ ዩቲዩብ ሱቕ ኢለ ዝደክም፣ እስኻትኩም ከዓ 1100 ሕቶ ብኢንቦክስ ሓድጉለይ፣ ዳይሬክት ሜሴጅ ዶ ገለ፣ ኣነ ከዓ ክምልሰልኩም ዘይክእል፣ ሕንፍሽፍሽ በዚሕኒ። ኣብቲ ቪድዮታት ገሊፀ ኣለኹ። ኣነ ሜምበርሽፕ ጀሚረ ኣለኹ። ሜምበርሽፕ ከዓ እንታይ ማለት እዩ? ኣባል ትኸውን። ኣባል ማለት ከዓ እንታይ ኢኻ እስኻ? ክላስ ማለት እዩ። እስኻ ካባይ ትመሃር፣ ኣነ ካባኻ ይመሃር፣ ነንሕድና ንተሓጋገዝ። ኮኦፐሬሽን ምሳይ ዝደሊ፣ ብዙሕ ሓሳብ ኣለኒ ኣብ ኮኦፐሬሽን ከማን። ምሳይ ክሰርሕ ዝደሊ ከዓኒ፣ ማለትኒ ስራሕ ክብለኩም ከለኹ ዝተፈላለየ ኣሎ። እቲኦም ሜምባ ጥራይ እየ ዝነግሮም። ኣብዚ ከምዚ ስራሕ ኣለኒ ከምዚ ግበሩ ዘይኮነስ እቲኦም ሜምባ ናተይ እንታይ ተኽእሎ ኣለዎም፣ ከመይ እዮም ኢለ ከዓኒ፣ ምሳይ ክትሰርሑ እንድሕር ደሊኹም ዌልካም ክብለኩም ይደሊ፣ ወይ ከምቲ ናተይ ክትገብሩ ትደልዩ ዝኾነ ነገር ክመኽረኩም ኣነ ፀገም የብለይን። ናትካ ዕቤት ናተይ ዕቤት እዩ ብጠቕላላ ክብሎ ዝደሊ። And እቲ ሜምበርሽፕ 20 ቅርሺ ኣብ ወርሒ ትኸፍሎ። እዚ 20 ቅርሺ ግን ብእውነት የሕዋተይ እንታይ ኢላ ክትብሉኒ ኢኹም? ኣነ ሬክላም ኣይኮንኩን ዝገብር፣ ባዕልኹም ረኣይዎ። 20 ቅርሺ፣ ልዕሊ 20 ቅርሺ ከም ዝምለሰካ ክገብር እየ። ዕፅፊ፣ 100 ዕፅፊ I hope፣ ከማን ምስቲ ግዜ እዚኣ 20 ናትካ ወርሒ ትኹን ረኣያ። ኡንዳን ኤኒታይም ጠጠው ክተብሎ ትኽእል ኢኻ። እቲ ሕጂ እንድሕር ጀሚርካ ከዓ እቲ ደስ ዝብለካ ፅባሕ ንኮ 30 ቅርሺ እንድሕር ገይረዮ እስኻ 20 ቅርሺ ጥራይ ኢኻ ትኸፍል። በርከ ካብቲኦም ቀዳሞት ኣባል ኢኻ። እቲኦም ናይ ቀደም ኣባል ከዓ እቲ ሕሱር ዋጋ ገና ይቕፅልዎ እዮም ማለት እዩ። ዝኾነ ኣቕሓ እንድሕር መፅአ ዲስካውንት ኣለኩም። እቲኦም ኣባል ዘለኩም በቃ you are my family ማለት ኢኹም። ኣብኡ ኣብዚ ቲክቶክ ከማን ናተይ ፋሚሊ እንዲኹም ኣብ ኩሉ፣ ግን ቀንዲ ንስኻትኩም ኢኹም ክስታይ ንዓኹም እየ ዝሕብሕብ ድሕሪ ሕጂ፣ ንዓኹም ዝጉስጉስ፣ ንዓኹም እየ ዝሕግዝ። ከመይ እንድሕር ኢልኩም እንካን ሃባን እዩ። So the PayPal doesn't work, sister. እዚኣ እንታይ እያ እቲኣ ፀገም ናይ ፔይፓል? ኣነ እንታይ ኣስተብሂለ፣ thank you ሓወይ ናተይ። I know ገሊኡ ሰብ ፀገም ክህልዎ እዩ፣ but it's not እቲ ናተይ ዌብ ሾፕ፣ it's something between you and PayPal. እስኻ ኣብኣ ክትከፍል ዘይምኽኣልካ ኣነ እቲ ዌብ ሾፕ ኣይኮነን ከምኣ ሪስክ ኣትየ እወ ለጢፈያ ዘለኹ። ኣብኒ ትብል እንድሕር ኮንካ ከዓ በጃኻ እቲ ዘምፃልካ ስደደለይ እሞ እንታይ እዩ ዝብለካ ዘሎ? ንበዓል ከማኹም ከዓ ካልእ መገዲ ይደሊ ኣለኹ። ሓንሳብ ዓቕሊ ንግበር። ግን ብውሽጢ በጃኻ ፀሓፈለይ፣ ብሜሴንጀር ቮይስ ሜሴጅ ስደደለይ በጃኻ። ኦኬ፣ ኣይ ሆፕ፣ ያ ንገሊኦም እቲ መብዛሕትኹም ግን ፔይፓል ወይ ክሬዲት ካርድ ዘለዎ ብክሬዲት ካርድ ክፈል በጃኻ። ግን ክሬዲት ካርድ ውሑድ ሰብ እዩ ዘለዎ። ብኢባን ከ ኢባባይዙን ተገበርናልካ ከመይ? ኣነ ዋላ ፓይፓል ኣብኒ ተሸጊረ እየ። ክሬዲት ካርድ ተገለ የብለይን። ኦኬ፣ und dann ich muss mal überlegen, ich muss dann ኣነ ሕጂ ክሬዲት ካርድ ክሳብ ሕጂ ነይርኒ እዩ፣ ኣብ ሄክት ኮይነ ኣለኹ ኣብዚ ቀረባ ግዜ። ብኸምኡ ብሎክ ገይረያ ኣለኹ። Then I have to ክሓስብ ኣለኒ እንታይ ክገብር ከም ዝኽእል ንዓኹም፣ ካልእ ኤንትረንስ ክህበኩም። ኣባ ምስ ፔይፓል ገና ይራኸብ ኣለኹ። ኩዊን፣ እስኺ ከማን ብሜሴንጀር ትሰድለይ በጃኺ ናትኪ ኢሜይል፣ ከም ዝኣበየኪ ከዓነ። I don't know why. እንታይ ትብል? እንታይ ትብል ናትኪ መሰንጀር? ስምረት ተኽላይ ኣብቲ ናተይ ክሳይ ትረኽብያ ኢኺ፣ ኣብቲ ናተይ ቲክቶክ ዝበለፀ ግን ያ ስምረት ተኽላይ ኣብቲ ቲክቶክ ለጢፍያ ኣለኹ። እቲኣ ስእሊ ገለ ትርእያ ኢኺ። ኦኬ፣ ፅቡቕ። እቲኣ ሜምበርሽፕ ምስ ኣተና፣ ምስ ከፈልና ብዙም ዲኺ ትረኽብና? ከመይ እዩ? ሰዓት ክንደይ እዩ? ኣብ ክንደይ መዓልቲ ኢንደቮኸ እዩ? እሱ ከዓ ኣብረልና። ኦኬ፣ ኣነ እንታይ እየ ሓሲበ ዘለኹ ማዕረ? ቀዳማይ ነገር ድሮ ሕጂ ሓደ ክልተ ቪድዮ እቲ ኣለኹ እንዶኒ፣ መታን መጀመርያ እቱ ምስ በልኩም ከዓ ጥርሑ ከይፀናሓኩም እንታይ ደኣ እዚኣ ሸይጣትልና ከይትብሉ። ቀንዲ በቲ ናትኩም ሕቶ እየ ክኸይድ ዝደሊ። ዝኾነ ሕቶ ዘለኪ ኣብቲ ሜምበርሽፕ እንድሕር ኣለኺ ኣነ ክምልሶ እንድሕር ክኢለ ክምልሰልኪ እየ። ቪድዮ ዝሰራሕክዎ ከዓ ኣብዚ ቪድዮ ኣለኪ፣ ግን እዚኣ ከዓ እዚኣን እዚኣን ምኽሪ ይህበኪ። ዝኾነ ናይ ውልቂ ከማን እንድሕር ኮይኑ፣ ብጠቕላላ እንድሕር ኮይኑ ከምዚ ሕጂ ንኣብነት ሰበይተይ 8 ዓመት ገይረ ኣለኹ ከምፃ ዝደለኹ ከምዚ ዶ ከምዚ ማራ ናይ ሓደ ሰብ ኢንዲቪድዋል ዝኾነ ከቢድ እዩ። ከምዚ ናይ ዕዳ እንድሕር ኮይኑ ግን ናይ ዕዳ ሕጂ ንኣብነት ብዙሕ ሰብ ኣለዎ ዕዳ። So it's one topic ንብዙሓት ሰብ ዝጠቅም እዩ። ተረዲኽኒ? So I have to see ኣየናይ ቶፒክ እዩ ብዝያዳ ዝሕተት፣ ከምኡ ክገብር እየ ማለት እዩ። And then ኣብዚ ቲክቶክ መፂና ከማን እቲኦም ኣባል ዝኾንኩም ልክዕ ከምዚኣ ነዕልላ ዘለና ክንዛረብ ኢና። I mean, because I want to also ምሻለኪ እቲ ሰብ ዘይከፈለ ከማን ክመሃር ፀገም የብለይን ንዓይ። ኣነ ጥራይ ዝብል ዘለኹ በይነይ ክፅዕር ኣይክእልን እየ። ከምዚ 2 ዓመት ዝገበርክዎ ስቕ ኢልካ፣ ክንደይ ሰዓታት ኣብ ሰሙን፣ ናይ እኹል ሰዓታት እየ ከዓ ኣሕሊፈ። Too much for nothing, you know? So ከምኡ ክቕፅል ኣይክእልን እየ። ነቲ ሰብ ኣፍልጦ ብነፃ ክህብ ግን ከማን ፀገም የብለይን። You know what I mean? ከምዚ ሕጂ ንኣብነት ወይ ድማ እዚ ሜሴንጀር ክስታይ ጌርና ግሩፕ ጌርና ኣብኡ ክንራኸብ ንኽእል ኢና። I have to see ከመይ እንታይ። እቲ ቀንዲ ግን ቪድዮስ ኣለኪ፣ ቪድዮ ኣለኪ ኣብኡ ዝሕግዘኪ። And እቲኦም ኣባላት ዝኾንኩም ከዓኒ፣ እዝን እዝን ከዓ ሓሳብ ኣለኒ እሞ ምሳይ ዶ ከምዚ ክትሰርሑ ትደልዩ ከዓ ክብለኩም እየ። ኣብ ዝኾነ ኣባል ዝኣተኹም፣ ሰለስተ ኣባል እንደ ክኸፍት ደልየ ዘለኹ፣ ሓንቲ ናይ ደቂ ጀርመን፣ ሓንቲ ናይ ዕብየት ውልቅኻ ጥዕናኻን፣ ሓንቲ ከዓኒ ናይ ቢዝነስ ን ማርኬቲንግ። ብርከ እቲ ሰብ ነናቱ ኢንትረስት እዩ ዘለዎ፣ ተረዲኽኒ? So እቲ ገንዘብ ስን ከምዘይጠፍእ፣ ከምዘይከሰርኩም ክገብር እየ ዝደሊ ብሓፂሩ። ኣነ እቲ ገንዘብ 20 ማለት ስኒ ብዙሕ ኣይኮነን፣ ሓቂ ሓይሽ ንዝኾነ ኣፍልጦ ክትረክብ ብዝተዘዋወረ መገዲ ግን ክምለሰልካ እየ ዝደሊ። ምሻለካ ኢንቨስት ከም ዝገበርካዮ ክርዳእካ ኣለዎ እምበር ከም ዝጠፍአ ክርዳእካ የብሉን። ወይ ብትምህርቲ ክምለሰኪ እዩ፣ ብኣፍልጦ ክምለሰኪ እዩ፣ ወይ ድማ ብካሽ ክምለሰኪ እዩ። በርከ እዝን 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 ከዓ እንተጌርካ ክንድዚ ይመፃካ ማለት እዩ። ክትንቀሳቐስ ኣለኹ ኣለካ። እቲ ኣነ ኣብኡ ምኽሪ ዝህበኪ ክትጥቀምሉ ኣለኪ። ባዕሉ ይኮነን ዝመፅእ መሊሱ እቲ ገንዘብ፣ ተረዲኽኒ? ኣነ ናይ ገንዘብ ምዝራበይ ከዓ ገንዘብ ሕማም ኣለኒ ወይ ሓንሳብ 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 ሽኮሪና ነብሲ፣ ሕጂ እዚ ዕዳ ሃልዩካ ማለት ካብ ሬስቶራንት ገለ ጠጠው ኣይትብልን ኢኻ። ንስኻ ከይትደኽሚ። ሰላም ዓለይኩም፣ ሰላም ዓለይኩም። ኦኬ፣ ኦኬ፣ ኦኬ። Was ist heute? Heute ist Samstag. Heute ist Samstag. Und? Okay, Fisch. እቲ ናትካ ሓሳብ ጆኒ፣ ሚት ግበራ፣ ኢንተራፕት ትገብር ኣለኻ ሓንሳብ። ጆኒ ሓወይ፣ ሓንሳብ ሓንሳብ መዓዲ እሞ ብላዕ። በስመ ኣብ ኢልካ ቅድም ሓንሳብ ክንምለሰካ ኢና። ይቕሬታ፣ ክስታይ ኢንተራፕት ኣይንኹን። ይቕሬታ፣ እቲ ግዜ ናይ እቲ ሰብ ከዓኒ ኣብዚ ታሕቲ ከይርበሽ የሕዋተይ። ፅን ኢልና ንሰማማዕ እሞኒ በብሓደ ከዓ ነጥቢ። መሊሰልኪ ዶ? ሕቶ ኣለኪ ዶ ሓፍተይ ናተይ? ፅቡቅ። ሕጂ እታ ናይ ፓይፓል ደኣ ቤትን ብኡ ክፍትን እየ፣ ዝያዳ ሽዑ በቲ ውሽጢ ንራኸብ። ብሜሰንጀር ፅሓፍለይ። መሰንጀር። ግን ገና ምስ ፔይፓል ገና ምስኦም ርክብ ኣለኒ ኢለዮም። ሕጂ ክኸፍቶ እየ ባይል እንታይ ኢሎም ንባ መወዳእታ ስለምንታይ ከፊተዮ ኣሕዋተይ? ኣነ ኩሉ ግልፂ እንዲ ክኸውን ዝደሊ። ትማሊ መወዳእታ ግዜ ተዛሪበ፣ በቃ ክልተ ሰሙን ሂን እንተ ተዛሪበ ኣለኹ ምስኦም። ብርከ እንታይ ደ ኮይና ኣብ ገሊኡ ሰብ ሰሊጡ እቲኦም ቴስት ገይረዮ እንዴ፣ ኣብ ገሊኡ ሰብ ግን ኣብና ኣሎ። ግልፂ ክዛረበኩም ሕጂ ብዙሕ almost every day jeden Tag ምስኦም ርክብ ነይርኒ። ሕጂ ሰከንድ ሌቭል ገና ምስኦም ከማን ይፅበይ ኣለኹ። ግን እንታይ ኢሎም ንትማሊ ናይ እቲ ናትኪ ዌብ ሾፕ እዩ ገለ ፀገም ዘለዎ፣ ብናትናስ ፀገም ወይ ምስ ክላርና ክትገብሪ ትኽእል ተኾንኪ ግን ድኾነ ሾፒንግ ብክላርና እዩ ዝገብር። ምስኦም ከማን ኮንታክት ገይረ ኣለኹ ሓፍተይ። Aber ich wollte nicht noch länger warten እምበር ምስኦም ከዓ ኮንታክት ገይረ ኣለኹ ሓፍተይ። Aber kein Problem, anyone ተገዳስነት ዘለኩም ኣነ ደስ ይብለኒ ከምዚ ክሰምዕ፣ weil ንዓይ ከማን ሞቲቬሽን እዩ ጥዑይ ኳሊቲ ከምፃልኩም and ቅያር ከዓ ክንፈጥር ኣብቲ ሕብረተሰብና። ቀንዲ እቲ ኣፍልጦ ማለት ኣብዚ እዋን እዚ ምዕባለ ማለት እዩ። ተረዲእኩም? እቲ ዓለም ቀልጢፋ እያ ትኸይድ ዘላ፣ ግዜና ግን ኣበይ ነጥፍኦ ኣለና? ከምዚ ዶ ፖለቲካ ዶ፣ እዚ እንታይ ኣውራጃ ዶ፣ ሃይማኖት ዶ፣ እሱ ከማን ቦትኡ ኣለዎ፣ ቦትኡ የብሉን ማለት ኣይኮነን፣ ግን ማራ እሱ ጥራይ ኮይና ምሻለ ጭቅጭቅ በዚሑ ኣብዚ ቲክቶክ። So ኣነ ከማን ሞ ካብ ከምዚ ክወፅእ ደልየ just ናተይ ትራይብ፣ ናተይ ፋሚሊ፣ ናተይ ህዝቢ ዝርድኣን ዝርድኦን ጥራይ ክመስርት እየ ዝደሊ። ኣብዚ ዝመፀ ሓላፊ መገዲ ከምዚ ኢልኒ ኢለ ድሕሪ ሕጂ ኣቴንሽን ክህቦ ይደሊኒ። እቲ ግዜ ማራ ክቡር እዩ፣ ተረዲኹምኒ? ኤነርጂ ካብ ኩሉ ከዓኒ ኤነርጂ ግዜ ናትካን ዝምለስ ኣይኮነን። So ኩዊን ሓፍተይ ዌልካም፣ ብሜሰንጀር ፀሓፍለይ። I hope to meet you again and ብዝኾነ መገዲ ክንራኸብ ኢና። እንድሕር ከምኡ ኮይኑ እንታይ ሓሲበ ኣለኹ ኣሕዋተይ፣ ኣነ ብናተይ ክሬዲት ካርድ ክኸፍለልኩም፣ እስኻትኩም ከዓ ኢባን እትኸፍሉኒ። መዓት ኣነ ክሪኤቲቭ እየ፣ ኣይጠፍኣንን እዩ። ድሓን በትን በትን ስኒ ክሬዲት ካርድ ናተይ ግን ከርእየኩም፣ ኣብዚ ቀረባ ግዜ ሰለስተ ግዜ ሃክት ኮይነ ኣለኹ። I don't know why። ሕጂ I have to check ካልእ መገዲ ክሬዲት ካርድ ከሎ። እዚ ሃኪንግ በዚሑ ኣሎ ካብ ቀደም፣ እሱ ከማን ኣይተመለሰንን ኣሎ። I have to ክመልሶ ክፍትን ኣለኒ እቲ ገንዘባት። ሃክት ኮይነ ከማን ደሓር እዩ ተረዲእኒ to be honest። So ሕጂ እቲ ክሬዲት ካርድ ጠጠው ኣቢለዮ። ዋ ድሕሪ ሕጂ ንምንታይ ከየድልየኒ ኢለ ማለት። ያ ሽኮሪና፣ ሽኮሪና ፈትየኪ ኣለኹ ብጣዕሚ። ተኣሽሙ ብዛዕባ እዚ ናይ ዕዳ ናይ ስዊዘርላንድ ኣበይ ተቐመጢ? ጀርመን ሓወይ። ጀርመን ኦኬ። ብዛዕባ ናይ ኣነ ጀርመንኛ ፅቡቅ ስለ ደይ ንብብ ስለ ደይ ደይፅሕፍ ኣነ ኣብኡ ከለኹ ትምህርቲ የብለይን ግን ኣእምሮ ኣለኒ። እሺ ከም ኩላትና። እወ። እሱ ከዓ ቀዳምነት ዘለዎ ኣእምሮ። ያ ያ ያ በርኬ ኣነ ቀደም ስለ ዝተወለድኩ ሽዑ ኤርትራ ካብ ኩሉ ግዜ ውግእ ውግእ ስለ ዝኾነት ብዙሕ ኣይተምሃርኩን፣ ግን ኣብኡ ከለኹ ግን ጣዕ ደብል። እሺ። ሕጂ ኣይፀላእኹኹን፣ ፈትየኪ ኣለኹ። Thank you ሓወይ። ብውሽጢ ኣቢለ ከተማኽርኒ ኢኽን ኣብ ስዊዘርላንድ ከመይ ከመይ መፍትሒ ዘለዎ። ኦኬ ክምልሰልካ እየ ጆኒ ሓወይ፣ ክምልሰልካ ሓንሳብ። እሺ ሚት ክገብረ። Yes, okay, thank you ጆኒ ሓወይ። Thank you፣ ክብረት ይሃበለይ፣ የቐኒየለይ። ግን ጆኒ ሓወይ ኩላትኩም ሓደ ዲኹም ትምልከቱኒ፣ ሓደ ኢኹም ትብፅሑኒ። ኣዋልድ ዲኹም ኣወዳት ዲኹም፣ ደቂ ስዊስ ዲኹም ደቂ ጀርመን፣ ኣብ ኩሉ ዘለኹም ኣሕዋተይ ኢኹም። ኣነ ከምኡ እዩ ዝርዳእና ዓለም። ኣነ ግን በብሓደ ብውልቂ ክማኽር ከቢድ እዩ ሓወይ ናተይ። እንድሕር ደሊኻ ኣብቲኣ ፕሌይሊስት ዕዳ ክሬዲት ኣለካ ያ። ሓዳሽ ዓርኪ ከፈልጠኪ፣ ሓዳሽ ዓርኪ ሓዳሽ። ወይ ቅርበት ኢኻ። ሳምሪ ክዛረብ ዳኣ ክትክለይ ዲኺ? ክዛረብ ዳኣ ክትክለይ ዲኺ? እወ ጆኒ ሓንሳብ ሕጂ። ተዛረብ ተዛረብ። ሰላም ሃይ። መርሓባ መርሓባ ሰላም፣ ከመይ ኣምሲኹም? ከመይ ኣርፊድኩም ኣለኹም? እወ። ሰላም ዲኹም? ኩሉ ሰላም። ዓቕሊ ጌርካ፣ እዚ ኩሉ ዓቕሊ እየ። Thank you ሓወይ፣ ኣስተብሂለልካ። ፀገም የለን ሳምራ ሓፍተይ፣ ጅግና ፍቕሪ እየ፣ ትፈልጥኒ። እዊ መርሃዊ፣ ዋ ኣነ ቁልፍ እንደ ዘብለኩም፣ ዋው። ሰላም ዲ? ከመይ ቀኒኺ? ፅቡቕ ሓወይ ናተይ። ቤላ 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 ሳምራ ሓፍተይ። ሕጂ እንታይ ድዩ፣ ብዙሕ እንድየ ክዕዘብ ኣርፊደ። ብጣዕሚ ደስ ዝብል ቶፒክ እዩ። ብጣዕሚ ናይ ብሓቂ ብሉፅ እንዲ ብልፅቲ እንዲ ክስኺ ሳምራ ሓፍተይ፣ ንፍዕቲ ኢኺ ብጣዕሚ። ሰብ ግን ብዙሕ ኣይፈልጠክን ዘሎ እዚ ህዝብና ሲ። ትትከት ሃብኒ። ኣይፈለጠክን ዘሎ። ሕጂ እንታይ ክብለኪ ደልየ መሲልካ፣ ኣነ ብሕፅር ዝበለ ኣብዚ ገዛኺ ብዙሕ ሰብ ኣሎ ንክትፃወት ዝመፅእ። በቃ ምሻሎ እቲ ናትኪ ኣርእስቲ ሲ ንዓኺ በቃ ክኾልፈኪ ጥራሕ ዝፅዕር ሰብ ብዙሕ ኣሎ። ፅቡቕ ዘይደሊ ሰብ ብዙሕ እዩ ብዛ ዓለም። ንስኺ ነዞም ሰባት እዚኦም ኣፎም ክፍት ምስ ኣበሉ ቀጥታ ክተፅንዖም ኣለኪ። እዞም ዘየድልዩኺ ሰባት በቃ ጠዋሊ ክትፀርግዮም ክትክእል ኣለኪ። ምክንያቱ ኣብዚ እስኺ ናይ ብሓቂ ሰብ ክትቅይርልኪ፣ በቃ ንሰብ ክትሕግዝልኪ ብጣዕሚ ነዊሕ ፅዒርኪ ኢኺ፣ ይፈልጥ እየ ኣነ ኩሉ ነገር ንዕሊና። የስ፣ ብውሽጢ ሰብ ግን ንራኸብ። ነዚ ናትኪ ውሑድ እዩ ዝርደአኪ ሳምራ ሓፍተይ። ህዝብና ከዓኒ ከም ንስኺ ፍልይ ዝበልኪ ኢኺ፣ እቲ ናትኪ ርድኢት ኣነ ፅቡቅ ገይረ ስለ ሰላልና ፅቡቅ ጌርና ስለ ተፋለጥና ናትኪ ርድኢት ላዕሊ እዩ ካልእ እዩ። ንሕና በቃ ምሻሎ እዚ ብባሕሪ ገይሩ ዝመፀ ብምሉኡ ርእሱ ኣዝዩ ታሕቲ እዩ። ሕጂ በቃ ነዚ ኩሉ ነገር ነዚ ክተረዲእኺ ንስኺ እንታይ ክትገብሪ መሲልካ፣ ኣፎም ክፍት ምስ ኣበሉ ቀጥታ እንታይ ይመስል እታ ናቱ መንገዲ ርኢኺ ዘየድልየኪ እንዲሕር ኮይኑ ፅርግ፣ በቃ ኣይትመሳሰል እዮም። በቃ ውረድ ዝሓወይ፣ ሶሪ ኣይተሓዘለይ፣ ኣውርድ። ኣብቲ ትዛረብዮ ዘለኺ ዕላማ ኣተኪሩ እንዲሕር ደኣ በቃ ኸላስ ምሳኺ ነቲ ንስኺ እቲ ዕላማ ትኸድዮ ዘለኺ እንዲሕር ደኣ ሳፖርት ዝገብረኪ ወይ ከዓ ኣብኡ እንዲሕር ደኣ ንሱ ድሌት ኣለዎ ኮይኑ ክዓቢ መርሓባ ሓንጎፋይ ኢልኪ ትቕበልዮ። ተዘይኮይኑ በጃኺ ፕሊስ ሓደራኻ ሳምሪ ሓፍተይ ካብ ዕላማኻ ኣይትትረፊ፣ ቀፅሊ። ኩሉ ግዜ ንስኺ ብልፅቲ ኢኺ፣ ተድልይና ኢኻ። Thank you, thank you መርሃዊ ሓወይ፣ ጅግና ሓወይ፣ ጅግና ናይ ብሓቂ። Thank you መርሃዊ። ኣብ ቲክቶክ እየ ዝፈልጦ፣ ሓደ ካብቲኦም ፋሚሊ ሜምበርስ ናተይ እዩ። ብውሽጢ ንራኸብ ኢና ብዙሕ ግዜ። ሕጂ እኳ ተጠፋፊእና ብሰንኪ ግዜ ከም ምስ ኩላትኩም። ኣብቲ መጀመርያ ብዙሕ ካብቲኦም ቀዳሞት ብቴሌፎን ነዊሕ ዘዕለልክዎ እዩ። ዝተፈላለየ ኣርእስቲ ኣዕሊልና ኣለና and ፈቲሕና ኣለና ገሊኡ። So I'm very glad to meet you። ብጣዕሚ ከምዚኦም ኣሕዋት ከማን ክትከስብ ብጣዕሚ ደስ ይብል። ቲክቶክ ማለት ስኒ ባሕሪ ማለት እዩ። ጥዑይ ትረክብ፣ ዕንቁ ትረክብ፣ ዳያመንድ ትረክብ፣ ሓመድ ትረክብ፣ ሕፃ ትረክብ። So እቲ ዘጓንፈካ ከዓ ከከም ዕድልካ እዩ። መርሃዊ ካብኦም እዩ። ብራቫ ብራቫ። ካብቶም ዕንቁታት ሓደ ሎማዓንቲ ረኺብክና ናይ ብግልፂ። Thank you. ያ ያ። እሺ ጆኒ ሓወይ። ንብላዕ እሞ ንቐደም። Thank you. ኣንግስኒ እባ፣ ኣንግስኒ እስከ። ንጥዕና ግበረልካ ጆኒ። ናይ ንእሽተይ ሕሸካ፣ ፅቡቅ ኣይኮነን ሰብ እንዳረኣየካ ክትበልዕ። ሰላም መዓልቲ፣ ኣብ ታሕቲ ኣለኹ። እሺ መርሃዊ ሓወይ፣ thank you. ብውሽጢ ደሓን ክንረኸብ ኢና ሳምሪ ሓፍተይ። ጥዕና ንዓኻ፣ ኣምላኽ ይባርክካ። ኣሚን ኣሚን ሳምሪ ሓፍተይ፣ ንኩልና ብውሽጢ ደሓን ክንራኸብ ኢና ኣብቲ ግዜ ዘለኪ። God bless you. Yes, thank you. Thank you, thank you, thank you ሳምሪ ሓፍተይ። ፃዕዳ መገዲ ይፅናሕካ። ምርቓ ክኢልናዮ ዶ? ኣነ እኮ ምራዋ። ካብ ማማ ዲኺ ደኣ ኣምፂኽያ? መራ ክኢልክዮ ምርቓ እምበር። ዋ እንደ ሓቂ ልክዕ ዲኻ? I don't know. ፅቡቕ እንዲኺ ዘለኺ፣ ምሽ ፃዕዳ ፅናሕካ በሃሊ። ሕጅስ ኣብዚ ኤሮጳ ምስ መፃናስ እዚኣ ፃዕዳ ፅናሕካ ኢሎም ድመሰሉልናስ በረድ ኮይና ፀኒሓ እዩ ድብል ሰብ። እውይ። Bon appétit. ሓቂ እዚኣ ግን በረድ ኮይና። ካልኣይቲ ኸ መሓዛይሲ ቮኖስ ኣኽቲ ኢታጀ በፂሕዋ። እወ። እቦ ኣቲ ዝገዛ ክደኣ ክንደይ ክልዕል እዩ ተበልናያ እስቲኣ ምርቓ ናይ ገዛና ልዕሊ ኩሎም ሕዶር ክድብሉ ንነበሩ ስእሳ እያ። እዚኣ ስምዕዋ እስከ ድገምሎም እቲኦም ፅቡቅ ዘይሰምዑ እስከ ንገር። መሓዛይሲ ገዛስ ኣኽቲ ኢታጀ በፂሕዋ። ሕጂ እዋ ኣቲ ከም ገለ ሽትሮም ኣውስፋል ተገይሩስ ፅቡቅ ኣይኮነን ልዒሉ ገዛ ክኢል ናያሲ ነይ እዚኣ እኳ ምርቓ ናይ ገዛና እያ ኢላ። እንታይ ደ መሪቖም ክተበልናያስ ልዕሊ ኩሎም ይሕደርኪ። ስምዑ ኣለኹ። ሓቂ። ሕጂስ ኬልኪ ኣለኻ እቲኣ ምርቓዳ። የስ ያ፣ ግን ትፈልጢ ይሰርሕ እዩ። Weißt du das? ትፈልጢ? ብጣዕሚ ብጣዕሚ። ብጣዕሚ ይሰርሕ እዩ ኣሕዋተይ። እዚ ከዓ ክንኣምነሉ ኣለና። ስቕ ኢልካ ብላብላ ኣይኮነን ከምዚ ንዓና ዝመስለና። ኣብዚ ዓዲ ምስ መፃና ኩሉ ከምዚ ማለት ብማተማቲክስ ክንርድኦ ንፍትን። እዚ ምርቃ ኢልካ ገለ ብጣዕሚ ይሰርሕ እዩ። ካብ ዓበይቲ በርከ ኤነርጂ ግዜ ይወስድ እምበር ኣይተርፍን እዩ። ፅቡቅ ኣለኻ። ያ፣ ይሰርሕ ኣሕዋተይ። ስለዚ ኣኽብርዎ። ኦኬ፣ ሶ መን ኣሎ ካልእ? ወዲ ሜሲ ክንሰምዓካ። ሜሲ ሓወይ፣ እዚ ከዓ ንእሽተይ ሓውና ወዲ ኣዲስ ኣበባ እዩ። ንፉዕ ኢኻ። ንሜሲ ይቕሬታ፣ መንገዲ ስለ ዘለኹ እታ ትምህርቲ ናይ ምንታይ እያ? ሓንቲ ዶ ኣብርህ መበልክለይ? ኦኬ፣ እዚኣ ሓሲበያ ዘለኹ ንደቂ ጀርመን ኢለ እንደ ቀሪበያ ዘለኹ ሓወይ። ሕቶ ዘለኩም ናይ ወረቐት ድዩ ናይ መሰል ድዩ? ንኣብነት ስራሕና ከውፁ ንደልዮም፣ ክንዲዚ ዓመት ይሰርሕ ኣለኹ ኣብ ከምኡ። ሕጂ ብዙሕ ፅቡቅ ከማኽር ክእል እየ ማለት ብቀሊሉ። ቀንዲ እቲ ዩቲዩብ ናተይ ክትርእይዎ ኣለኩም፣ መታን ቁሩብ ኣፍልጦ ክህልወኩም። እንታይ እያ ተመፅእ እዚኣ? ስቕ ኢላ ካብ ዘንበበቶ ጥራይ ድዩ ማለት? እቲ ናተይ ትፈልጠኒ ዲኻ? ይቕሬታ፣ ከምዚ ክሓተካ ኣለኒ ቅድም። ኖ፣ ኣይፈልጠክን። ኣነ ንመጀመርያ ዝርእየኪ ዘለኹ። ኦይ፣ እሞ ቅድም ክንላለይ ኣለና ሓወይ። እቲ ዩቲዩብ ረኣዮ፣ ድሕሪኡ ካልእ መዓልቲ ንረዳዳእ። ኣብ ጀርመን ዲኻ ዘለኻ ኣብ ካልእ ዓዲ ዲኻ ዘለኻ ሓወይ ናተይ? ኣብ ካልእ ዓዲ። እታ ዩቱብ ናትክ እንታይ ትብል? ኣጆና ኣጆና፣ እቲ ናይ ቀደም ቪድዮ ረኣዮ። ግን ኣበይ ዓዲ ኣለኻ ክሓተካ ይፍቀደለይ ድዩ? ኣብ ካልእ ዓዲ እዩ። ኢጣልያ ዘለኹ ኣነ። ኦ፣ ኢታሊ፣ የስ፣ ያ፣ ቤላ ቤላ፣ ፅቡቅ። እሞ ደሓን ንዓኻ ኣብ ኢታሊ ዕዳ የለን። ኣብ ኢታሊ ዕዳ የለን፣ ዕዳ የለን። ጆን ጆን፣ ሕቶ ይሓታ ኣለኹ። ሪስፔክት ትግበር መጀመርያ። ምክንያቱ ዓብና ንእሽቶ ኩሉ ግዜ ኢንተራፕት ትግበር ንሰብ። ናይ ኢታልያ ሕጋውያን ኣይኮኑን። ኩሎም ብጸሊም ዝሰርሑ፣ ብጸሊም ይነብሩ። ትምህርቲ ክምህር ከሎ ትምህርቲ ጽቡቕ ይጥቀምካ ይጥቀምካ ምስማዕ እዩ ዝበለጸ ቀዳምነት። ቬሮ፣ ያ፣ ጽቡቅ ኣለኻ። ሓንሳብ ጆን። ብፍላይ ናይ ኤውሮጳ ፋስት ተመሳሳሊ እዩ። ያ፣ ኤክሳክትሊ፣ ብጣዕሚ ይመሳሰል እዩ። ናይ ጥልያን ከማን ገሊኡ ኣምፀ ኣለኹ ማለትስኒ ጠቂሰዮ ኣለኹ። ኣብቲ ናይ ጀርመን፣ ኣብ ዓዲ ጥልያን ከምዚኡ፣ ኣብ ጀርመን ከምዚኡ። እንድሕር ኣፍልጦ ኣለኒ ናይ ገሊኡ ዓዲ ከማን ይጠቕሶ እየ ኣብቲ ቪድዮታት። እወ፣ ሕጂ ንዝን ንዝን ክብል ኣይደለኹን መሊሰ እምበር፣ ሶሪ፣ ይጠቕሰ እየ። ግን ወዲ ዓዲ ጥልያን እንድሕር ኮይንካ ፎሎ በለኒ እሞ ካልእ መደብ ኣለኒ ንደቂ ጀርመን ጥራይ ዘይኮነ። Caro fratello ሓወይ፣ ክስታይ ንግበር፣ we keep in touch። ሽዑ ከምፅኦ እንታይ እንታይ ክንገብር ከም ንኽእል ወይ ሕጂ ንኣብነት ንዓኻ ንኣብነት እዚኣ ቢዝነስ ን ማርኬቲንግ ዝብላ ከዓ ክላስ ኣላ። ንኣብነት ብኢንተርኔት እንታይ ክትገብር ትኽእል፣ እንታይ እንታይ ኦራ ዝኾነ ሬስቶራንት ኢኻ ክትከፍት ትደሊ፣ whatever፣ ከመይ ጌርካ ተለልዮ፣ ኣየናይ ቢዝነስ የዋፅኣካ፣ ከምኡታት ከማን ክላስ ንበይኑ እዩ። ግን እሱ ንደቂ ጀርመን ጥራይ ኣይኮነን። እሱ ከዓ ደስ ምስ በለኒ ኣብ ከምኡ ከዓ ሕቶ እንድሕር ኣለኩም ደስ ምስ በለኒ we keep in touch፣ ኣይንጣፋፋእ እሞ ወዲ ዓዲ ጥልያን ሓወይ und dann ንለዋወጥ ሓሳብ። እሺ፣ ናትኩም ሓሳብ ከዓ ኩሉ ግዜ ዌልካም ኢኹም ምሳይ ክትረዳድኡ። ክስደድ ይደልዩ ናብ ዝልቅሕዎ ዓዲ ናብኡ ድዩ ክመፅእ ደልዩ? ኣብ ጥልያን ኮንካ የለን መቸም። ጆኒ፣ ኖ፣ እሱ እንታይ ሓቲቱ እቲ ክላስ ኣነ ሕቶ ክሓትት መሰል ስለ ዘለኒ ኦንላይን ከዓ ስለ ዘላ እየ ሓቲተ። ሕጂ ኣነ ንዓኻ ክስታይ ገብረካ ኣይኮንኩ፣ ምክንያቱ ኢንተራፕት ስለ ትገብር ዘለኻ እምበር ኣነ ንዓኻ ክደፍረካ ወይ ክግህሰካ ኣይኮንኩን። ይቕረታ ግበረለይ። ግን ይጥቀምካ ይጥቀምካ ምስማዕ ስለ ዘሎ ክሰምዖ ስለ ዘለኒ ኣነ ዝሓቲተ ሕቶ ኢኻ ዝሓትት ዘለኹ መስለኒ፣ ካልእ ኣይበልኩን። ፅቡቕ፣ እስኻ ንሳ ከዓ ገና ንዕዳጋ ክኸይድ እየ ገለ ግዜ ኣጥፊኣ እንድያ ንዓና ብትነግረና ደላ። ሕጂ ኣብ ጥልያን ከዓኒ እቶም እሞ ከይሓተትኩ ከመይ ኢለ ክፈልጥ ስለ ዝኽእል ኢኻ? ኣነ ንስኻን ሕጂ እታ መደብ ናብ ካልእ ክንቅይራ ስለ ንኽእል ዝሓፍትና ኢልክን ክብረት ሃበለይ። ብዝኾነ እታ ክኣቱ ኣብቲ ዩቱብ ክሪኤ ዝበለፀ ንኻልእ ዕድል ንሃብ። ኣብኡ ሕደገለይ ከዓ ሜሰንጀር ፌስቡክ ትረኽበኒ ኢኻ ገለ እንድሕር ኣሎ። ያ ንስኻ ዝያዳ ትደልዮ። እሺ ሕራይ። Okay, thank you. Grazie per tutto. የቐንየለይ ከዓ። ጥልያን ከዓ ትምህረና ሓወይ ናተይ። ጥልያን ይፈትዎ ኣነ። ኦኬ። ሃሎ። Wer ist dran? ወይ ላቦር ትዛረብ ዶ? ያ ኦኬ። ኦኬ። ከመይ ውዒልኩም? ሰላም። ታፕታፕ ግበሩ እስከ፣ ይጠፍኡ ኣለዉ ገሊኦም ባዕሎም ይወርዱ። መርሓባ ላቦር፣ thank you. ያ ኣነስ ክሓተኪ ደልየ ዘለኹስ ናይ ኣውፈንታልስቲትል ናይ 3 ዓመት ናይ 2 ዓመት ነይርኒ፣ ሕጂ ናብ 3 ዓመት ክቕይርዋ ደልዮም። ሕጂ ግድን መረጋገፂ ከተምፅእ ኣለካ፣ ስትሮየርኤርክሌሩንግ ክትገብረልና ኣለካ ኢሎም። ኣባ normalerweise ኣነ ከምቲ ዝፈልጦ እዚኣ መልሲ እዚኣ ከዓ ኩሉ ግዜ እንድያ ትመፃኒ። ኣበየናይ ከባቢ ኣለኻ ኣብ ጀርመን? ሜሲ ይቕሬታ ረሲዐካ፣ ድሕሪኡ ሜሲ ክዛረብ ኢኻ። ኣበየናይ ከባቢ ኣለኻ? ሙንሽን። ሙንሽን ኦኬ። Eigentlich ich hab gesagt ከምዚ ሕቶ ኣይምልስኒ ግን ያ ቀጥታ ሓቲትካኒ ድማ ኣገዳሲ እዩ። ኣነ ከምቲ ሙንሽን ወሳቶም ከ ኣኽረርቲ እንዲዮም እዚኦም ባየርን። Normalerweise ሓንሳብ ኣሳይለም እንድሕር ሂቦምኻ ወላ ሓደ ገበን ኣነ እቲ ዝፈልጦ ካብ ጠበቃ እየ ዝነግረኩም። እዚ ኣይተምሃርኩን ኣነ ከዓ ኩሉ ግዜ ክነግረኩም ኣለኒ ካበይ እንታይ ዝብለኩም ዘለኹ። ያ ጠበቃ ዝበለትኒ ኣብ ሓደ ቪድዮ ቆፂረ ክስታይ ገይረዮ ኣለኹ፣ መሊአዮ ኣለኹ። እንታይ ኣነ ከምቲ ዝፈልጦ ካብኣ እንድሕር ናይ 3 ዓመት ሂቦምኻ ብዘይ ምኽንያት ohne Grund ክቕይርዎ ኣይፍቀደሎም እዩ ዝብል እቲ ሕጊ። እሳ ዝበለትኒ እዩ። ኢላ ገበን ጌርካ ወይ ዝኾነ ምኽንያት ሂብካዮም፣ ባዕልኻ ምኽንያት ሂብካዮም፣ እዚኣ እየ ዝፈልጥ። ግን ኣብ ብዙሓት ሓበሻና ሰኣን ኣፍልጦ ቪዳሽፕሩኽ ስለ እግባይ ስለ ዘይብሉ ሱቕ ስለ ዝብሉ ሓፃር እያ፣ ወርሒ ድያ ገለ 2 ሰሙን ድያ ወርሒ እያ መስለኒ ዘላትካ እግባይ ክትብለላ ትኽእል። እሳ እንድሕር ሓሊፋ ተቐቢልካያ ኣለኻ ማለት እዩ። እዚኣ ምልእዋ ኣሕዋተይ፣ ኩሉ ግዜ እያ ትመፃኒ እዚኣ ሕቶ። ኣነ ግን ደኺመ ክንደይ ኤቭሪ ዴይ ክኣትዋ ኣለኒ እዚኣ ክነግረኩም። በርከት ዩቲዩብ ኣይትርእይዎን ኢኹም። ሶሪ ኣብ ዘረባ ክቆርፀኪ፣ ኣነ ድብለኪ ዘለኹ ይተረዳእትክን። ናይ 3 ዓመት ኣይኮንን ነይርኒ። ኣሶ። ኣነ ዝብለኪ ዘለኹ ናይ ዓመት ነይርኒ። እወ። ድሓር ናይ 2 ዓመት ሂቦምኒ። ኣሶ። ተረዲእኪ? ሕጂ እታ ናይ 2 ዓመት ወዲኣ፣ ሕጂ ሂበዮም እቲ ዝወደቐ ኣውስቫይስ። ኣብኡ ከይደ እውን መሊኤ፣ ፓስፖርት እውን ምላእ ኢሎሙኒ መሊኤ፣ ኖርማል ራይዘፓስ ማለት እዩ። መሊኤ። እዚ ምስ መላእክዎ ከዓኒ ኢሎምኒ መሊሶም ከዓኒ ደንጊኒ ምስ በልክዎም ከዓ ኢሎምኒ ኬድካ ካብ ኤምባሲ ዝኾነ ወረቐት መረጋገፂ ከተምፃልና ኣለካ፣ ናኽቫይዘ። Okay, jetzt verstehe ich. Also erstmal ፅናሕ እሞ እቲኣ ናተይ ሓሳብ ቅድም ክውድኣ ኣብዚ እቲ ሰብ ስለ ክርድኦ ኣገዳሲት ነጥቢ እያ እዚኣ። ናይ ብዙሕ ኣሕዋትና እንድዒ ሽሌስቪግ ሆልሽታይን ብሕልፊ ንብዙሓት ሰባት ክስታይ ገይሮሞ፣ እዚ ናብ ዓመት ከማን ኣውሪዶሞም ብዘይ ድልየቶም ገበን ዘይገበሩ። ደድሕሪ እዚ ናይ ጊስን እዩ ነይሩ ሓደ ፅሒፍለይዋ እሞ ኣብቲ ናይ ጊስን ደኣ ነይሮም ከይኮኑ ኢለ ኣነ ከዓ ንምሻለካ ብርከ ከመይ ገይሮም ንክንድዚ ሰባት ንብዙሓት ሰባት ከምኡ ገይሮም I don't know። እቲ ዘለኻዮ ዓዲ እሳቶም እንዲዮም ወሰንቲ። ኣብዚ 15 ኪሎ ሜተር ካባይ ከዓ ንኩላቶም unbefristet ሂቦሞም። ኤርትራውያን ድሕር ኮንካ unbefristet ብዘይ ፀገም ሂቦሞም። ተረዲኻኒ? ቀሊል እዩ። ኣብዚ ዘለኽዎ ብዚኣ ከተማ፣ ኣነ ከተማ እየ ዝነብር፣ እቲ ቁሩብ ገጠር እዩ፣ 15 ኪሎ ሜተር ካባይ። ከቢድ እዩ unbefristet ክትረኽባ ከማን ኣንኳይ ናይ ያ unbefristet ክትረኽቦ ከቢድ እዩ። So ካብ ዓዲ ናብ ዓዲ ይፈላለዩ። ብጠቕላላ ክንብሎ ንኽእል ኣብ ጀርመን ግን እቲ ኩነታት ይቕየር ኣሎ። ኣሕዋተይ ኩላትኩም ናይ ጀርመን ክትሕዙ ትኽእሉ ናይ ጀርመን ሓዙ። ኣይ ዓብሰለይን እዩ፣ ኣነ ኤርትራዊ እየ ዶ ኣይምልከተንን ዶ ኣይደልዮን እየ ዶ ኣይኮነን። ንዓኻ የድልየካ እዩ። ስትሮንግ ፓስፖርት ዝበሃል ኣሎ፣ ዊክ ፓስፖርት ዝበሃል ኣሎ። ብናይ ኤርትራ ክትነብር ከማን ኦፍ ኮርስ ትኽእል ኢኻ። እቲ መሰልካ ኣብ ዓለም ግን ሓደ ኣይኮነን። ብናይ ጀርመን ግን ኣብ ኩሉ መገዲ ክፉት እዩ። ዓድታት ክፉት እዩ። ኣሜሪካ ዲኻ ቪዛ ክትረክብ ዲኻ፣ ሞር ፖሲቢሊቲ፣ ሞር ቻንስ ኣለካ ኣብ ሂወትካ፣ ብስራሕ ድዩ ብመገሻ ድዩ ብኩሉ። ኣሎራ ኣነ እዚኣ ጥራይ ከማኽረኩም ዝኽእል፣ ወረቃቅትኩም ኣሰላልጡ። ሎሚ ፅባሕ ኣይትበሉ፣ ግዜ ይቅየር ኣሎ። ከፍርሓኩም ኣይደሊን እየ፣ ግን ሲሪየስ ውሰድዎ፣ ሲሪየስ ውሰድዎ። ኣብዘ ዘለናይ ዓዲ ናይቲ ዓዲ መሰል ነኽብር፣ ናይቲ ዓዲ ዜግነት ንሓዝ። ዜግነት ናትና ፀሊአ ኣይኮንኩን፣ እቲ ኩነታት ናይ ዓለም ስለ ዘሎ እዩ። ሓደ እዚ ናትካ ትብሎ ዘለካ ከዓ እቲኦም ካብ ሎሚ ናብ ፅባሕ ናብ ድሕሪት ዳውንግሬድ ዝገብርዎም፣ ዳውንግሬድ ማለት ናብ ድሕሪት ዝመልስዎም እዩ። ናይ 3 ዓመት ዝነበረካ ናይ 1 ዓመት ወይ ናይ 2 ዓመት ወይ ናይ 3 ወርሒ ከማን ሰሚዐ ኣለኹ። I don't know why 6 ወርሒ ሰሚዐ ኣለኹ። ቅድሚ ሕጂ ሰሚዐ ይፈልጥን እየ ነይረ፣ ግን ብዘይ ምክንያት ክገብሩ ኣይፍቀደሎምን እዩ። እዚኣ ሓዝዋ፣ ንካልእ ሰብ ከዓ ንገርዎ ወይ ኮፒ ጌርኩም ሼር በልዋ እዚኣ። ብዘይ ምክንያት ካብ ሎሚ ንፅባሕ። ላይዳ ግን እቲኦም ንዓይ ዝሓተቱኒ ድሕሪ ክንደይ እዮም ዝሓቱኒ። ኣጋጣሚ ከምዚ ሰሚዕና ንዓይስ ከምዚ ገይሮምኒ፣ ቱ ሌት። ኣብ ውሽጢ 15 መዓልቲ ይብል ፀኒሑ ሓደ ሓውና። ኣነ ወርሒ ሰሚዐ ኣለኹ። ብዝኾነ መገዲ መቸም ውሑድ ግዜ እዩ ዘለካ። ከምኡ ከዓ ገበን እንድሕር ጌርካ ኣሕዋተይ፣ ገበን እንድሕር ጌርካ ከማን ሱቕ ኢሎም ክምንጥሉኻ ኣይፍቀደሎምን እዩ። ኣብቲኣ ግዜ እቲኣ ናትካ ስታቱስ ክንቅይራ ኢና ገበን ስለ ዝገበርካ ዝብሉኻ ከዓ ናይ ግድን ጥዑይ ጠበቃ ሓዝ። ዘይከውን ጠበቃ ኣይትሓዝ። ኣብኡ ከማን ብዙሕ ፍልልይ ኣሎ። ጠበቃ ማለት ናይ ብሓቂ ናትካ ጠበቃ ድዩ ወይ ናይቲ መንግስቲ ድዩ ክተለልዮ ከቢድ እዩ ኣሕዋተይ። ኣብኡ ከዓ ተመክሮን ዓይንን ሓንጎልን ቋንቋን ብዙሕ ነገር ዘድልየካ ኣሎ። ምስትብሃል እቲ ሰብ ጠበቃስኒ ናይ ብሓቂ ምሳይ ድዩ ወይ ነቲ ዓዲ እዩ ዝከላኸል። ኣብ ጠበቃ ብዙሕ ፀገም ዘለና እንታይ ናይ ስራሕ ድዩ ናይ ፋሚሊ ድዩ ናይ ገለ ድዩ፣ ገሊኦም ንጅብኦም ጥራይ ይሰርሑ፣ ገሊኦም ንዓዶም ይሰርሑ፣ ገሊኦም ነቲ ኣንፃርካ ትንቀሳቀስ ዘለካ ምስ ስራሕካ እንድሕር ኣንፃር ስራሕካ እንድሕር ኣለካ ኣብ ክንዲ ንዓኻ ዝካትዓካ ጠዋውዩ ነቲ እቲ ስራሕ ከም ዝስዕር ክገብር ይኽእል እዩ። ብርኪ ኣብ ኢዱ እዩ። እስኻ ኣፍልጦ ጭራሽ እንድሕር ዘይብልካ፣ ኣብ ከምዚ ከዓ እንታይ ይወሰን? ፍሬ፣ እቲ ጠበቃ እውን እኮ ጠበቃ ክትገብር ተኾንካ ሲ ኣፍልጦ ክህልወካ ኣለዎ። ዓይናይ ዓይነት ጠበቃ ኢኻ ክትወስድ ዘለካ። ናይ ፋሚሊ ገሊኦም ኣለዉ። ሕጂ ናይ ፋሚሊ እንድሕር ተኮይኖም ኖርማል ወስድዎ፣ ግን ወረቀትካ ዋላ ሓንቲ ናብ ዝንቀሳቀሶ ነገር የለን። በስ ጥራሕ ከምዚ ንገብር ኣለና፣ ከምዚ ነብል ኣለና፣ ከምዚ ንኸይድ ኣለና እዮም ዝብሉካ ንሳቶም። ገሊኦም ዝፈልጦ ሰብስ የድልየካ እዩ። ኣየናይ ጠበቃ ክትወስድ ኣለካ? ናይ ስደተኛታት ጠበቃ ኣሎ፣ ኣለዉ፣ ብዝተፈላለየ ጠበቃታት እዩ ዘሎ። እዚኢታት ከማን ሓወይ፣ እስኻትኩም ኣብዚ እንዲኹም ኩሉ ክሕይኸልኩም ትደልዩ፣ ክሕይኸልኩም መሊሰ ከምዚ ማስቲካ፣ ዘይውዳእ ማስቲካ ናይ ታይሙ ተሪፍዎ ሓየኽክዮ እንዲኺ ምሕያኽ። Ich bin müde, ich bin müde, wirklich ደኺመ። ኣብ ናይ ጠበቃ ጥራይ ናይ ፌክ ነገር ኤክስትራ ሬሹት ዝበሃል ኣሎ። እንታይ ዓይነት ጠበቃታት ኣሎ? ሬሹት እዚ Familienrecht, Arbeitsrecht und Verkehrsrecht, Ausländerrecht, Strafrecht. ናይ ጠበቃስኒ ሽሕን ሚእትን ክስታይ ዘሎ፣ Wirtschaftsrecht, Handelsrecht፣ በቃ Wirtschaft ንባዕላስኒ ናይ ኢኮኖሚክ ዝበሃል ኣሎ፣ ናይ ትሬዲንግ ኣሎ፣ ናይ ኩሉ ጠበቃታት ኣሎ። እዚኢታት ግን ንስኻትኩም ኣንኳይ ንስኻትኩም ኣብዚ መዋእሎም ዝገበሩ ከማን ኣይፈልጥዎን እዮም ሓበሻ። So you have እቲ ሲስተም ክርዳኣካ ኣለዎ። ጠበቃ ሒዝካ ማለት ግን ከዓ ምሳኻ ማለት ኣይኮን። እዚኣ ኩሉ ግዜ ክደጋግመልኩም እየ። ኣስተብህል፣ ናይ ጠበቃ ኢኻ ትወስድ፣ መዓስ ኢኻ ኸ ጠበቃ ትሓቶ? ብርከ ማንሽማል ከዓ ኮንትራ ፕሮዳክቲቭ እዩ። እዚኣ ከዓ ኩላትና ሓበሻ ብዙሕ ግዜ ንጋገያ። ብኣሞይ ከማን ኣብ መርዓ ሓደ ይሓተኒ፣ ኣብቲ መርዓ እኳ እዩ ኣለኻ ዲኻ ኣብዚ ኣብ መርዓ ስኒ ኣብ ዩቲብ እዚ ስለ ዝፈልጥኒ፣ ዋይ ኣነስ 24 hours እየ ክሰርሓልኩም። ኣብ መርዓ ከማን ስኒ ገሪምኒ እኳ፣ ከምዚ I was perplex ምሻለካ፣ እንታይ ዝሓተኒ ዘሎ? ናይ ወረቐት ሓቲትኒ ኖ። So ገሪምኒ፣ ከምዚ ማለት ሓንጎልካ ከማን ኣብ ካልእ ኢኻ ዘለኻ። So ሪዋይንድ ክገብር ነይርኒ፣ ዩቲብ ዘኪረ፣ ዋ ዩቲብ እባ ከዓ ይገብር፣ just a second ክምልሰሉ ከማን ጠፊእኒ። ብርከ ኣብ ካልእ ኤንቫይሮንመንት ኣብ ካልእ ክስታየ ዘለኹ ኖ። ሕጂ so ኣብኡ ገለ ናይ ኣነ እንታይ ሓቲትኒ እንድሕር ኣብ ዘለኻ ክስታይ ኣስሒቕኒ። ድሕሪኡ ከማን ክምልሰሉ ይከኣልኩን ፅቡቅ ገይረ፣ ብርከ ሓንጎለይ ቀልጢፉ ስዊች ኦፍ ክገብር ኣይከኣልን ካብ መርዓ ናብ ዩቲብ። So እንታይ ሓቲትኒ፣ ስምሩ ሪኤክ እንዴ ብዙሕ ክተማኽሪ ፅቡቅ እዩ ክትሰርሒ፣ ናይ ጀርመን ወረቐት ደልየስኒ ክንዲ ዝኣፀብዮምኒ። ሕጂ ከመሊሰ ድየ ክሓቶም ወይ ብጠበቃ ዶ ከፈራርሖም? ኣብ ውሽጢ ክንድዚ ግዜ ክምልሱለይ ይግብኦም ይብል እቲ ሕጊ። እንድሕር ክሳብ ክንድኡ ግዜ ተፀብየ ዘይመለሱለይ ስኒ ጠበቃ ዶ ይሕዝ ኢልኒ። ሕጂ ክምልሰሉ ይከኣልኩን። ኣይገርመኩምን? ብርከ ፅናሕ ሞ ናይ ጠበቃ የድልየካን እዩ ጥራይ ኢለዮ። ኣይድልየካን እዩ፣ ኣይድልየካን እዩ ገለ ኢለዮ። እንታይ ክብሎ ደኣኒ? ብርከ ኣብኡ ኮፍ ኢለ ድየ ከረድኦ? ብሓፂሩ ብዚ ክብለኩም ዝደሊ እቲ ቪድዮ ረኣይዎ። ፕሌይሊስት ሓድሽ ሕጊ ጀርመን ዝብል። እስኻ ከማን ክቡር ሓወይ ኣብቲ መርዓ ዝሓተትካኒ ከምኡ ክብለካ ይደሊ። ግን እንታይ ከዓ ክብለኩም ይደሊ፣ ጠበቃ ሒዝካ ማለት ኮንትራፕሮዳክቲቭ እዩ ሳምታይምስ። እቲ ናትካ ጉዳይ መሊሱ እዩ ዘናውሖ። ብሕልፊ እዚ ናይ ዜግነት ኣይሃብኩምንን ደንጊኹምኒ ዶ ገለ ዶ ኢልካ ክትከሶም እንድሕር ጀሚርካ፣ እሳቶም ከዓ ኢል ኣላ ፋቻ ኣንጻርካ እዮም ዝሰርሑ። በል እዚ ከዓ ኣምጻላ ኣትክኽ እዮም ዘብሉኻ። ቅድሚኡ ሓቲቶምኻ ዘይፈልጡ ወረቐት እዚ ከዓ ኣባ፣ እዚ ከዓ ኣባ ኢሎም ኣትክኽ እዮም ዘብሉኻ ኣሕዋተይ። ከምኡ ከዓኒ ሰበይትኻ ኣዲስ ኣበባ እንድሕር ኣላ፣ እስኻ ከዓኒ ካብ መጀመርያ ዋ እዚኣ ሰበይተይ ክትርብሸኒ እያ ድማ ናፍቆታ ኣይከኣልክዎን ኣለኹ፣ ካብ መጀመርያ ጠበቃ ዓጢቀ እየ ዝኸዶም እንድሕር ኢልካ ኣላ ፋቻ በቃ ኣብኡ ክንደይ ኬስስ ዝፈልጥ እየ። 8 ዓመታት ክኽ ኣቢሎሞም። እሳቶም ክቕልጥፈሎም ዝደለዮ ንምሸቱ ኸ ግዜ ከሲሮም፣ ገንዘቦም ከሲሮም፣ ወላ ሓደ ዝኸሰቡ። መን ሃብቲሙ? እቲ ዓዲ ሃብቲሙ። ብርክቲ ገንዘብካ ኣብ ዓዶም ተጥፍኦ ኣለኻ። ነቲ ጠበቃ ክትከፍሎም ከለኻ ከማን 20% መንግስቲ እዩ ዝበልዖ። ኣሎራ ኩሉ ግዜ ቀረፅ ኣሎ። 20%፣ 20%። ኣነ ቢዝነስ ምሳኹም ድሕር ጀሚረ ብውሕዱ 20፣ እዚ ከማን ኣብቲ ሜርዌርትሽቶያ ጥራይ እዩ። ካልእ ክንደይ ሽቶያን ከዓ ዝኽፈል ኣሎ። ኣብ ጀርመን ክትሰርሕ ከለኻ ክስታይ ክትብሎ ትኽእል ኢኻ። እቲአን 3 ወርሒ ዳርጋ ንመንግስቲ ኢኻ ትሰርሕ። ካብ ራብዓይ ወርሒ እዩ ናትካ ገንዘብ ብሓፂሩ። ኩሉ እንድሕር ደማሚርካዮ። ተረዲኻኒ? ኡምዞ ሚያ ዝያዳ እንድሕር እቶት ኣለካ ከዓ ክሳብ 50% ዳርጋ ቀረፅ ኢኻ ትኸፍል ኣሕዋተይ። ስለዚ ጠበቃ ናቶም ክትከፍሎም ከለኻ መንግስቲ ከማን ይኸስብ ኣሎ ብሓፂሩ። ስለምንታይ እሞ ክቀላጥፍዎ ንዓኻ? ድማ ብህልኽ እንድሕር ጀሚርካሎም ኣላ ፋቻ ከዓኒ በል ንሕና ካባኻ ንብርትዕ እዮም ዝብሉኻ። እዚኣ ርድኢት ኣብ ሓበሻ ጠበቃ ከም ዝዓርኮም ወዲ ኮኦም ወዲ ሓወቦኦም እዩ ዝመስሎም ሓበሻና። ናይን ጠበቃ ከማን ሰብ እዩ። ጠበቃ፣ ሓኪም፣ ሽቶያ በኻታ ኣይትእመኑ፣ ብዙሕ ኣይትእመኑ፣ ኣይትእመኑ። በቃ ኣነ ኣይኣምን እየ ብሓፂሩ ክነግረኩም። ማለት ገርህ ምዃን ፅቡቅ እንድዩ፣ ግን መብዛሕትኡ ብሕልፊ ፀዓዱ ቨሪ ማኒ ማይንድድ እዮም። ማኒ ድሪቭን እዮም። ማኒ ድሪቭን ብገንዘብ እዮም ኩሉ ዝቆፅርዎ፣ ብገንዘብ እዩ ኩሉ። ተረዲኻኒ? እስኻ ሓደ ቁፅሪ ጥራይ ኢኻ። እቲኦም ቁኑዓት ጠበቃታት እንታይ ይብሉኻ? ላላ ንዓኻ ኣየድልየካን እዩ፣ ክሳራ እዩ ንዓኻ ንዓይ እንድሕር ወሲድካ። ደሓን እዝን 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 ግበር እሞ ሽዑ እንድሕር ከቢድካ ናባይ ተመለስ። እዚኦም ቁኑዓት እዮም። ናብኡ ከዓ ክትምለስ ኣለካ። ካልእ ጠበቃ ከይትሕዝ። እቲ ከምኡ ዘማኽረካ ጥዑይ ናብኡ ክትከይድ ኣለካ። ኖ ኖ ሓደ ዓርከይ ካልእ ነጊርኒ እሞ ናብ ካልእ ዝኸይድ ከይትብሎ፣ ከይትጠልሞ። በርከ እቲኣ ምኽሪ ንባዕላ ዓቢ ምኽሪ እያ። ገንዘብካ ከም ዘይደለየ ምልክት የርእየካ ኣሎ። ኣብዚ እዋን እዚ ሓደ ክሕግዘካ ኣይክእልኒ፣ እዝን እዝን እንድሕር ኣኽርር ኣቢሎምኻ ወይ ሪጀክት ኢሎምኻ ሽዑ ኢኻ ናባይ ትመፅእ ይብሉኻ። እዚ ሕግታት ከዓ ኣብ ኩሉ ዝተመሳሰለ እዩ ኣሕዋተይ። ስዊድን ብኣሞይ ሓደ ክልተ ግዜ ኣለኹ ርእየ ኣለኹ ደቂ ዓድና ናይ ስዊድን ሕግታት ዝነግሩ ኣብዚ ንፉዓት ኣለዉ። ናቶም ክሰምዑ ከለኹስ ዋ ናይ ጀርመን ደኣ ከምኡ እንድዩ። መብዛሕትኡ ሓደ እዩ ኩሉ ኣሕዋተይ። ደቂ ስዊድን ኣብዚ እንድሕር ኣለኹም ከማን I think it's the same because እቲኦም ኣሕዋትና ርእዮም ኣለኹ። ሓደ ክልተ ሰባት ኣለዉ ንደቂ ስዊድን ዝሕግዙ ከምዚ በብሓደ መልሲ። ሕጂ ናትካ ሕቶ ይረሳዕኽዋን ናብ ብዙሕ ነጥብታት እንድየ ከይደ፣ ግን ኩሉ ግዜ ስለ ክደጋግሞ ዘለኒ እዩ። ጠበቃ ስቕ ኢልኩም ኣይትሓዙ፣ ዓቕሊ ግበሩ። እቲ ክተማልእዎ ትኽእሉ ኣማልኡ። ኣይትእመኑ። ባዕልኹም መርማሪ ኩኑ፣ መርምርዎ። So እዚ ክብለኩም ይደሊ። And እንታይ ዝበሃል፣ ብክራይም፣ እቲ ክራይም እንታይ ዝበሃል እሞ ብገበን ከዓ ወረቐትኩም ዝተበላሸወ ቀልጢፍኩም ኣይትቐበልዎ። ወረቐትካ ከምዚ ተበላሽሞ ከምዚ ኮይኑ ምስ ጠበቓ ተማኸር፣ ጥዑይ ጠበቓ። ኣብኡ ሕጂ ቲፕስ ክህቡኻ ክእሉ እዮም። እንታይ እንተገበርካ ሓይሽ፣ እቲ ኣብ ወረቐትካ ከም ዘይትሓርር፣ ከም ዘይትባላሾ ክገብሩ። ማለት እቲ ገበን ከማን ኦፍ ኮርስ ወሳኒ እዩ። ከቢድ ገበን እንድሕር ኮይኑ፣ ሶቪዞ እቲ ሕግታት እንዳበርትዐ እዩ ዝኸይድ ዘሎ። በጃኹም ኣሕዋተይ፣ ነንሕድና ምኽሳስ ንሕደጎ፣ ስቕ ኢልካ ሓፍ ኮፍ ንሕደጎ በጃኹም። ብርከ ቀበጥበጥ ድሕሪ ሕጂ የለን ኣብ ጀርመን። ተሪር እዩ ዝኸውን ዘሎ እቲ ጉዳያት። በቲ ናቶም ሕጊ ንኺድ በጃኹም። ጸገም እንድሕር ዘይደለና፣ ከምዚ ቀደም ሸለልትነት ኣየርእዩናን እዮም። እቲ ሕጊ እንዳኸበደ ይመጽእ ኣሎ። እዚ ትሰምዕዎ ኣለኹም፣ AfD ትርእይዎ ኣለኹም እቲ ኩነታት። እዚ ከፍርሓኩም ኣይደልን እየ፣ ግን ክተርር እዩ። ስቕ ኢልካ ከምዚ ቅድሚ ሕጂ ቀበጥበጥ ዘብሉና ዝነበሩ የለን። ምሻለካ ሸለልትነት ዘርእዩና ዝነበሩ የለን። ሶ በቲ ሕጊ ክትከዱ ፈትኑ፣ ወረቐትኩም ከይባላሸው መታን ብዝነኣሰ ምኽንያት፣ እቲ ሕጊ ሲ ይቕይርዎ ኣለዎ። ኣብቲ ሓድሽ ሕጊ ኢለ ከማን ኣምፅዮ ኣለኹ። በብሓደ ሕጂ ክነግረኩም ኣይደልን እየ፣ መናውሒ ጉዳዩ። ሶ እዚአን ኣገደስቲ፣ እቲኦም ሳክት ከዓ ወረቐቶም ዳውንግሬድ ዝብልዎም ዘለኹ፣ ከምዚኣ ዝበልክዋ ቀልጢፍኩም ጠበቓ ሓዙ፣ ኣይፍቀደሎምን እዩ። ብዘይ ምኽንያት ዳውንግሬድ ክገብርኹም፣ 3 ዓመት ዝነበረካ 3 ዓመት ክህቡኻ ኣለዎም። ኢላ ምኽንያት ኣለዎም። ሕራይ፣ ከምኡ ከዓ ወይ ናብ ታሕቲ ዝኸዱ፣ ዳውንግሬድ ይበሃል። እዚ ዳውንግሬድ ማለት ናብ ታሕቲ፣ ኣፕግሬድ ናትካ ከዓ ኣፕግሬድ እያ። ኣፕግሬድ ማለት ከዓ ናይ 1 ዓመት ነርካ 2 ዓመት ሂቦምካ፣ ናይ 3 ዓመት እንድሕር ደሊኻ ግን መንነትካ ክንፈልጦ ኣለና፣ ከምዝን ከምዝን ኢሎምኻ ኣለዉ። ኣለውራ ኣብዚ ከማን ትሪክ ኣሎ። እስኻ ግን እቲ ጣዕሳ ወረቐት ክትገብር ኣይደለኻን፣ እዚ 2% ክትከፍል ኣይትደሊን ትኸውን፣ ገለ መለ ምሽዶ ሓቀይ? እወ፣ እወ። የስ፣ ኮለል ገለ ማለት ኩሉ ከማን ናይ ፋይናንሽል ሕቶ እዩ ኣሕዋተይ። ዓድኻ ማለት ብዙሕ ሰብ ሕጂ ብዚ እዋን እዚ ንባዕሉ ኣይኣኸሎን ኣሎ። እንዳ ኖኽ ይኸብዶ ኸውን። ኣይ፣ ቅድሚ ሕጂ ኣብ መጀመርታ ኣብቲ ኢንተርቪው ኣነ ወላ ሓንቲ ከምፀልኩም ኣይክእልን እየ፣ ወላ ሓንቲ የብለይን ስለ ዝበልኩም፣ ሕጂ እታ ቃል ተመዝጊባ ከ ኣላ ኣብኡ ከኣ ኣብቲ ባንፍ ግድን ኢኻ ኣብቲ ኢንተርቪው ካሲ ኩሉ እዩ ድምዝገብና። ያ ተረዲእኒ ኣሎ፣ ተረዲእኒ ኣሎ። ኦንድ ዝኾነ መንነት ገለ መለ ናይ ዓዲ ዝነበረ ክተምፃሎም ኣይትኽእልን ኢኻ? ኣየውፃኹን ነይረ ብዓዲ መንነት። ንእሽተይ ነርካ ማለት ድዩ? ያ፣ ከምኡ እዩ። ናይ ንእሽተይ ኮይነ ደይኮነ ከማነይስ ኣብ ውትድርና ስለ ዝነበርኩ፣ ካብ ውትድርና ከዓ ብዙሕ ይሃድም ስለ ዝነበርኩ፣ እቲ መሰነይታ ወረቐት ኣይሃቡን። ናብቲ ምምሕዳር ድኸይድ፣ ናብቲ ገማይንደ፣ እሳቶም ስለ ዘይሃቡኒ ብከምኡ ምኽንያት ከዓ ኣየውፃኹን ኣነ። ሕጂ ወላ ሓንቲ ይነበረን፣ በስ ነባርነት ነይራትኒ፣ እታ ነባርነት ከዓ ሂበዮም። Aber dann ist doch gut. Du musst nur eine Sache bringen. ነባርነት ሽምካን ሽም ኣቦኻን und ዳቱም ኣለካ ከም ዝተወለድካሉ? ያ፣ ኣለዉ። ያ፣ normalerweise reicht das. ኣብዚ ዓዲ ከዓ እንታይ ክብለኩም፣ መናውሒ እቲ ጉዳይ ጥራይ ከዓ ኣይደልዩ። Die haben keinen Bock ክሰርሕዎ። ንዓኻ ጥራይ ሆምወርክ ክህቡኻ ይደልዩ። ኣብ ክንዲ ናቶም ሆምወርክ እቲ ወረቐትካ ዝውድኡልካ፣ እዚ ከዓ ሓደ ትሪክ ናይዚኦም ብሕልፊ ኣውስለንዳ ኣም፣ ኣውስለንዳ ብሕዋደ መታን እቲ ናቶም ተኸሚሩ ዘሎ ስራሕ ክጅምርዎ ማለትኒ፣ በቃ ሳክት እዚ ንግበር፣ እዚ ግበር፣ weil normalerweise እቲ ሕጊ ኣነ በቲ ጠበቓ ዝፈልጦ ሓደ ጥራይ ክተምፅእ ኣለካ እዩ ዝብል። እስከ ኣንብብዎ ሓውና ዝፅሕፎ ዘሎ። ንዝያዳ ኣብ ዩቲዩብ ኣቲኹም ሼር ከመን ትገብሩ ግብሩ። ኣታ ፎሎው ዶ ኢልካኒ? እዚ ኩሉ ምኽሪ ዝህበካ ዘለኹ ሰዓታት ሒዝካ ናብዚ። ዋይ፣ ኣይትሓፍሩን ኢኹም መቸም። ወይ ኣጆና፣ ታንክ ዩ። ብዝኾነ የቐንየልና፣ ደስ ዝብል ትምህርቲ እዩ። እንታይ ክልክልና ነርኪ? ጠበቓ ኣይትእመንዎም፣ ወላ ነቶም ሽቶየርበራተርስ ወላ ገለ ኣይትእመንዎም። እስኺ ግን ሓንቲ ነገር እመኒ፣ ዋላ ምስ ዓርክኺ ኣፓርት እንዳኸድኪ፣ ዋላ ኣብ እንዳ ሓዘን ክሓቱኺ እዮም። እዚኣ ግን እመኒ፣ ዋላ ኣብ እንዳ ሓዘን ምስ ከድኪ ክሓቱኺ እዮም። ኣብ እንዳ ሓዘን ረኺቦም ክሓቱኺ እዮም። እዚኣ ተቐበልያ። እንታይ ናይ ሓዘን ክሓቱን እዮም? ይቕሬታ ሓወይ። እንዳ መርዓ ከይደስ ኣብ እንዳ መርዓ ሓቲትኒ ክትብሊ ጸኒሕኪ ምሽ? እወ። ኣሶ፣ ያ፣ ያ፣ ረሲዐዮ እንዴ። ናበይ ኢኺ ዘለኺ ኢለ። እወ። የስ፣ የስ። ዋላ ኣብ እንዳ ሓዘን ምስ ከድኪ ክሓቱኺ እዮም። ዋላ ኣፓርት ምስ ዓርክኺ ከለኺ ተረኺቦም ክሓቱኺ እዮም። እዚኣ ከዓ እስኺ ከይትርስዕያ። እወ፣ ኣተ ፈሎ ከማን ኣይብሉኻን። ኣንኳይ እዚ ኩሉ ሕጂ ነዚ ሌበር ዝምልሰሉ ዝጸናሕኩስ፣ ወይ ኣብዚ ኣጣጢሑ ከኣስ ሻሂ ጥራይ ጎዲልካ፣ ሻሂ ጥራይ፣ ቡን ሻሂ ከይበልናካ እምበር፣ ኩሉ። ኩሉ ቤስት ሰርቪስ VIP። ናይ ኣነ ቅድሚ ሕጂ እኮ ኣጆና ሓፍተይ እስኺ ብካልእ ኣካውንት ትሓስብዮ ሓሳብ እስኺ ትሓስብዮ ዘለኺ ኣብቲ ቀዳማይ ስታንዳርድ፣ ንሕና ከዓ ማለት ቁሩብ ድሕር ኢልና ቁሩብ ድሕር ኢልና ኢና። ወላ ሕጂ ኣብ እንዳ ሓዘን ረኺበኪ እንዳበኸኺ ከለኺ በቲ ድሕሪ ክስሕብ ስሕብ ኣቢለ ኣጆና ከምዚኣ ኣጋጢማትኒ ተኢላትኪ ሓዘንኪ ግድፍ ኣቢልኪ ክትገልፅለይ ጥራሕ ይደለኪ። ሓቅኺ ሓቅኺ፣ ኣይተርፍን እዩ ኣይተርፍን እዩ። ገሊኦም እንታይ ይሰዱለይ ነይሮም መሲልኩም? ሕጂ ግን ደሓን ጠጠው ኢሉ ኣሎ። ሎሚ ቅነ ክንደይ ገይረ ኣለኹ ተረዲእዎም። ኣነ መኒኽ እንደ ዝብል ማለት እቲኣ ዘላትኒ እየ ዝዛረብ። ዘይሰምዖ ከዓ የለን ክሳብ ሕጂ። ሕጂ እንታይ ዝሰዱለይ ሙሉእ እዚ ናይ ጠበቃ ገሪሽቶ ገለዶ ብደንቢ መዓት ዶኩመንት ዘሎ። ዋይ እንታይ ኢለ እየ ከንብቦ ከኒ መዓስ እየ ከንብቦ? እንታይ ኢለ ኣንቢበዮስ መሊሰ ከዓ ብትግርኛ ከረድኦ ብናተይ ስቡር ትግርኛ ሕሰበሉ እሞ ተረዲኽኒ ተረዲኻኒ። ሕጅስ ይገርመኒ ከመይ ገይረ እየ ድማ ንሓደ ሰብ ጥራይ ኣይኮን ብዙሓት ኢኹም ኣሕዋተይ። እዚ ሌባ ሕጂ ብዝመፅኡ ረኣይዎ እስከ ኣለኻ ዲኻ? 15 ፎሎዊንግ ሸውዓተ ፎሎወርስ። እዚስ ሕጂ ጎረቤተይ ከማን ይኸውን ተረዲኻኒ። ኣይፈልጠካን እየ። ሸውዓተ ፎሎወርስ 15 ፎሎዊንግ ከዓ ርኢ ሒዝካ ኣሎ። ስምዕኒ እባ እሞ ቅድሚ ሕጂ ኣብ ካልእ ኣካውንት ነይርኒ። ኣብኡ ፍሬንድስ ነይርና። እሞ ኸ? ሕጂ እዚኣ ግን ሓዳሽ እያ፣ ረእያ ወላ ሓንቲ የብላን። እሞ ኣነ ከማን ኣብኡ ዘየለኹ ሓወይ፣ ኣነ እዚ ኩሉ ሌፍ ፍርቂ ሰዓት ሰለስተ ርብዒ ሰዓት ንዓኻ ከማኽር ፀኒሐ መስለኒ። እዚኣ ፎሎው ስኒ እንታይ እያ እንታይ እያ ክትወድኣልካ? ገይረያ ፎሎው ገይረያ ቲም ሰዲደልኪ ቲም ሄርስ ሰዲደልኪ ከማነይ። በቲኣ ሓንቲ ድያ በዚኣ ኣካውንት በየናይ? ሕጂ ሰዲደልኪ ቲም ሄርስ ኣይረኣኽን። ኣሰኪፈካ ከዓ እሞ ኣሰኪፈካ። ሶሪ ሶሪ፣ ከምኡ ማለት እየ። ኖ ኣነስ እንታይ ድዩ መሲልካ ሓወይ እቲ ፎሎ ክስታይ ሕጂ ናብቲ ጉዳይካ እቲ ዘጨንቐካ ነገር ኢኻ መጀመርታ ክስታይ ኣድህቦ ትገብር ዳስዋይ ኢኻ። ኣነ እሞ ኣያ ኤጋል ደሓን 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 ሶቪዞ ሓወይ ናተይ ናይ እስኻ ዕድለኛ ኢኻ። ፅናሕ እሞ ኣነ ስለምንታይ መሊሰልካ መሲልካ ሪጀክት ዝበሉ ምዝራብና ይቕሬታ ግበርልና እሞ መጀመርታ ደሓን። ንዓኻ ስለምንታይ መሊሰልካ? I'm sorry፣ ከማን ቅድሜኻ ሓደ ናይ ወረቐት ክሓትት ደልዩ ይቕሬታ ንዑ ኖ ኖ ኢለዮ። ገለ ካልእ ክሓትት ደልዩ ናይ ወረቐት ከማን ኣይነበረን። I don't know ሓንቲ ሕቶ ኣለኒ ኢልኒ። ስለምንታይ እወ ኢለካ? ብጌጋ ተረዲእኒ ሕቶኻ ዳውን ግሬድ ዝገብሩኻ መሲልኒ። ኦ ነዚ ሓውና ቀልጢፍ ማስ ዕድለኛ እዩ ከማን እንቋዕ ረኸበኒ ኢለ ዳውን ግሬድ ካብ 3 ዓመት ስኒ ናብ 1 ዓመት ወይ 2 ዓመት ከውርዱኻ ዝደልዩ መስለኒ። ለካ እስኻ ናይ ላክሽሪ ኢኻ ትሓትት ዘለኻ፣ ኣፕግሬድ ኢኻ ትሓትት ዘለኻ። ኣፕግሬድ ያ genau። ሶ ኣፕግሬድ ላክሽሪ ሕጂ ቦትኡ የለን። ኣብዚ ኣብቲ ሜምበርሺፕ ትኣቱ ኣባ መሊሰልካ ከዓ ድሮ እቲኣ ሓንቲ ወረቐት ኣለትኒ ኢልካ ኣለኻ። ኖርማላቫይዘ ብኣኣ ክትረትዖም ትኽእል ኢኻ። እቲ ሕጊ እንታይ ዝብል? ዝኾነ ኣይደንቲቲ እስኻ ምዃንካ ክተረጋግፅ ትኽእል። Und außerdem እቲኣ ሓንቲ ሕጊ ከዓ ኣላ። ኤርትራውያን እንድሕር ኮንካ ስኒ ግዴታ ናብኡ ኺድ ክብሉኻ ከማን ኣይክእሉን እዮም ዕቑባ እንድሕር ኣለካ ድሮ። ተረዲኻኒ? ሶ ውይ ሜሲ ከይዛረብናዮ ንዓኻ ክሰምዕ ኣብዚ ሓደ ቀንዲ መሓዛየ ረሲዐዮ። በሉ ደሓን የቐኒልና ጆና ሓፍተይ። Thank you, thank you. ቀፅልዮ። ካልኣይ ከዓ እንታይ መስለኪ፣ ዋላ ክሕገዙ ኢሎም ምስ መፁ ከዓ መፂኦም ፈትውኺ ጉዳዮም ርስዕዎ እዚ እውን ኣሎ፣ ተፃወርዮ ማለት እዩ። ደሓን ደሓን ደሓን፣ ካብ ዘይፀልኡንስ ደሓን ኣይፅልኡኒ ጥራይ። ምፍታው ደኣ መን ይፀልእ? ኣሕዋት እንዲና ኩላትና ሓወይ። ክንፋተስ ፅቡቅ እዩ ደሓን እዩ። እወ ምፍታስ ኣይፀልኦን እየ ደሓን፣ እቲ ምፅላእ ጥራይ ከምዚ ተኸራሪኻ ገለ ኮርነፍነፍ ክትብል ጥራይ ዝፀልእ ኣነ። ናይ እንታይ ዶ ኮር ኣለና እሞ? ኖ ኣነ ትኽክል ስለ ዝዛረብ ገሊኦም ሽዑ ይሓርቁ እዮም። ቁሩብ ይስምዓኒ እዩ፣ ሴንሲቲቭ እንዲና ከዓ ትንኩፋት ኢና። ኣሎ ግድን፣ ኣብ ሜዳ ተወፂኻሲ ኩሉ ግዜ ኣሎ ግድን እዩ። እወ ከምኡ ኩላትና ካባይ ጀሚርካ ክንትንከፍ ኣይንደልን ኢና። ግን ኣነ ክትንክፍ ከማን ኣይደልን እየ፣ ክትንክፍ ከዓ ኣይደልን እየ። ከምኡ ፀገም ኣለኒ። ኣይትትንክፍን ኢኺ፣ ፈልጠኪ ኣነ ነዊሕ ድፈልጠኪ። ገና ኣብቲ ናይ ቅድም መጀመርታ ብዛዕባ ፍቅሪ ብዛዕባ ሓዳር ገለ ክትብሊ ከለኺ ክትዛረቢ ከለኺ እየ ድፈልጠኪ ኣነ። እወ እወ። ኣተ ይዛረብ ነይረ፣ ብሓንሳእ ንዛረብ ነይርና ኢና። ምሽቶ ብዛዕባ እንታይ? ኦኬ ሕራይ ደሓን ኣይዝክሮን። ሓዳር ብዛዕባ ፍቅሪ ብዙሕ ነገር ዘረባታት ነይሩ ሽዑ ግዜ። እወ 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 ሓወይ ናተይ፣ ያ እሱ ከማን ኣገዳሲ እዩ። ያ ኣገዳሲ እዩ። ምትሕልላይ እዩ ቀንዲ ኣሕዋተይ። ሓቂ ሓይሽ ሓዳር ድዩ ፋሚሊ ድዩ ምትሕልላይ እዩ በቃ። ኣነ ከምኡ እየ ዝብል፣ ሓልዮት እንድሕር ዘየለ ኩሉ ግዜ ናይ ግዜ ኣዞ መፃኢ የብሉን። ብኸምኡ ከዓ ሕጂ ስኒ እንድሕር ሓሊኹምለይ ጥራይ ከዓ ክስታይ ዘለዎ። ያ ንሓልየልኩም ፈረቓ። ያ መሊሰልካ ዶ ኩሉ? ካብ VIP ሰርቪስ ዝተቐበልካ ሎሚ ፅቡቅ ጌርና ክንሽልመካ። ተመሊስልካ ዶ? ዘይተሓሰበ VIP ሰርቪስ ተቐቢልካ ኣለካ ሎሚ ኢንዲቪድዋል። ዓጊብካ ዶ ኒ? እወ ግድን ክዓግብ ኣለኒ ከዓ እምበረይ፣ ወላ ትንኣስ ወላ ትዕበይ፣ ወላ ትንኣስ ወላ ትዕበይ ክዓግብ ኣለኒ ግድን። ዋ እሞ ዓቢ ድዩ ንእሽተይ? ዋላ ትንኣስ ትዕበይ ዘይኮነስ ድሮ ተቐቢልካ ኣለካ ኣሎኒ። እንታይ እዩ ዓቢ ድዩ ንእሽተይ ንዓኻ? ላ እወ እሞ ተቐቢለዮ ባህላይሲ፣ ወላ እታ ድፈልጣ ነይረ እውን ዘዘከርክን ነገር እውን ኣሎ። ኣሃ ኦኬ እሺ። ኣነ ካብ ምርሳዕ እውን ዘይገበርክዎ ነገር እውን ኣሎ እኳ። ኣይዋ ከመይ ማለት እዩ? እስኪ ኣብርሃልና። እዋይ ኣደ ብርሀት፣ ኣደ ብርሀት መዓልቲ። ወይ ኣደ ብርሀት ከዓ ኢልካን። ኦኬ እንታይ ኮምፒውተር ኣይትርድእን ማለት ድዩ ወረበስ? ላ ላ ላ ላ ኣይኮነን ኣይኮነን። ከማይ ክለኽ እዛ ትግርኛ እኮ ቁሩብ ተሓፅረን ክለኽ ሳዕ ሎሚ። ኣነ እዋ ኣት ከምዚ ናትኩም ጀርመን እንድያ ኮይና እታ ትግርኛ ኣብ ሓደ ሌቭል እያ ጠጠው ኢላ። እዚ ኩሉ ሌፍ እንዳበልኩ ኣብ መንጎ ከዓ ይጠፍኣኩም እንዴ፣ ናብ ድሕሪት ይምለስ እቲ ትግርኛ። ያ du hast recht። እቲ ናተይ ክስታይ ስኒ ኣይማዕበለን፣ ሓቅኻ ኢኻ። ያ ካብ ቅድም እወ። ኢለኪ እኮ ኣነ ቅድምሲ እስከ ኣርእስቲ ምፅኡ እስከ ኢልኪ ትኸፍቲ ነይርኪ ገዛ። ሽዑ ኣርእስቲ ንኣቱ ሓደ ብዛዕባ ሓዳር ብዛዕባ ፍቕሪ። እወ ሓደ ግዜ ደይ ክልተ ግዜ ኣምፅአ ኣለኹ ከምኡ። እወ ኩሉ እወ በትን በትን ክጥዕመኩም በርከ። ቅድሚ ዩቱብ ምውፃእኺ፣ ቅድሚ ዩቱብ ምውፃእኺ ኣነ ዝፈልጠኪ። Was? ያ። Das kann nicht sein። ቅድሚኡ ደኣ ሕብእቲ እንደ ነይረ፣ ሕብእቲ ዳያማንድ እንደ ነይረ ቅድሚኡ ደኣ ሰብ ዘይፈልጠኒ። ካበይ ወይ ኣብዚ ዓዲ ናተይ የለኻ? ኖ ኖ፣ ካበይ ትፈልጠኒ? ኣብ ናትኪ ኮንኩን ደሓን። ካበይ ደኣ ትፈልጠኒ? ዋ ሕጂ እሞ ኣብዚ ዶ ማስ ኣብ ሶሻል ሜድያ ዶ ዝርግሓ ኮይኑ ከምዝፈልጠኪ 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 ዶ በሃል እዩ ጌጋ እዩ። ዋ ሕጅስ ኖይገሪሽ ጌርካኒ ወለከ። ናይ ደሓን ደሓን ኣጆ ከይትጨነቐ ኖርማል። ኣሶ ሚኒክ መፅእ ከለኹ እቲ ሓደ መዓልቲ ድዩ? ደሓን ደሓን ኣብቲ ዘምፃና ጉዳይ ንኸይድ ሕጂ ግደፍዮ ካልእ ዘረባ ከይከደና። ኣብዚ ሜዳ ተዘረበ ድሓር ከዓ ኣብዚ ሜዳ ተዘረበ ድሓር ከዓ ዝርጋሕ እንዲ። ወይ ባዕልኻ ክስታይ ጌርካያ መሊስካ ኪሪየስ ጌርካያ ኣብዚ ታሕቲ። እንታይ ኢኻ ትዛረብ ዘለኻ? መሊሶም ክሓቱኻ እዮም ብውሽጢ ሕጂ ጥራሕ እንዶ። ይርእይዎ እዮም ዘለዉ። ይሰምዑ እንዶም ዘለዉ ይርእዮ እንደ ዘለኹ። እወ ኖ ማለት እስኒ እቲ ደሓን ኣብቲ ቀንዲ ናትና ንመለስ እሞ ይቕሬታ የሕዋተይ ኣብ ታሕቲ ዘለኹም ከማን ናትና ጌርና። እዚ መልሲ ብቑዕ ዶ ረኺብካዮ? እቲ ዝመለስኩልካ ሓጊዝካ ዶ? ኣኺሉ ተርፍ ኣኺሉ ተርፍ። በቃ ክትመቕሎ ትኽእል ከማን ዶ? ያ ያ። ናይ እንታይ ደ ክብለካ ዝደሊ ሓወይ፣ እዚኣ ኣገዳሲት ንዓይ። እስኻ ሕጂ ቀንዲ ጥዑይ ጠበቓ ሕተት እሞኒ ተመክሮ ካልእ ሓበሻ ዘለዎ ከዓ weil normalerweise ክግድዱኻ ኣይክእሉን እዮም። ሓንቲ ኤቪደንስ እንድሕር ኣላትካ እቲኣ ዝበልካኒ ኤቪደንስ ካብ ኤርትራ ብኣኣ ተመርኪሶም ኤርትራዊ ምዃንካ ካብኡ ንላዕሊ እንታይ ደልዮም? ሆምወርክ ዕዮ ገዛ ጥራይ ከብዝሑልካ ደልዮም ኣለኹ ማለት እዩ። እቲ ጉዳይ ከዓ ከሳልጥዎ ይደለዩን ማለት እዩ ብሓፂሩ፣ ተረዲኻኒ? ስለዚ ንስኻ ኣብኡ ጥራይ ተመርኪስካ ወድዓዮ። በጃኻ ከዓኒ ቪድዮ ሰሪሕኻ መልሲ ንገረና። እዚኣ ናተይ ሓሳብ ዝነገርኩኻ ጥርንፍ ኣቢልካ ከምዝን ከምዝን ተማኺርና እዝን እዝን ከዓ ተጠቒመሉ እዚ ኣፍልጦ ከዓ ነርንስ ኣዘኻኺራትኒ ኢልካ ንእሽተይ ቪድዮ ከምዚ ተዓዊተ ኢልካ ከዓ ኣፍልጠና። ጠዋሊ። እሺ። ጠዋሊ ፀገም። እሺ ይቕሬታ ኣነ እሳ ክሓተካ ይደሊ ሓወይ ናተይ። And መወዳእታ እስከ ነዚኦም ሓፀር ሕቶ እንድሕር ኣለኩም ክቕበለኩም እየ። ክልተ ሰባት ኣባ ድሕሪኡ ክወፅእ ኣለኒ፣ ነዊሕ ኮፍ ኢልና። And ወፂኻ ዲኻ ኣለኻ? ኣለኹ ኣለኹ። ኣሎራ። መወዳእታ ከዓ እንታይ ክብለካ ይደሊ፣ እዚ ሜምበርሺፕ ከዓ ድሕሪ ሕጂ ዝኾነ ሕቶ ከምዚ እንድሕር ኣለካ ወይ ካልእ ሕቶ ኣብቲ ናተይ ሜምበርሺፕ እንድሕር ኣቲኻ ኣብኡ VIP ኣባል ኢኻ ማለት እዩ። ኣብኡ እየ ክምልሰልኩም ድሕሪ ሕጂ። ኣነ በብሓደ ከምዚ ሎሚ እቲ ሜምበርሺፕ እንድየ ክነግረኩም ደልየ። ድማ እዚ ፕሪፔይድ ቴሌፎን ዘለኩም ከዓ ኣሕዋተይ፣ እዚኣ ብልፅቲ ኮንትራት ክትገብርዋ ፈትኑ። 2.99 it's nothing። 50 ዓዲ ከዓ ብነፃ ትድውለሉ ፍርቂ ሰዓት and also ናይ 30 ወይ 35 ጊጋባይት ትደልዩ ኢንተርነት ኣብ ገዛ ዘለኩም 35 ወይ 30 ጊጋባይት ዝኣኽለኩም ከዓ ብሉፅ ኣለኩም። ብ9 ቅርሺ ሓንቲ ኣላ፣ ሓንቲ ከዓ ብ12 ቅርሺ ድያ ገለ። ብጣዕሚ ብሉፅ። በቃ እንታይ እሞ ክብለኩም እየ፣ እቲ ናተይ እንተትርእይዎ ውሽጢ ኣቲኹም ስኒ ክንደይ ብሉፅ ፕሮዳክት ኣለዎ። ብሉፅ ግን እቲ ሰብ ኣይፍትሽን እዩ ሰብና። I don't know፣ መዚስኒ ይገርመኒ፣ ይሪኦ እንደ ክንደይ ሰብ ከም ዝፈትሾ ሓደ ጉዳይ ውሑድ ሰብ እዩ ዝፍትሽ። እንድሕር ዘይተረድኣኩም ከዓ ኣብዚ ከምዚኢታት ንዓይ ብሜሰንጀር ክትረኽቡኒ ትኽእሉ ኢኹም። እዚ ከዓ ግልፂ እየ፣ ካብኦም ኣነ ኮሚሽን ይወሃብ እየ፣ ዝሓብኦ የብለይን ኣነ። ብርገ እዚ ከዓ ሓጢኣት ኣይኮነን። ኣነ እንድሕር እዝን እዝን ኮንትራት ክትገብር ትኽእል ኢኻ፣ እዚ ብሉፅ እዩ። ኣነ ግን ስለ ኮሚሽን ዝረክብ ኣይኮንኩን ከምኡ ዝብለኩም፣ ስለ ብሉፅ ዝረኸብኩ። ኣነ ንባዕለይ ሓንቲ ሞባይል ከምኣ ገይረ ኣለኹ ሕጂ። 2 ቅርሽን 99። ንወድኻ መንእሰይ እንድሕር ኮይኑ፣ ጓልካ መንእሰይ እንድሕር ኮይና፣ እንታይ ገዲስካ 20 ቅርሺ ገለ ንሞባይል ትኸፍል? ብ2.99 ኢንተርነት ሽዑ ብዙሕ የብሎም እቲኦም ቆለውዕ፣ ኢንተርነት ኣብ ገዛ ጥራይ ኣለዎም። So it's very cheap, you know። ብዙሓት ሰባት ኣነ ግን ጭር ኣቢሎም ይዓፅውኻ። ዋ፣ እንታይ ደኣ እዩ ደጋጊዱ ደዊሉ ወይ ከመይ ማለት ደኣ እዩ ኢልካ ይገርመካ። ዋ፣ ሽዑ ትድውለሉ ወይ ኣይትድውለሉን። ኣይ ተጋጊኡ ሓደ ግዜ ጥራይ ጭር ኣቢሉ ክላ እዚ ከዓ ተጋጊኡ ገለ ኢልካ ትሓድጎ። ለካስ ርድኣኒ እዩ ዝብለካ ዘሎ፣ ክድውለልካ ግን ኣይክእልን እዩ። ይርድኣካ ኣሎ ዶ? ተረዲእካ ዶ? እዚኦም ጭር ኣቢሎም ሚስ ኮል ዝህቡኻ። ያ፣ ተረዲእኒ። ዋ፣ ሽዑ እንታይ ደኣ ኣነ ዘይተቐበልክኒ ክትረድእኒ እንዲ ሓሲበ ነይረ ገለ ይብሉኻ። ዋ፣ ኣበይ መዓዝ ወለከ ዋ ክንደይ ሻብ ጭር ኣቢለ ዓፂ። ዋ፣ ኣነ ደኣ 10 ግዜ ተጋጊኻ መሲሉኒ፣ ጭር ኣቢልካ ሓደ ግዜ ጥራይ፣ you know። ወይ ድማ ኣነ እንታይ ይገብር፣ ብሕልፊ ኣብ ኢደይ እንድሕር ኣላ ቀልጢፈ እየ ዝቕበል። ስቕ ኢለ ከምዚ ሰለስተ ግዜ ናይ ኣስመራ ኣይፅበይን እየ። ኣብ ኣስመራ ቅድሚ ሰለስተ ግዜ ከይገበረት ኣይቕበሉኻን እዮም። ገሊኦም ሓበሻ ከዓ ከምኣ ኮይኖም ኣለዉ። ኣብዚኣ ገና ከምዚ ስፖርት እየ ዝቕበል ኣነ። ጭር ከይበለት ከማን ጭር ክትጅምር ኮላ እንድሕር ኣለኹ ብቀረባ ነው ግዜ ስቕ ኢለ ኣይጥምታን እየ ኣብ ቀረባ እንድሕር ኣለኹ። ሕጂ ይቕበሎም ኣነ ከዓ ወይ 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 ኣቲ ዕፀውያ ዕፀውያ ይብሉኻ። ዋ፣ እንታይ ኮንኪ ደዊልክለይ? እዚ ንክንደይ ኣኽሲረ ኣለኹ ኣነ። ኣነ ግን እውይ እዚኣ ሚስ ኮል ፀላእኹ ልበይ ተጠባሪ ይርድኣኒ። እንታይ ደኣ ዕፀውያ ይብሉኒ ከዓ ኢለ ይድውል። ላይካ ከም ዘለኪ ረሲዐዮ። ሕጂ ላይካ ዲኖሳውርያ እዩ፣ ናይ ቀደም ናይ ዳይኖሳውርያ ትፈልጥዎ ዲኹም? ዲኖሳውርያ? ናይ ኣነ ይፈልጦ ድየ? እዚኦም እንስሳታት ዘየለዉ ዲኖሳውርያ፣ እዚኦም ናይ ቀደም ዝወደቁ ዳይኖሳውርያ፣ ዲኖሳውርያ ይበሃሉ ብጀርመን። ሕጂ ስኒ እዚአን ላይካ ስኒ ኣብ ክፍሊ መዘከር ሙዚየም ክኣትዋ እዩ ዝግበአን ኣሕዋተይ። ናይ 2.99 ኣለኩም። ናይ ጀርመን ጥራዩ ኣብ ታሕቲ ናይ ጀርመን ጥራይ ድዩ ክሓተኒ ፀኒሑ። ናይ ኢንተርናሽናል ከማን ኣሎ። እዚ ዋይት ኮል ኣብኡ ከማን፣ ዋይት ኮል ትፈልጥዎ ኢኹም፣ ናብ ኤርትራ ገለ ዘደውል ወይ ናብ ካልእ። So ሕጂ ስኒ ላይካ በጃኹም በጃኹም፣ ኣነ እንታይ ድየ ዝፈርሕ ካብ ኩሉ እቲኦም ላይካ ሒዝኩም ዘለኹም ስኒ ብሕልፊ ኣብዚ እዋን እዚ ስኒ anytime anyone ክትድውል ክትክእል ኣለካ። ጉትሃብን እንድሕር ዘይብልካስ ቴሌፎን ደኣ ንምንታይ ሒዝካ ኣለኻ? ጉትሃብን ከይትውዳእ ቀጥቀጥ እንዳበልካስ ንምንታይ ቴሌፎን ሒዝካ ኣለኻ? ከም ድላይካ ክትዛረብ። ላይካ እውን እኮ የደውለካ ኣይኮን ኣብ ዝኾነ እንድሕር ምስ ኢንተርነት ጌርካዮ፣ እንድሕር ምስ ኢንተርነት ጌርካዮ። እወ። ኣለክ ኮል ከማን ኣለክ ጉትሃብን ምስኡ። ኣታ ናተይ ቢዝነስ ፋሓይ ተብሎባ እንታይ ኸዝኻ ትሕግዘኒ ዲኻ ወይ? ኦኬ፣ ክንደይ ኢኻ ትኸፍል? ናይ ድላይካ ተዛረብ። ናይ እሱ ደኣ ከከም ዓቕምኻ ከምዚ ስኺ ትብለ ዘለኺ። ኖ ኖ ኖ፣ ኣታ ኖ ኖ፣ ፋክት ናይ ንዛረብ። 2 ቅርሺ ናይ 3 ቅርሺ ይኮነን እሱ። ኣሎራ እሞ ኣየና ይበልፅ? እንታይ ደኣ ካብ 10 ቅርሺ ናይ 10 ቅርሺ ቅርሺ። ትመልኣ። እወ። ክንደይ ጂጋባይት? ውሑድ እዩ ከማን እቲ ጂጋባይት። ያ ኣነ እሞ ናተይ ስምዓዮ እሞ፣ 2.99 ከፊልካ 2 ጊጋባይት ጥራይ ዘለካ ናይ SMS ዋትስኣፕ እያ ተኣኽለካ። ዳንከ ተኽንኻ ዓንተ ወይ ወሪደ ብኸመይ እዩ? I don't know፣ ነጢረ ኢንተርኔት ታብታብ ድዩ ውሒዱ? ዋይ ታብታብ ደኣ ለመና እንዲ ኩሉ ምስ ደቂ ኣነ ይገብር ኣለኹ። ዓንተ ወይ ዋላ ገብር ነይረ፣ ድሓር ቢዚ ምስ ኮንኩ ቆሪፀ ይገብረልክ ኣለኹ። ደሓን ደሓን ድላይኩም ግበሩ። ኣነ እኳ ብሕጂ እዛ ናይ ኢንተርኔት ሓደ ጸሊአዮ። ታብታብ ግበሩ፣ ላይክ ግበሩ፣ ፎሎ በሉ፣ ሳብስክራይብ ግበሩ። ውይ ሓደ ዘይትረኽበሉ እዚኣ ናይ ኢንተርኔት ብዙሕ ኣይግድእ ያ። ሳሲ ምስ መን እዮም? ቫዳፎን ድዮም? ኣብ ኩሉ ድዩ ዘሎ? ከመይ እያ እታ ሲም ካርድ ናይ መን እያ? ኣሎራ እዚ ናተይ ብሉፅ እዩ። ኣብቲ ናተይ ሊንክ እንድሕር ኣቲኺ ሓደ ኣይኮንን። ቮዳፎን ግበሪ፣ ቴሌኮም ግበሪ ኣይብለክን እየ ኣነ። ኤቭሪ ማንት ኤቭሪ ዊክ ነናቶም ኣንገቦት ኣለዎም። ኣብዚኣ እዋን እዚኣ ከዓ 2.99 ኣላትኩም ይሕዋተይ። እዚኦም ፕሪፔድ ዘለኩም ብሕልፊ በጃኹም ኣብ ሓደጋ ከይወደቅኩም ጉድሃም ከይወዳእኹም ቀይሩ ክብለኩም ይደሊ። እቲ ናትካ ናምባ ክትማላኣ ትኽእል ኢኻ ኣሕዋተይ። መሊሰ ድሓር ሜይቢ መሊሰ ክነግረኩም ይኽእል እየ ዝተፈላለዩ። ኣነ ሕጂ ትማሊ ዓፅየ ኣለኹ ገይረ ኣለኹ። እኖኽ ከኣነ ሓፍተይ መዓረይ 50 ዓዲ ብነፃ ክትድውሊ ትኽእሊ፣ 30 ደቂቕ ሓፍተይ ናተይ። ንኣብነት እዚኣ 50 ዓዲ ኤርትራ እትውቲ ድያ ዋላ ኤውሮፓ ጥራይ? ኦይ ኤርትራ ደኣ ገና፣ ኤርትራ ደኣ ገና ኣብ ከምኡ ሳይት ኤውሮፓ ጥራይ እዩ። ኤውሮጳ ጥራይ ግን ናይ ኤርትራ ከማን ሓንቲ ምስጢር ክነግረኩም እየ። ኣብቲ ሜምበርሺፕ እንድሕር ኣቲኹም ንእሽተያ ደሓን ማለት ኣሎ ካልእ ብነፃ ክትድውለሉ ትኽእል። It's okay። ኣባ I will tell you ኣብቲ ሜምበርሺፕ ማለት እዩ። ኩሉ ክስታይ የለን ድሕሪ ሕጂ ኣሕዋተይ። ዕሽነት ሓሊፉ እዩ። 2 ዓመት ፈቲና ኢና ኩሉ። ዝሓገዘ ጥራይ ዝሕግዝ ዝሕገዝ። ኦኬ እዚኣ ግን እንታይ ድሓር ዕሽነት ኣይኮነን፣ ፅቡቅ ነገር ኢኺ ጌርኪ። ኣቤት። ዕሽነት ኣይኮነን፣ ፅቡቅ ነገር ኢኺ ጌርኪ፣ ፀገም የብሉን። ኖ ፀወታ እንዲ ነይሩ ሓፍተይ ማዓረይ። ግን እንታይ ድዩ መሲልኪ ነቲ ሰብና ገለ ፅቡቅ ምሽ ትብሎ። ሕጂ ንኣብነት ሎትሪ ኣላ 12,000 ክትስዕር ትኽእል እያ። ክንደይ ሻብ ወርሒ ወርሒ የምፃ ነይረ። እቲ ሰብ ግን እንታይ ይመስሎ ከምዚ እስኻ ገለ ትኸስበሉ ላ ሕደግና እስከ ባዕልኺ ምስ ሰዓርኪ ተመለስና ገለ ይብሉኻ። ፖዚቲቭ ዘይርእይዎ ወይ ድማ እንታይ ኺ ኣብ ጠላዕ ዲኺ ተውድቕዮም ደሊኺ ነዚኦም መንእስን? እዋይ ኣነ das ist ganz normal። ቁሩብ ክትርድእዮ ዘለኪ እቲ ደረጃ ትምህርቲ ኣብ ሲስተም ዘይምእታው ምፍራሕ ገለ እዚታት ክትርድእዮ ኣለኪ። ዋላ እንዳደለየ እውን ሰኣን እቲ ከምዚ ትግርኛ ሕጂ ናተይ ክትብልዮ ፀናሕኪ ትግርኛ ሕጂ ክትረዳድእሉ እምበር ኣብ ጭርቃን ገለ ክትበፅሕሉ ኣይከኣልክን ምሽ? ንሕና ከዓ ከምኡ ሕጂ ደይትፈልጦ ቋንቋ ኩሉ ሻዕ ብፍርሒ ትሕዞ ኣሎ። ከምዚ ዋላ ንዓኻ ድጠቅምሲ ብሩህ እንድሕር ደይኮነ ከምዚ ዶ ገብረኒ ብዙሕ ከይዛ ትሰምዕ ምሽቲ ሰብ ኣብ ፍርሒ እውን ይኣቱ እዩ። ድጠቕሞን ደይጠቕሞን ከለሊ እውን ግዜ ወስደሉ እዩ። እወ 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 ናይ ኣብ ከምዚ እንታይ ክብለኩም ይደሊ ኣሕዋተይ፣ ehrlich gesagt ኣነ ዘምፃልኩም ናይ ብሓቂ ብእውነት ዝኾነ ይኹን ኣነ እዚኣ ናትክስ ከምዚ ኣይጠቕመትንን ኢልኩም ንገሩኒ። ብእውነት ኣነ ሓላፍነት ክዝወስድ ሰብ እየ። በርከ ተጠንቂቐ እየ ከማን ሓሲበ ዝኾነ ነገር ዘምፃልኩም። ከማን ዝኾነ እንድሕር ኣሎ ከምዚኣ እንድሕር ኮይና ግን ከምዚኣ ተጠንቀቑ። ከምዚ ብኸምኡ እንዲ እቲ ቪድዮ ናተይ ዝነውሕ ስቕ ኢለ እዝን እዝን ግበር ኣይብለካን እየ። Einfach ብዝኾነ መገዲ ከረድኦ ይፍትን ነቲ ሰብ። ተረዲኽኒ ሓፍተይ? ሕጂ ይርድኣኒ እንድዩ እቲ ዘይምፍላጥ። ክላእ እዚኦም ከዓ ገለ ክእትውና እዮም፣ ፅባሕ ንኮ ክፈል ክብሉና እዮም ገለ ምሽ ኣለከ። ይርድኣኒ እቲ ፍርሓት። ግን ኣብ ገሊኡ ከዓስኒ ነንብቦ እቲ ቪድዮ ከዓ ይገልፆ እኳ ኣለኹ። ትሕቲ መንግስቲ እንድሕር ኣለካ ከምዚኡ፣ ስራሕ እንድሕር ኣለካ ከምዚኡ፣ ከምዚ ኣሎ ከምዚ። And also እስኻትኩም ከማን ኣብዚ ኦንላይን ዝኾነ ነገር ኣነ ዝገብሮ ከርእየኩም እስኻትኩም ከማን ክትከስብሉ ደስ ይብለኒ። ተረዲኽና? ንኣብነት እዚ ዝብለኪ ዘለኹ ሕጂ I don't know ፕሪፔድ እንድሕር ኣለዎ ዋ መሓዛኺ። ብዙሓት ሕጂ ኣዴታት ፕሪፔድ ኣለውን ብዙሓት ኣዴታት። ስለምንታይ ኮንትራት ክኸፍታ ኣነ ሕጂ ዝፈልጠን እኹላት ኣለዋ። ክላእ እንድዕሉ እቲ ኮንትራት ከዓ ኣይፈቱን እየ ክኣትው ኣይደልን ይብላኻ። Aber nein, das ist billiger. ይሓስር ኣጸቢቑ, you know? Und ዝያዳ ክስታይ ኣለኪ፣ መኽሰብ ኣለኪ። Und ቆልዓ እንድሕር ሒዝኪ ካብ ኩሉ፣ ኩሉ ግዜ 10 ግዜ ውይ ጉድ ሃብኒ ኣለኒ ድዩ ይኣኽለኒ ድዩ ኣብ ክንዲ ትብሊ፣ ኣብ መገዲ እንድሕር ኣለኺ ገለ ሓደጋ ኣሎ ስኒ ኤኒታይም ፌስነት ክትድውሊ ክትክእል ኣለኪ። ኤኒታይም ኣብ ዝኾነ ኦፊስ ክትድውሊ ክትክእል ኣለኪ። ኦፊስ እንድሕር ደዊሎምልኪ ከዓ ክትምለስዮም ክትክእል ኣለኪ። ውይ ክሳብ ገዛ ዝኸይድ ኣብ ገዛ ኮይነ ክድውለሎም እየ፣ ኣብ ደገ ሕጂ ክንደይ ዝኽኸፍል እየ ዘይኮነስ, you know, so እቲ ጽቡቕ ከዓስኒ ሰብ ከረድኣና ከሎ ክንርዳእ ኣለና። ኣበሃህላኺ ተረዲኡኒ ኣሎ፣ ብጣዕሚ ጽቡቕ እንዲኺ ደለኺ። ግን መጀመርታ ሰብ ሕጂ ከማን ደሓር ኣብ ቋንቋ ቁሩብ ደረጅኡ እንዳመሓየሸ ምስ መጸ እምበር፣ እቲኦም ፌትራክ ዝኣትውሎም ኣብነት ቫዳፎን ካልኦት ኦቱ ገለመለ ንሰብ መዝሚዞም ቋንቋኻ ሪኦም ሽተርክ ናትካ ሪኦም ሽተርክነስ እንታይ ይገብሩ ነይሮም? ዋላ 1 ኦይሮ ሞናትሊሽ ትኹን ካብ 1 ሚልዮን ሰብ 1 ኦይሮ ተሰሪቖም ክንደይ ይኾነሎም? ከምኡ ብዙሕ ሰብ ግዳይ ኮይኑ እዩ መጀመርያ። ሓቂኺ፣ ሓቂኺ፣ ሓቂኺ ማዕረ ይርድኣኒ ኩሉ ኩሉ። ኤኒወይ ኣብቲ ሜምበርሺፕ እንድሕር ኣቲኹም ከዓኒ ዞቪዞ እዚ ናይ ኮንትራት ሜምበርሺፕ ዘይኣተኸወ ከማን ክሓተኒ ይኽእል እዩ ኣሕዋተይ። ግን ዝኾነ ሕቶ ናይ ኮንትራት ድዩ ወይ ጸገም ዝኾነ ኮንትራት ዘለኩም ኣብቲ ሜምበርሺፕ እንድሕር ኣቲኹም ከማን ትምህርቲ ንኹላትና፣ ናትካ ሽግር ትምህርቲ ንኹላትና ክኾነና ኣለዎ በሃሊት እየ። ስለ ዝደጋገም ከዓኒ ኣብኡ ሽዕኡ ክቕርበልኩም ክፍትን እየ የሕዋተይ። And yeah, I don't know፣ መቸም እንድዒ ንተሓጋገዝ ጥራይ ክብለኩም ይደሊ። እስኻትኩም ከማን በብሸነኽኩም ነቲ ሎሚ ዝሰማዕኹሞ ምኽሪ ናይ ወረቐት ድዩ ናይ ገለ ድዩ፣ ብዙሕ ናይ ዕዳ ተዛሪብና፣ ናይ ብዙሕ ኣርእስቲ ከምኡ እዩ ናተይ ከኣ ሓንሳብ እንድሕር ኣትየ ኣይወፅን እየ። ሰዓት ፍርቂ ሰዓት ክኣቱ እየ ዝበልክዋ ክንደይ ሰዓት ገይረ ኣለኹ። እቲ ግዜ ስቕ ኢሉ እዩ ዝኸይድ። ምሳኹም ከዓ ጥዑም እዩ። ድሕሪ ክንደይ እየ ዝረኽበኩም ዘለኹ ንኹላትኩም መብዛሕትኹም ደስ ይብለኒ። ሼር በልዎ። ናተይ ቪድዮ ሼር እንድሕር ክትብልዎ ዘይከኣልኩም ከማን ብቓል ብጣዕሚ ጽቡቕ። Thank you, thank you። ሕጂ ከማን ከየንውሓልካ ኣነ ድሓን ምስ ኣተና እቲ ናይ ሜምበርሺፕ ምስ ኣተዓራረኽዮ ብምንታይ ንኸፍል ክሓተክ እምበር ኣነ እውን ሕቶ ኣላትኒ። ካብ ብቐዳማይ ኣብ ካልእ ገዛ ኣቲኺ ከለኺ ጽሒፈልኪ ነይረሲ ሕጂ ከዓ መሊሰ ከየንውሓልኪ ድሓን። እቲ ናይ ሜምበርሺፕ ድዩ ሓፍተይ? ነይ ነይ፣ ናተይ ካልእ ሕቶይሲ ኣብኡ ኣትየ ክሓተኪ ኢለሲ እቲ ናይ ፓይፓል ከዓ ኣይሰርሐለይን ክብለኪ ጸኒሐ። እሞ ብውሽጢ እሞ ርኸበኒ። ንእሽተይ ግዜ ተለሃ ኦኬ፣ ምርጫኺ። ድሕሪ ሕጂ ግዜ ደይብልኪ ብውሽጢ ክሓተኪ ደሊ እየ። ምክንያቱ 20 ከፊለ ብዙሕ ኢንፎርሜሽን ተረኺበ ንዓይ ይሕጉሰኒ እምበር ወላ ሓንቲ 20 ቅርሽስ ኣብ ሓደ ሻሂ ይጠፍእ ኢሎሚ። ግን ሕጂ ግዜ የብለይን ትብሊ ኣለኺ እምበር ምሓተትኩኺ ነይረ። ወላ ሓቲተክስ ኣብቲ ሜምበርሺፕ ክኣቱ ዝያዳ ክፈልጥ ንኻልእ ነገራት ይደሊ እየ። ተረዲእክኒ? እንታይ ኣርእስቲ እሞ ንኣቢክን እሞ ዘለኹ? እንታይ እወ ደሓን እሱ ክላርና እንድሕር ኣቲኺ ወይ ናይ ኦበርቫይዙን ኢባንክ እንድሕር ቀሪብክልና ብኡ ክኣቱ ይኽእል እየ። ኣነ ናተይ ሕቶ እንታይ እያ ነይራ፣ ኣብ ጆብ ሰንተር ከለኻ ንግዜኡ ሕጂ ኤልተን ሳይት እንደ ዘለኹ ካብ ጆብ ሰንተር ሄልፍ ኣለኒ። ሕጂ ኣነ እንታይ ደልየ ናይ ጓለይ ቤት ትምህርታ ኪንደርጋርተን ርሑቕ ስለ ዝኾነ ኣውቶ ክገዝእ ደልየ መበፃፅሒት ክትኮነኒ። ሕጂ እዚ ሲ ከመይ ክገብር ዘለኒ? ይግብኣኒ ድዩ ኣውቶ ክትህልወኒ? ኦኬ፣ ትሰርሒ ዲኺ ኣይትሰርሒ? ካብ ጆብ ሰንተር ክትነብሪ ምሽቶ? ካብ ጆብ ሰንተርን ካብ ናይ ኡንተርሃልት። ኦኬ፣ ያ ያ። ፕሉስ ተረዲእኒ። ኪንደርገልድ። ያ ያ ያ ያ ያ፣ ኣባኺ ክትገዝእ ምኽኣልኪ ዶ ፋይናንሻሊ ኣኸለኪ? ፋይናንሻሊ ጌሸንከ ክወሃባ እታ ኣውቶ። ኣሃ፣ ኦኬ ኦኬ፣ ያ ያ ያ ያ ያ። ፊረርሻይን ኣለኒ። ያ፣ እወ ኣለኪ ፊረርሻይን። ያ፣ ኖርማላርቫይዝ ሓቂ ሓይሽ ከም ህያብ እንድሕር መፂኪ ይፍቀደልኪ እዩ። ኣባ ካብ ጆብ ሰንተር እንድሕር ኩሉ ኮይንካ ኣርባይትስሎዝንጌልድ 2 እንድሕር ኮይኑ እቲ ኣርባይትስሎዝን 1 ሓደ ይብልኹን እዮም። ቫይል ከም ካብ ስራሕ ፋይንዲ ሕጂ እቲ ጌሸንክሲ እቲ ሻይን ክርእይዎ ኣለዎ ድዮም? ንኣብነት ብዌስተርን ዩኒየን ድዩ ኣብቲ ናይ ባንክ ክስታይሲ በቫይዝ ክገብሮ ኣለኒ ድዩ? ከመይ ዚታት ኣጥሊቐ ክፈልጦ ደሊ። ያ፣ ኣይግንትሊሽ ሓፍቲ ናተይ እዚኢታት እኳ ነቲ ፀገም ካብቲ መንግስቲ እንድሕር ኮይንካ ኖርማላርቫይዝ እንታይ ኢኻ ትፍርም? እቲ ኣንትራግ ክትገብሪ ከለኺ ብዛዕባ ዝኾነ ቅያ ይፍቀደልኪ እዩ ህያብ ክመፃኪ ወይ ዝኾነ ነገር ኣባ ከተመልክቲ ኣለክን። Das ist eigentlich እቲ ሕጊ ዝብል፣ ተረዲእኽኒ? ከምቲ ኣነ ዝፈልጦ ዝኾነ ነገር weil እሱ ሕጂ ንኣብነት Vermögen ማለት እዩ። Vermögen እሞ ዓብዩ Vermögen እዩ። Vermögen asset ይበሃል ብእንግሊዝ። Asset ወይ Vermögen ማለት ከዓ ሃብቲ ማለት እዩ። ወርቂ ድዩ ዝመፃኪ ማለት ዋጋ እቲኣ ማኪና ሸይጥክያ ስኒ ገንዘብ ናብ ገንዘብ ከማን ክትቅይርያ ትኽእል ኢኺ። Allora Vermögen እያ እሳ ትበሃል። ሕጂ ዝኾነ ቅያር ክትምልክት ኣለኪ። I don't know ኣበይ ናይ ከባቢ ኣለኺ። ኣብ ገሊኡ ኣኽረርቲ እዮም፣ ተረዲእኽኒ? እንድሕር ዝኾነ NRV። ኣበይ? NRV። NRV ያ፣ ኦኬ። ኣብኡ ከም ኣብ ክስታይ እዩ ይገርመኪ፣ ካብ ከተማ ናብ ከተማ፣ ካብ Gemeinde ናብ Gemeinde ዝተፈላለየ ካብ Stadt ናብ Stadt፣ ያ ያ፣ ich weiß፣ ካብ Stadt ናብ Stadt ከማን ኣብቲ Kreises ከማን ይፈላለ። ብጣዕሚ በርከ እቲ ሰብ እዩ ኣብኡ እቲ culture እቲ ሕጊ ዝብል ኣብ ኩሉ ሓደ እንድዩ። እቲ ሕጊ ግን ክሳብ ክንደዮም ዝጥንቀቕሉ ወይ ዝከታተልዎ ግን ካልእ ጉዳይ እዩ። ኣብ ገሊኡ ሸለል እዮም ዝብልዎ፣ ድላይ ክግበሪ። ዋላ ኣብቲኣ ሓንቲ Rathaus ካብ ቢሮ ናብ ቢሮ ከማን በበይኖም። ያ ያ ያ ያ፣ ኢለኪ ምሽ ከምዚ ዝበልኩ ከዓ እንተ ወይ 15 ኪሎ ሜተር ካባይ ኩላቶም ኤርትራውያን ብዘይ ፀገም unbefristet ቀደም ሂቦሞም ቀደም። ኣብዚኣ ዘለናያ ከተማ ከዓ ኣኽረርቲ በቃ እዚኣ unbefristet። ኣነ ከማን ረኺበ፣ ኣነ ከማን unbefristet ረኺበ arbeitslos ከለኹ። ያ ርኢኺ፣ ሕጂ እንታይ ክብለኪ ደልየ፣ እቲ ሕጊ ኣብ ኩሉ ሓደ እንድዩ። እቲ ክስታይ ግን ከም ድላዮም Spielraum ከ ኣለዎም መሻለኪ ካብ ከምዚ ክሳብ ከምዚ። Anyway ክብለኪ ዝደሊ ብዙሓት ሰባት ብኸምኡ ምኽንያት ከዓ እዮም ብካልእ ሽም ዘመዝግብዋ፣ ብካልእ ሽም ክስታይ ዝገብሩ። ሕጂ ንዓይ ምትእምማን ኣይፈጠረለይን እምበር ካብ ሰባት ሰሚዐ ብካልእ ሽም ዶ ብካልእ እቲ ናታ ኢንሹራንስ ድዩ ድኾነ ወፃኢታት ድገብሮ ብካልእ Konto ብካልእ። ድሓር ግን ኣነ ኣብ ከምዚ ሃለውስ ክኣቱ ኣይደልን እየ፣ ምክንያቱ ኣደ ቆልዑት እየ፣ ፀገማት ክፍጠረለይ ገለ ካብኡ ዝዓቢ ደለኹም። ኣነ ከማን ምስናትኪ እየ። ኩሉ ግዜ ድማ ከይተሰከፍካ ክትነብር ኣለካ። ኩሉ ግዜ ስክፍታ እዩ ከምዚኢታት ተሓቢእኻ ትገብሮ ዶ ገለ ዶ እንድዒ ኣነ ኖ ፀቕጢ ይገብረልካ በሃሊት እየ። ኣነ ነፃ ክትከውን ኣለካ፣ ተረዲእኽኒ? ኣነ እቲኣ ሓንቲ ክትገብርያ ትኽእሊ፣ ሓውኺ ድዩ ሓፍትኺ ድዩ I don't know ክገዝኣለይ ደልዩ ክገዝኣለይ እዩ ገዚእለይ እዚኣ ኢልኪ ኖርማል ክትነግርዮም ኣነ ይመርፀልኪ። ቅድሚ ምግዛእይ ዶ ክሓትት? ስጋብ ክንደይ ክሓትት ኣለኒ? እቲ ድገዝኦ ዓቕሚ ናይታ ኣውቶ ገለ ከመይ ትብሊ? ኣብዚ ገለ ቆልዓ ኣለዋ ኣብ ጀርመን ዝተወለደ፣ ስለ ብኸምኡ እያ እቲ unbefristet ረኺባ ትኸውን ኢላ ትፅሕፈልክላ። ሕጂ ተረዲእኒ። ቆልዓ ስለ ዝወለድካ ኣብ ጀርመን ዝተወለደስ ብኸምኡ ዶ ቀልጢፍኪ ረኺብኪ? እዚ እኳ ናትካ ኣታዊ ወሳኒ እዩ ክኸውን ኣይክእልኒ። ናይ ዕድል ጌርኪ እንድሕር ኣይትሰርሕን ነርኪ ዶ? ሓቂ ኣይትሰርሕን ነርኪ? እንዴ ግን ኣነ alles Betreuung Unterhalt ይመፀኒ ካብ ቆልዓን ናይ ቆልዓን ናተይ ካብ ኣቦ። ያ እሞ ግን ያ oder aber trotzdem ዕድል ጌርኪ unbefristet ምቕባል። ቀደም ይሰርሕ ነይረ፣ ቀደም ይሰርሕ ነይረ ቆልዓ ደይብለይ ከለኹ ኣብ ትምህርቲ ኣብ ስራሕ flexibel ነይረ። እሞ እሱ እዩ። ያ ያ ያ፣ ይርእይዎ እዮም ኩሉ እቲ ግዜ እኳ እንድሕር ኣብ ገዛ ብሰንኪ ቆልዓ ኣለኺ ሰብኣይኪ ይሰርሕ ኮይኑ ከማን እኳ እቲ መሰል ናይ ሰብኣይኪ እዩ ዝግበኣኪ ንዓኺ ከማን። እሱ ከዓኒ እኳ ፅቡቅ ናይ ሲንግል ብኸምኡ እዩ፣ ያ ብኸምኡ እዩ። ምርዑው ኮይንካ ምስ ሰብኣይካ ተዕብዮም ኣለኻ፣ እስኻ ሰሪሕኻ ዘይትፈልጥ ከም ጓል ኣንስተይቲ፣ ሰብኣይካ ግን ኩሉ ግዜ ይሰርሕ ነይሩ፣ ይፍቀደልካ እዩ። ሰላም ሲና ሓፍተይ፣ ሰላም የሕዋተይ። ኣነ ከምዚ ዝብለኪ ዘለኹ እንታይ ይመርፀልኪ፣ ቤሳ ግልፂ ክትኮኒ ከይተሰከፍኪ ሓፍተይ ናተይ ከተመዝግብዮ ኩሉ መታን ክትኮነኪ። ኣነ ክሳብ ክንደይ ክሳብ ገለ ዶ ich meine ሓዳሽ ማኪና ኣይኮንክን ትገዝኢ ካብ ባኮ oder ከመይ እዩ ናትኩም ጉዳይ? ካብ ባኮ መርዓታ ክንገብረላ ኢና ኣብ ላይፍ ክሳይ ናይ ዋላ ኣነ ሰሚዐ ኣለኹ persönlich ለባዕለይ ደይሰማዕክዎ እየ እምበር ናተይ ጓል ኢራና ነይራ ምሳይ ፓርትነሪን ኣብ ዶች ኮርስ ሓቲታ ጌሸንኪ ክመፃ ስጋብ ክንድዚ mindestens እዩ ድፍቀድ ኣብ ጆብሰንተር ተለኻ ከምዚ እዩ ገለ ኢሎማ ነይሮም። ገደብ ኣለዎ ከማን። ግን ኣነ ብዝያዳ ኩሉ ነገር ኣፃርየ ክገብር ደልየ፣ ድሓር ድኾነ ምስኦም ፍቱን ክህልወኒ ይደለኹም። እዚ Grenze ትብልዮ ዘለኺ ከማን ኣነ ሕጂ ጠበቃ ኣይኮንኩን። ኣብ ምንታይ ኣሎ መሲልኪ? ኣብ ውርሻ ከማን ናይ ኣብ ኩሉ እዩ ዘሎ። ኣብ ጆብሰንተር ኣሎ። እዚ ከማን እንታይ ኪ እዩ ወሳኒ እዩ። ዓባይኪ ድያ ተዋርሰኪ ዘላ፣ ኣቦኺ ድዩ፣ ኣዴኺ ድዩ፣ ሓፍትኺ ድያ? You know እቲ Grenze ጥራይ ኣይኮነን፣ መን እዩ ከ ዝህበካ ዘሎ? ተረዲኽኒ? Verstehst du? እቲ ኣብ ናይ Geschenk ich bin mir nicht sicher፣ ኣብ ናይ ውርሻ ግን እንድሕር erste Grad ኮይኑ ከምዚ ኣቦኻ ዝኾነ Erben ክትገብር ኣይትኽእልን ኢኻ ካብ ዝኾነ ወላ። Nein, aber ኩሉ ግዜ ክሳብ ክንድዚ Freibetrag ይበሃል። ካብ ብልዕሊኡ ዝኾነ ግን ቀረፅ ክትከፍለሉ ኣለካ፣ ሙሉእ ቀረፅ ክትከፍለሉ ኣለካ። Verstehst du? Weil ja, weil እስኺ ካብቲ ሕብረተሰብ ስኒ ዘይሓሰብክዮ ዘይሰራሕክሉ ገንዘብ ትቕበል ኣለኺ። ግን ኣብ ኩሉ እዩ እዚ፣ ዓዲ ጥልያን ድዩ ገለ ድዩ፣ ኣብ ዓድና ከማን by the way ያ እዚ ሕጊ it's ከም ናይ ሎተሪ፣ ሎተሪ ተመፂካ ቁሩብ ትህቦ ፐርሰንት ኣለካ። Of course ኣብ ኩሉ ቀረፅ እዩ ኩሉ ግዜ። በርከ እስኺ ሓደ ሓባር ሓደ ኣባል ናይቲ ማሕበር ኢኺ። እንታይ ትበሃል ኣላ ምስላ መሲልኪ? Ja, warte mal, Vermögen verpflichtet, ja, Vermögen verpflichtet. ሃብቲ እንድሕር ኣለካ ከዓኒ ሓላፍነት ኣለካ ናብቲ ሕብረተሰብ፣ ዝያዳ ሓላፍነት ኣለኪ። ተረዲኽኒ? Vermögen verpflichtet እንታይ ማለት እዩ? ሃብቲ ናትኪ እንዳዓበየ ክኸይድ ከሎ ነቲ ሕብረተሰብ ክትመልስሉ ዘለኪ ከዓ ዝያዳ እንዳኾነ እዩ ዝኸይድ ዘሎ። ኣበርክቶኻስ ክህሉ ኣለዎ። ያ ነቲኦም ትሕቴኺ ዘለዉ ክትመልስሎም ኣለኪ። እቲ ሕብረተሰብ ከም ዕቁብ እዩ ኩሉ። እቲ ሕብረተሰብ ኣብ ጀርመን ስለምንታይ ፋንክሽን ይገብር? ስለምንታይ ድኻ ሰብ ኣብ ደገ ብዙሕ ዝድቅስ ዘይንርኢ? ስለምንታይ ሰብ ለሚኑ እንዳለመነ ኣብ መገዲ ዘይንረክብ? ልክዕ እዚ ሕግታት ስለ ዘሎ። ንኩሉስ ብመጠኑስ teilen ክትገብር ኣለካ። ኩል እዚ እንዲ ዝሕርቆም ዘሎ ነዚኦም ፀዓዱ ሕጂ እሱ እዩ ዝሕርቆም ዘሎ። ስለምንታይ? እቲ ሲስተም ንዓና ንገሌና ብጌጋ ተረዲእና ኣሎ። ኣማራጭ ይመሰለና፣ ኮፍ ኢለ ድየ ክበልዕ ወይ ክስራሕ ድየ ዝወፍር? ኩላትኩም ማለት ኣይኮንኩም። ብዙሓት ሽሽ ትሰርሑ፣ ካብ ላዕሊ ብዙሕ ትሰርሑ ኣለኩም፣ ካብ ኖርማል ንላዕሊ ከማን እቲ ዝኸፍእ ስራሕ። ከምዚኢታት ክብል ከለኹ ብሓፈሻዊ እየ። ብዙሓት ኣዋልድ ንኣብነት ግን እንድሕር ተጋጊ ኣርምኒ፣ ጓል እንኳዕ ኮንክ ስኻ ከዓ በቃ ከምዚ ኣማራጭ ይመስለን መሽ ኣለካ። እሳቶም እዮም ዝቕልቡኒ፣ ክዕርፍ እየ። ኖ ኖ፣ ካብ መንግስቲ እየ ዝነብር፣ ፀሊም ሕሸኒ። Wie bitte? ይሕሸኒ። ዘለኹ ቁኑዕ ኣለኹ እንዶ። ሕጂ ግን ሰብ ካብዚኣ ናይ ሕግታት ምሽ እንዳቀየሩ ኣብቲ ዓመታት እንዳጉደሉ፣ ንኣብነት እዚ ናይ Einbürger ምስ ገለ መለ 5 ዓመት ገለ ምስ ኮነ ኣበይ ይሕዝዎ? ሰብ ኮፍ ኢሉ ፀኒሑ ናይ ቋንቋ ሰርቲፊኬት፣ ክንደይ ግዜ ሰሪሕካ፣ ኣበይ ትነጥፍ ነርካ፣ ናትካ ኣክቲቪቲ ኣብ 5 ዓመት እንታይ ጌርካ ስለ ዝብሉ ከይፈተዎ ሰብ ይግደድ ኣሎ ክወፅእ። ያ ግን aber das war schon immer so። ንዓኹም እዩ ሓድሽ ኮይኑኩም። ኣነ 2 ዓመት ገይረ ቀደም፣ ካብ ቀደመይ ፕራይቨት ከማን ኣሕዋተይ እዚ ሕጊ ብጌጋ ይርድኣኩም ኣሎ፣ ኣማራጭ ኣይኮነን። መፅሓፍ ቅዱስ ከማን ሰሪሕ እንታይ ወፊርካ ብላዕ እዩ ዝብል። በቃ እሳቶም ዝፈጠርዎ ሕጊ ከዓ ኣይኮነን። ዝኾነ ሕብረተሰብ እንድሕር ክምዕብል ወይ ክሰርሕ ኮይኑ መፃኢ እንድሕር ደሊናሉ ነቲ ሕብረተሰብ ከዓ ከመይ ጌርካ ኢኻ ፍርቂኻ ኮፍ ኢልካ ክትበልዕ ትኽእል? እቲ ዝፀገሞ ወይ ብሰንኪ ቆለውዕ ክሰርሕ ዘይከኣለ ጥራይ እዩ ከምኡ ዝገብር። እቲ ሕጊ ግን ከምቲ ንዓና ዝጥዕመና ኢና ንቕይሮ መብዛሕትኡ ግዜ እንድሕር ዝተቢልካ ሓፍተይ። ሓንቲ እቲ ጌጋ እንታይ ድዩ መሲልኪ? ገለገለ ሰብ ከምዚ እንድዩ። ሰሪሕካ ሰሪሕካ ኩሉ ሓደ እዩ። ሰሪሕካ ክንዲዚአን ክተምፅእ ከምዚ እንዳበለ የጋግዮ ነይሩ ንሰብ። Ja, aber das ist nicht, aber ባዕልኻ እንድሕር ሓሲብካዮ ስኒ በለፅ እዩ ከዓ ከዓኒ እኳ እቲ ስኺ ትኽእለዮ ዘለካ እቲኦም ካልኦት ስለ ዝሰርሑ ዘለዉ እዮም። በለፅ እዩ፣ በለፅ እዩ። ፅቡቅ ኣለኺ። ኣብ ድኸድካዮ ቢሮ ከማነይ ትሰርሕ ኮንካ ክትቀርብን ዘይትሰርሕ ክትኮን ሪስፔክት ከማን የብሎምን። Yes, exactly. ብጣዕሚ እዩ ዝሕርቆም እንድሕር ጀርመን ዘይትኽእሊ ኮንኪ መዋእልኪ ካብኦም ትነብሪ ኣለኺ ገለ፣ ኣብ እንዳ ሓኪም ኪዲ ምስ ደቅኺ፣ ኣብ ገለ ኪዲ፣ ኣጠማምትኦም ኣቀራርብኦም ነንበይኑ እዩ። ብሕልፊ ኣብዚ እዋን እዚ ኣፍካ ከይኸፈትካ እንድሕር ቀሪብካዮም መጀመርያ ከም ገለ እዮም ተቐይሮም ዘለዉ ኣብዚ እዋን እዚ። ኣነ ካብ ቀደመይ ስለ ዝፈልጦም፣ ደሓር ኣፍካ ምስ ከፈትካ ምስ ተዛረብካዮም ቁሩብ ፍኹስ ይብሎም። ስለምንታይ የለልዩኻ? ኦ እዚኣ ዝተሓንያ ቋንቋና ትኽእል እያ ገለ ምሻለከ። ቀልጢፎም ግን እንታይ ይፈርዱኻ? ናብ ሓደ ክላስ የእትውኻ። ተረዲእኽና ሓፍተይ? ሶ ስለዚ እቲ ኣገዳሲ እንታይ እዩ? እቲ ሕግታት ንፈልጦ፣ ብትኽክል ክንርድኦ። እዚኣ ግሬንስ ትብልያ ዘለኽ ናብቲ ሕቶኺ ክንምለስ ኣይረሳዕኽዋን። ኣድሆክ ኣነ ካብዚ ወላ ሓደ ክፈልጦ ኣይክእልን እየ። ተረዲእኽኒ? ሕጂ ንኣብነት ኣብቲ ሜምበርሽፕ ግን ግሬንስ ኣሎ ኩሉ እቲ ማለት ስኒ። ሕጂ ሓንቲ ቴስላ ማኪና ሒዝኪ ወይ ሜርሴደስ ናይ 100,000 ማኪና ሒዝኪ ወይ 80 40,000 ስኒ ካብ መንግስቲ እንዳነበርኪ ስኒ ክኸውን ኣይክእልን እዩ። ተረዲእኽኒ ኣባህላይ? ከብድኺ ይቕድም ካብ ኖ ኖ ኖ ኖ። ኖ ኖ ኖ ማለት እየ። Kannst du weiter träumen እውን ይብሉኒ። ያ ግን ኖ፣ ሕጂ ብኸምኡ ከዓ እቲ ሕጊ ተፈጢሩ ክሳብ ክንድዚ ማለትስ ምስቲ ዓቕምኺ ዝኸይድ በቲ መንግስቲ ከብድኺ እንዳመልኦስ በቲ ከዓ 100,000 ማኪና ክትሕዚ ኣይትኽእልን ኢኺ። ግን ከምኡ ኣለዉ ኣሕዋት ሓፍተይ ማዕረ ኣለዉ፣ ክንደይ የዕራብ ገለ ኣለዉ፣ ክንደይ ወፃእተኛታት ብጠቕላላ። ያ ፅቡቅ ኣለኺ። ሪኤ ኣለኹ፣ ኣብ ብዙሕ ኮመንትስ ሪኤ ኣለኹ። ዶቸን ፋውል እዮም ድሕግዙ ኢሎም ፅሑፍ ይሓርቁ። ንሕና ንኸፍል ሽቶየር፣ ንፋውል ከዓ ከምዚ ይገብሩሎም ሓገዝ፣ ኪንደርገልድ ክንድዚ ይውስኽ፣ ኤልተንገልድ ክንድዚ ይውስኽ፣ ኢማ ሄልፍ ንፋውል እዮም ድገብሩ ኢሎም ሓርቁ። ንሕና ከማን ክንድቅስ ሕሸና ብሉ። እሱ እዩ ከዓ ዝሕልኽልኽ፣ እዚ ቅንኢ ኣሎ፣ እዚ ሕጂ ፀገም ኣብ ፖለቲካ ዘምፅእ ዘሎ እሱ እዩ ዘምፅእ ዘሎ ሓፍተይ። ሕጂ እንታይ ክብለኪ ደልየ፣ ንኣብነት ኪድ እሞ ናብዚኦም ብሬን ፑንክት ዝበሃል ወፃእተኛታት ጥራይ ዝቕመጥሉ ፓላሶታት ምሽ ኣሎ። ኣብኡ ዝበለፃ ማካይን ኢኺ ትርኢ ብዙሕ ግዜ ዝበለፃ። በቃ እቲኣ ማኪና ትዓቢ ካብ እቲ ገዛ ዝቕመጥሉ፣ እቲኣ ማኪና ትፅብቕ ካብ እቲ ገዛ ዝቕመጥሉ። ብሽሞም ግን ኣይኮነን ኩሉ፣ ክትሕዞም ከቢድ እዩ። ካብ መንግስቲ እዮም ግን ዝነብሩ። ተረዲኽኒ? እዚኢታት ከዓ እዩ ዝሕርቆም። ብርከ እሳቶም ከማን ስቱፒድ ኣይኮኑን በቲ። ተረዲኽኒ? እዚኢታት እዩ ከዓ እዚ ፅልኢ ኣብ ደቂ ዓዲ ኣብፂኡ ዘሎ ኣብዚሑ ዘሎ። ብመሰረቶም ፀሊኦሙን ኣይኮኑን። እቲ ከምዚ ምሻለ sind wir dumm oder was? ስለምንታይ ንዓ ይብለፁለይ ኣለዉ? ንሕና ዌልካም ኢልናዮም፣ ካብ ክንደይ ድኻ ዓድታት መፂኦም፣ ሰሃራ መፂኦም ገለ መለ ገለ ኢሎም ይሓርቁ ኣለዉ። እቲ ተራ ሰብ ማለት እየ። እቲ ፖለቲካ ካልእ ጉዳይ እንድዩ። ስለምንታይ ኢና ናብዚ መፂና? ስለምንታይ ኣፍሪቃ ኣብቲ ዘላቶ ዘላ እንድሕር ኢልና ከዓ እኳ ኢድ ኣለዎም ኣብ ከምኡ ከዓ ኣሕዋተይ። ከምዚ ነፃ ብሩኻት ፃዓዱስ ኩላቶም ብሩኻት እዮም ክብል ከዓ ኣይደልን እየ። ኣነ ኩሉ ግዜ ክዛረብ ከለኹ ባይ ዘ ወይ ብዙሓት ዘይትርድኡን ኣሎ እንዶ። ገለ እንድሕር ኢልካ በቲ ሓንቲ ዝበልካያ ጥራይ ይኸይድ እቲ ሰብ። ኣዛዊረ እየ ዝርኢ። ቀዳማይ ነገር ዓለም ስለምንታይ ሰላም ዘይብላ እንድሕር ኢልና ባዕሎም ዝፈጠርዎ ህልኽልኽ እዩ። ፃዓዱ በቃ ኣሜሪካ ድያ ኤውሮጳ ድያ ማንም ኣፍሪቃዊት ካንትሪ ወይ ኤሽያን ካንትሪ ሓዊ ዘእተወት ኣብ ካልእ ዓዲ የላን ክሳብ ከም በዓል ናይ ፃዓዱ። ብሓፂሩ እንድሕር ኣብ ሓቂ በፂሕና፣ ተረዲእኽኒ? እሶም ሓዊ ዘእተውልና ዓድታት ከዓ ንሃድም ኣለና፣ ኣብ ዓዶም ንኣትው ኣለና። እዚኣ ከዓ ኣይትወሓጠሎም እያ። ተረዲእኽኒ? ረኣዮ ኣፍጋኒስታን። ኣፍጋኒስታን ካብ ልዕሊ 50 ዓመት ሰላም ስኢኖም። ናትና ከምኡ ራሽያን ኣሜሪካን ኣብኡ ዝወዳደሩሉ ዝነበሩ ዓዲ እዩ። ባዕሎም ታሊባን ኣበርቲዖም። ካብ ታሊባን ከዓ ኢኤስ ተፈጢሮም። በቃ ባዕሎም ዝዘርእዎ ፀገም እዩ። ባዕሎም ዝዘርእዎ ሓዊ ከዓ ናብኦም ይግልበጦም ኣሎ። ናብዚ መፂኦም ከዓ ክንደይ ደቂ ኣፍጋኒስታን ዘይከውንን ዝኸውንን ብትራውማ ሒዝዎም ድዮም። እቲኦም ከምኡ ዝገብሩ ከማን እኳ ፈትዮም ኣይኮኑን። ኣብ ዓዶም ትራውማ ዝነበሮም እዮም። ብዙሓት ካብኦም ከዓኒ ካብ ዓዶም ኣትሒዞም እዚ ድራግ ይወስዱ እዮም። እዚ ከዓ ፀገም ኣሎ። ሓንጎልካ ከዓ ናይ ቀደም ክንደይ ዓመታት ድራግ እንድሕር ትወስድ ኮንካ ትኽክል ይሰርሕ ማለት ኣይኮነን። ተረዲኽኒ ኩዊን ሓፍተይ? ሰምዓክ ኣለኹ። ሕጂ እዚኢታት ኩሉ ዝተኣሳሰረ እዩ። ተረዲኽኒ? ሕጂስ መፍትሒ የብሉን። ነቨንቨርኩንስ ኣለዎ ንኩሉ ነገር። ያ፣ ኩሉ ማለት ዝተኣሳሲሩ እዩ። ሕጂ ግን ንሕና ብሰንክኦም ኢና ኣብዚ ዘለና ገለ ኣብ ክሲ ዘይኮነስ ኣብ ሶሉሽን ድህብ ኣለና። እንታይ እንተገበርና ሓይሽ? ብዝከኣል መጠን ሰጢልና ሕጎም ነኽብር፣ እቲ ዓዲ ነኽብሮ፣ ቋንቋኦም ነኽብር፣ ባህሎም ነኽብር። በቃ እዚ ረኣዩና ጭነውና ኣይነብዝሓዮ። ወርቂ ካብ ላዕሊ ክሳብ ታሕቲ ክሪስማስ ትሪ መሲልና ረኣዩና ጭነውና ኣይንበል። ናይ መንግስቲ እንዳተቐበልና ፕርክሳቶም ኣርቲፊሻል ምዃኑ ታኒካ ምዃኑ ኣይርድኦምን እዩ። መሊሶም ዓይኖም ደም እዩ ዝመልኦም ዘሎ። እዚኢታት እዩ እቲ ክስታይ ዝምፅእ ዘሎ፣ ተረዲእክኒ ኣባህላይ? ሶ ብዙሕ ነገር እዩ እቲ ሰብና ኣብዚ ከማን። ፅቡቅ ኣለኺ፣ ፅቡቅ ኣለኺ። ለይትን መዓልቲ እንዳሰርሑ ዘይወነንዎ ቦርሳታት ማርክ፣ ጫማታት ማርክ፣ ያ ያ፣ ፅቡቅ ኣለኺ። ኣነስ ይገርመኒ እኳ ነይሩ። ናትና ቁሩብ ከማን ክንርድኦም ክንፍትን ኣለና። ሕሰብሉ እሞ፣ ዋይ ንሕናስኒ ኣብ ዓድና ክንድዚ ስደተኛታት ኣብዚ ዘለዉ ፍርቂ ወይ ርብዒ ወይ 5 ካብ ሚእቲ፣ 10 ካብ ሚእቲ ንበሎም ከማን ኣብ ዓድና ከምዚ ኣብዚ ንዓና ዝቕልቡና ዘለዉ እንተንቕልቦም ስኒ እንታይ ምስ በልና? ሱዳናውያን ኣትዮም ከይቀለብናዮም ንፀርፎም ነርና። ተጋሩ ምሽ ሰራሕተኛ ነይሮም፣ ትመፅእ ነርክ ተኾንኪ ኡርሎ። ያ ያ ያ፣ ኦፍ ኮርስ። ከይከፈልናዮም ብርሃፆም ጥራይ፣ ኣርባይትሎስገልድ ዝበሃል የለን እንድዩ? ብርሃፆም ዝገበርዎ ሲ ፀርፊ ነይርዎ። ሕጂ ኸ ሱዳናውያን ኣትዮም ዶ ዓድና ጠፊኣ ዶ ገለ ዶ? እስኻ ንባዕልኻ ዕቑባ እንዲኻ ሓቲትካ ዘለኻ ኣብዚ። ስለምንታይ ኢና? I don't know። ንሕና ኣነስ I don't know። ብሓደ ከምዚ ናይ ፈረስ መገዲ፣ ፈረስ ምሽ የማን ፀጋምን ክርኢ ኣይፍቀደሉን እዩ። ከምኡ ኣተሓሳስባ ኣለና ኣሕዋተይ። ራይት ኦር ሮንግ ኣይኮነን፣ ፃዕዳ ወይ ፀሊም ኣይኮነን፣ ኩሉ ኣዛዊርካ ክትሪኦ ኣለካ። ተረዲኻኒ? እስኻ ስደተኛታት ኣብ ሙሉእ ዓለም ዛሒልካ ዘለኻ፣ ካብ ሙሉእ ዓለም ቤነፊት ትረክብ ዘለኻ ስኒ፣ ዓዲ እንግሊዝ ብዘይ ቤነፊት ዝነብር ሓበሻ ዳርጋ የለን። በቲ ቤነፊት ይረክብ፣ በቲ ከዓ ታክሲ ይሰርሕ ብፀሊም፣ በቲ ገለ የካሪ፣ በቲ ከዓኒ ቤነፊት ሰብኣይን ሰበይትን ይረኽቡ። ኣነ ባዕለይ ዝረኣኹም ቤነፊት ዘይረክብ ሓበሻ ዳርጋ የለን ዓዲ እንግሊዝ ብሕልፊ። ግን ኣይከኣልን እዩ ከዓ፣ ኣስቤዙ ኣይከኣል፣ ኩሉ ይከኣልን እዩ። ተረዲኹምኒ? ሕጅስ ኣብ ኩሉ ለቑመፅመፅ እንዳበልናስ፣ ማለት ለቑመፅመፅ እቲ ተገዲድና ኢና። ግን በቲ እቲኦም ገሊኦም ክልተ፣ በቲ ፀሊም እየ ዝሰርሕ እሞ በቲ ከዓ መንግስቲ እየ ዝቕበል ዝብል ግን ለቑመፅመፅ እዩ። በርከ ነፃ ከዓ ኣይኮንካን። I don't know፣ ኣነ ኣይድግፎን እየ ሓፍተይ ናተይ። ከምዚኣ ዝበልክያ ብሽምኪ ክትገብርዮ ይሓሸኪ። እቲኣ ልክዕ ግሬንሰ ገለ ግን ሕጂ ስፖርት ክብለኪ ይክእልን እየ። Aber das kannst du auch im Internet finden፣ ፀገም የብሉን። ክሳብ ክንደይ፣ aber ich kann mir vorstellen 5000 oder so, keine Ahnung። ግን እዚኢታት keine Garantie፣ ብነፃ ብሓንጎል ክፈልጦ ይክእልኒ። ኣብዚ ከዓ እንዳተዛረብኩ ሪሰርች ክገብር ኣይክእልኒ። ብሓፂሩ ግን ብሽምኪ ክትገብርዮ ይሕሸኪ። ከምዚ ክስታይ ክትነብር ከዓ ኣነ ኣይድግፎን እየ። በቲ ሓቢእኻ መንግስቲ ከይፈለጠ ከምዚ ክትገብር ብዝከኣል መጠን ይትረፈካ በሃሊት እየ። ኦኬ፣ 7500፣ ዋው፣ ቤላ ማኪና ክትገዝእ ትኽእል ኢኺ፣ ድሓን ኣይትሸገሪ። 700፣ ዋው፣ እዚ ኣኽለኪ ክንድኡ ኸ ክትገዝእ ዲኺ ማለት እዩ ወይ እዚ ኩሉ? ገሸንኪ ገሸንኪ። ኣሃ፣ እወ፣ ድሓን መቸም ግን ንገርዮም መዓረይ፣ ንገርዮም። እቲኣ ኪንደርጋርተን ስለ ዝኾነት ሓወይ ሓፍተይ ክንድዚ ሂብኒ ኣሎ። እሱ ከዓኒ ፀገም የብለይን። ዋላ እቲ በቫይዝ ናይ ዌስተርን ዩኒየን ከርእዮም ዳይሬክት ይኽእል እየ። ጥራይ ይግብኣንን ኣይግብኣንን ኩሉ ነገር ክፈልጥ ኢለ። ብሕጂ ድዩ ዝመፃኪ ወይ ድሮ መፂኪ እዩ ናይ ዌስተርን ዩኒየን? ነነ ክመፀኒ እምበር ክመፀንስ ክፈልጥ ደልየ፣ ግን ኣነ ኩሉ ከመይ ክገብሮ ስለምንታይ ብዌስተርን ዩኒየን ግን ትፈትዉ? ዋይ እዚኦም ኣቦይ ዌስተርን ዩኒየን ክትፈትዎም። እንታይ እዩ ዌስተርን ክቡር ከም ዝኾኑ ይርድኣኩም ዶ? ያ ያ፣ ታክሲ ይፈልጥ እንዴ፣ ግን ብኸመይ ምኽበፀኒ ኣውሰር ኤውሮፓ ተኮይኑ? ብኸመይ ካልእ ብዙሕ መስተዲ ኣሎ፣ ብሕሱር መስተዲ ኣሎ። እዚኢታት ኣብቲ ሜምበርሽፕ ክርእየኩም እየ እምበር eigentlich ዌስተርን ዩኒየን ካብቲ ዝኸበረ እዩ። ባይ ዘ ወይ ሓፍተይ እሰ ጽንሕሞ፣ Halter und Besitzer muss nicht gleich sein. Ja, ja. Ja, ja, das stimmt auch. ግን እዚ 7500 ዝበልኩኺ ከማን መሊስኪ ክሮስ ቸክ ግበርዮ። ስቕ ኢልካ ኣብዚ ቁሉብ ኣቢልካ ከዓ፣ ንሕና ጠበቃ ኣይኮናን፣ ሓኪም ኣይኮናን፣ ገለ ኣይኮናን ሓፍተይ ማዕረይ። ኩሉ ግዜ ናትካ ሓበሬታ ክትረኽብ ክትብኒ ደልየ እምበረ ፐርሰንሽ ክረኽቦም ይደሊ እየ ኣነ። እወ እወ፣ ክንደይ ዘይኮነስኒ ክንደይ እንድሕር ኢልክዮም፣ እዋ እዚኣስ ሚልዮን ኣለዋ በቲ ንሕና ዝበልናያ ጥራይ፣ ከምኡ ዘይኮነስ ከምዚኣን ከምዚኣን ማለት ምጥንቲ ማኪና እንድሕር ኮይና ሓደ ክብሉ ይክእሉን እዮም። ገሸን ከም ዝኾነ ከዓ ክትነግርዮም። ኣነ መጀመርታ ኣነ ክተባፃፅሐኒ ጥራይ እየ ድደሊ እምበር ከምዚ ሸው ክገብር ኣይኮንኩን። ካልኣይ ንባዕለይ ኣነ ኣንፌንጋ ስለ ዝኾንኩ ተመጠነት ኢንሹራንስ ዝኸፍለላ እየ ዝደሊ። ያ እሱ ከዓ ባለኪ ማኪና eigentlich እቲ ዋጋ ኣይኮነን ክቡር፣ እቲ ውፅኢታ እሱኢታት ክካልኩሌት ጌርክዮ ዶኒ? ያ፣ that's why ኩሉ ክፈልጦ ደልየ፣ ምክንያቱ ኢንሹራንስ ክኸፍል እየ፣ ራይፈን ክቀያይረላ እየ። Dritte Kind፣ vierte Kind ምዃና ዝፈልጥ እየ፣ ግን ክትህልወኒ ስለ ዘለዋ ጥራይ እዩ። ያ መዓረይ፣ እንታይ ድዩ መሲልክ ከዓ፣ ያ፣ ኢንሹራንስ by the way ኣብቲ ናተይ ባዮ ትረኽቢ ኢኺ ኣብኡ ኸማን ብሕሱር። ግን እሱ ከዓ እቲ ምኽንያት ስለምንታይ ካ ብካልእ ሰብ ተመዝግቦ፣ ብርከ ኢንሹራንስ እንድሕር መጀመርያ ፊራሻይን ጌርኪ፣ መጀመርያ ብዙሕ ተመክሮ ዘይብልኪ፣ ብጣዕሚ ላዕሊ ክትኸፍሊ። ሕጅስ ሓደ ዓመት ድዩ ወይ I don't know ብካልእ ሰብ ኣብ ከምኡ ክትገብሮ። ናይ ADAC ሚትግሊዳ ይሕግዝ እዩ ምሽ? እሱ ኣለኒ። Nein, aber das ist was anderes. Nein, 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 nein. ADAC ካልእ እዩ፣ ኢንሹራንስ ካልእ እዩ። እሱ እዩ እቲ ምኽንያት ከዓ ብናይ ካልእ ሰብ ሽም ትገብሮ። ኣነ ሕጂ ሓትነየ ገይረ ነይረ ቀደም ኣብቲ ግዜ እቲ መጀመርያ ማኪናይ፣ ብርከ ያ ኣነ ዕፅፊ ድየ ገለ ምስ ከፈልኩ ነይረ። Allora ያ፣ እሱ እዩ ከዓ እቲ ቀንዲ ምኽንያት ብናይ ካልእ፣ እቲ ናይ መንግስቲ ምሕባእ ጥራይ ኣይኮነን ሓፍተይ ማዕረ። እንድዒ፣ I don't know፣ ድሓን ሕሰብሉ። ኣብዚ ኣይንውድኦን ኢና፣ እቲ ናትኪ ኩሉ በዚሑ። ኣብ musst du mal gut kalkulieren፣ ቅድሚ እቲ ኣብ ማኪና ምግዛእኺ ካልኩሌት ግበርዮ። እንድሕር ኖ ኖ ኣነስ ኢደየ ከፅሪ ዝደሊ ጥራይ ትብሉ ኮንክ ከዓ sometimes ትካረየ ማኪና፣ ich glaube, ist billiger als 7000። ኩሉ ካልኩሌት ግበርዮ እሞ፣ weil እንታይ ድዩ ናይ ማኪና መሲልኪ፣ wie oft benutzt du die፣ ክንደይ ኪሎ ሜተር ክትጥቀምላ ኢኺ፣ ኩሉ ካልኩሌት እንድሕር ጌርካ es ist eine Menge Geld። ተረዲኻኒ? እቲ ኮፍ ኢላ እንድሕር ትሕልፎ ኮይና እቲኣ ማኪናስ፣ ማኪና ኣነ እንታይ በሃሊት እየ፣ ብውሕዱ ውሱን ኪሎ ሜተር ኣብ ዓመት ክትከይድ ኣለዋ። Otherwise weil ኮፍ ኢላ ክንድቲ ዋጋ ዝገዛእኽያ ኣይተምፃልክን እያ። ተረዲኽኒ? ዝውሕድ እንድሕር ኮይኑ ማለት ክዲ? Nein፣ ማኪና ኮፍ። Thank you ጓል ሳሕል ሓፍተይ ማዕረ፣ ሓቂ ይኣኽለኪ ውፅእ ትብለኒ ዘለኺ፣ ደኺመ ኣለኹ። ዋው፣ thank you ጓለይ ሓፍተይ። ናይ ማኪና ኮፍ ክትብል የብላ። ንኪንዳጋርተን ን30 ኪሎ ሜተር፣ 10 ኪሎ ሜተር ስኒ፣ ክንደይ ኪሎ ሜተር እዩ ናብ ኪንዳጋርተን? እንድሕር ብዙሕ ዘይትጥቀምላ ኮይንክ ስኒ es lohnt sich nicht። ኣነ ከምኡ በሃሊት እየ። ማኪና ኮፍ ኢላ ኮላ እያ ትበልዕ ገንዘብ፣ ተረዲእኽኒ? Weil du musst Steuern, Versicherung, Wartung፣ Wartung ማለት ከዓ ኢንስፔክሲዮን ክትከፍልላ፣ ኩሉ ሙሉ እንድሕር ሓሲብኪ es ist eine Menge Geld። ንኮፍ ዝበለ ኣቕሓስኒ ክንደይ ትኸፍለሉ ኣለኻ? ካልኩሌሽን ኣሎ by the way። ናይ ከምዚ ኢታት ከማን ከርእየኩም ይኽእል እየ። መዓስያ ማኪና ተዋፅኣካ? ማኪና ክንደይ እያ ትውድኣልካ ኣብ ዓመት? I don't know። ኣነ ብጣዕሚ ኣብ ከምዚ ክስታይ እየ። ካብ ከምኡ ትገብሪ ንደቅኺ እቲ ገንዘብ ክተቐምጥዮ ሕሸኪ። ኣነ ከምኡ በሃሊት እየ ብሓፂሩ። እዚ ናተይ ኣብዚ እዋን እዚ ከማን ብብዝሒ ሰብ ካብ ማኪና ኣንኳይ እቲኦም ክስታይ፣ እቲኦም ሃብታማት ከማን ተኻርዮም እዮም ዝክኻይዱ። Verstehst du? Verstehst du? ያ፣ እቲ ኣተሓሳስባ ማራ ተቐይሩ። ፐርከ ፓርክ ክትረኽቢ ቡስ ጌልድ ኣሎ፣ ኩሉ እንድሕር ሓሲብካ ናይ ካልኩሌታ ናይ ከምኡታት ኣሎ። Wann lohnt sich wirklich፣ መዓት ገንዘብ እያ ትበልዓልካ ማኪና። ኣይ ንክዳንኪ ኣይ ተኸደንክሉ፣ ኣይ ፀጊብክሉ፣ ኣይ ንደቅኺ ሸሊምክሉ፣ ኣይ ንደቅኺ ኣቐሚጥክሉ። ፋሚሊ እንድሕር ኮንካ ሰብኣይካ ሓንሳብ ይወስዳ፣ ሓንሳብ ንስኺ ትወስድያ፣ ሓንሳብ whatever፣ ኮፍ ክትብል የብላን ማኪና። በቃ ማኪና ክትንቀሳቐስ ኣለዋ። Dann lohnt es sich። ንኮፍ ክትብል ማኪና ግን ያ እቲ ገንዘብ ስኒ ብላሽ ክተጥፍእዮ ዘለኺ ማለት እዩ። Es lohnt sich nicht። እስኪ እንድዒ ኣነ ሕጂ ዳውን ክገብረኪ ደልኒ ሓፍተይ መዓረ፣ ይቕሬታ ብጌጋ ከይትርድእኒ፣ እቲ ናተይ ኣተሓሳስባ እዩ ዝብለኪ ዘለኹ። ተረዲኽኒ? ተረዲኤኪ፣ ፅቡቅ ኣለኺ። ሓልዮት ከዓ እዩ ዘዛርበኒ ዘሎ። Weil እቲ ሰብ ቀሊል እዩ ዝመስሎ ማኪና፣ ኣኽ 7000 ሂበ፣ aber du hast viele Blitzer፣ 50 ቅርሺ፣ 30 ቅርሺ። ማኪና ማለት በቃ ቀፃሊ ገለ ኢኻ ተጥፍእ፣ ቤንዚን ሕደግዮ። Also weil ich weiß das ja። ሕጂ ንኣብነት ኣነ ናተይ ክነግረኪ፣ ውድእ ምስ ዘበልኩ ናይ ግድን ኣረጊት ማኪና ብ1000 ቅርሺ ድየ ገለ ገዚአ። ዋይ፣ ድሕሪኡ ግን ከሳራ ጥራይ። Nein, die war sogar mehr, doch 1000 ኤውሮ ሂበላ ንዓ፣ 1000 ኤውሮ ሂበላ። ይገርመኪ፣ እውይ ናታ ከዓኒ ካብ ቀዳመይቲ መዓልቲ ክሳራ ገይራትለይ። እቲ ፀገም ግን ካብ ግሪክ እያ መሓዛይ ነይራ። ካብ መሓዛ ናይ እቲኣ ግሪክ እየ ወሲድያ። እቲኣ ጀርመናዊት እያ ነይራ። ምስቲኣ ጀርመን ከዓ 19 ዓመት ድያ 20 ዓመት ገይራ ነይራ እቲኣ ማኪና ናተይ። ዓንዲ ጎልፍ እያ ነይራ እያ። ሕጂ እትሰምዕኒ ኣለኺ ዶ? ሰምዓክ ኣለኹ። ሕጂ እቲኣ ቀዳመይቲ መዓልቲ ኢዚ ሓደ መሓዛይ ኣሎ ምሳይ መተዓቢተ፣ ኢዚ ብጃኻ ሎም መዓልቲ ናብ ክስታይ ክንከይድ ኢና ኢለ፣ ፍራንክፉርት ክንዛወር ኢና። ሕራይ በል ኢልኒ። ኣነ እየ ግን ዝዝውር፣ ኣነ እየ ዝዝውር ኢለ በቃ። ናይ ሓዳሽ ኣውቶ ክስታይ ኮንኪ። እዋ እዋ፣ ፍራንክፉርት ኣየብፅሓትናን ማዕረ። ውይ፣ ኣነ ኩሉ ክዝክሮ ከለኹ እቲኣ ማኪና ስኒ ካብ ቀዳመይቲ መዓልቲ ክሳራ ጥራይ በቃ። እሱ ንፉዑ እዚ ክሳብ ሕጂ ከማን ሓደ ግዜ ከማን ኣብዚ ረኺበ ኣለኹ። ንፉዑ ኣቲ እንታይ ዳኣ ክገዝእ ኢኺ? መን ድዩ፣ ከመይ ዲኺ ገዚእኺ? እንድዒ ንመሓዛይ መሓዛ እያ። ዋ እሞ ሰብ ከኣማኺርክ ዶ? ዋ መን ከማኽረኒ? ነ ባዕለይ ወዲኦ ኩሉ። መሓዛ ቪኪ እያ። እንታይ እሞኒ ኤስንስ ጌጋ እዩ ነይሩ። ኣብ ከምዚ ከዓ ኣሕዋተይ ኣብ ውሽጢ ሰሙን ድዩ ክልተ ሰሙን ቀልጢፍኩም እንድሕር መሊስኩማ ገንዘብኩም ክምለሰኩም ይኽእል እዩ። ኣነ ግን ተሰኪፈ ናይ ሓበሻ ነገር ንቪኪ እንድዒ እንዳበኸየት ከዓ ሂባትኒ ከም ጥዒቲ፣ ከም ጥዒቲ ማኪና ትህበኒ ዘላስ። ከልዳ እንዳወሰደ ዳ ከይደብክ ኣለዋ ይፈትዋ እየ ገለገለ ማለት አይደል? እዋ እዋ፣ 20 ዓመት ከም ጓላ ትህበኒ ምሻለከ ከምዚ ቆልዓ I don't know ከም ሰብ ተፋንው ዘላ እያ ሂባትኒ። ዋ እንታይ እያ ኮይና እዚኣ መዓዛኺ ይብላ ትበክያ በቃ ንፋጥ ንንፋጥ ዘይርስዓ ረጓድ ጓል እያ ነይራ። ከምዚ ቀይሓ ገይራትሉ ፀጉራ። ዋ እንታይ እሞ ሳምታይምስ ክትዝውርያ ትኽእል ኢኺ። ኣይትርዳእ ወይ እዚኦም ዓዲ እኮ ኣይክእሉን እዮም። So stupid ብጣዕሚ እንዳበኸየት ሂባትኒ። ኣነ ከዓ ንጥዒቲ ማኪና መሲልኒ ምሻለኪ። ኤኒወይ ፍራንክፉርት ኣይበፃሕናን። ፍራንክፉርት ከይበፃሕና እቲ ናታ ቤንዚን ፑምፕ ዘይርስዖ ከማን እንታይ ዋይ ኣይርስዖን እዩ ኩሉ። ቤንዚን ፑምፕ ናታስኒ ቤንዚን ክስሕብ ኣይከኣለን። እቲ ቤንዚን ፑምፕ ንእሽተይ ኣላ። ናይ ቀደም ማካይን ከዓ ባዕልኻ ክትቅይረን ትኽእል ነርካ። ሕጂ እኳ ክትቅይረን ኣይትኽእልን ኢኻ፣ ሃልፍ ኮምፒውተር እየን። ኣብቲ ግዜ እቲ ግን ባዕልኻ ትቕይረን ነርካ። ሽዑ እዚ መሓዛይ ዋ ስምሩ እዚ ደኣ ቀሊል እንድዩ፣ ኣብቲ እንዳ ቤንዚን ከድና ኣብኡ ይሽየጥ እዩ። ዋ ከምኡ ይሽየጥ ናይ ማኪና ኣብቲ ታንክሽተለ ለዮ? ያ ያ ካይን ፕሮብሌም ኣነ ክገብረልከ ኢልኒ። ክሳብ ሚክወል ኣሌ ብፅሓትና። ሚክወል ኣሌ ኣብቲ ኣውስፋት ሚክወል ኣሌ እሱ ከዓ ሽዑ ዋይ ሕፍረት በቃ። ካብኡ ከዓ ኣብኡ ታንክሽተለ ኣላ ኣብቲ ከባቢ፣ ብእግርና ከይድናስ ብእግርና መፂና ቀይርለይ እሱ ሽዑ ከም ንኸይድ ጌራትና ባይሱ ከይድና ቁሩብ። ኤኒወይ ድሓን ከይነውሓኩም ናይቲ ማኪና ጥራይ። ድሕሪኡ ክንደይ ተዋስኦ ረኺበ። ኣብ መወዳእታ ረብሪበ ሊሽት ማሽነ ሰቢራ ምስ በሉኒ ድሕሪ 6 ወርሒ ድዩ ገለ እሻተ ዲናዘ ፎል ክንደይ እዩ ነይሩ እሱ? 3000 ድዩ 8000? ዋይ መቸም ዕፅፊ ካብቲ ዋጋኣ ናይ 1000 ተገዚኣስ ክንድኡ። ናቲርሊሽ ሊሽት ማሽነ ከዓ ኣገዳሲ እዩ። ተስፋ ቶያ መዐረይን ገለመለን። እዋይ ኔ ቅድሚ ሕጂ ክንደይ ኣጥፊአ ኣለኹ። Ich hab kein Bock mehr auf dieses Auto። ገለ ሸይጠና ለይለ በቃ ንሓንቲ መሓዛይ የዕልልያ ካትሪን ትበሃል። ያ እሳ ከዓ ኣጋጣሚ ኣብቲ ግዜ እቲ ካባይ ያ ሾን ዲእስ ካብ ስራሕ ገለ እየ ዝፈልጣ ነይረ። ሽዑ ትብለኒ እሞ ኣነ ዘይወስዳ ይብለኒ። ውይ gerne እሸንክ ድያ ኢለያ፣ ህያብ ክህበኪ ኢለያ። ሪኣታ ገለመለ ናይ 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 ህያብ ኣይደሊን ኢላ። ረኣያ ብርኽቲ 400 ድያ ገለ ሂባትኒ። ናይ ናይ እስኺ ንባዕልኺ ተማሃሪት ኢኺ ገለ ኢላ። እሸኪ። ቨክሊሽ ቫይለ ስለምንታይ ድዩ መሲልኪ? ንክትድርብያ ከዓ ኣብቲ ግዜ እቲ እንታይ ኢኻ ትኸፍል ነርካ? ኣኹ 300 ገለ ምስ ከፈልኩ ነረ ንክድርብያ። መጉሓፊያ እውን ትኸፍለላ ኢኻ። መጉሓፍያ 300 ድዩ 400? ዋይ እቲ መጉሓፍያ ከዓ ህያብ ሂባትኒ ንሳ ካትሪን ብርኽቲ ዘይርስዖ። ውይ ገንዘብ ክትህብኒ ነዚኣ ኢሉ ተቐቢለያ በቃ። መቸም ኤኒወይ ናይ ማኪና ብዙሕ ክስታይ ኣሎ። እዋይ ክሳራ፣ እዋይ ክሳራ። ሕጂ እንታይ እየ ክብለኪ ደልየ፣ ዘይትፅበዮ ክሳራ እዩ። ውይ ኣነ ግን ሽዑስ ካልአይቲ ማኪናይ ብ300 ዛስዋይ ኣነ ክሓተክ ደልየ ዛስዋይ ራይ ሕጂ እዚ ፅቡቅ ዛምለን ገይረ ከማን። ያ ያ ቱ ሙስ ኣውፋስን ክትገዝእ ከለኺ ሓፍተይ ናተይ ኣብኡ ከዓ መዓት ምትላል እዩ ዘሎ። ብዙሕ ኤጋል ድሓን ኣብቲ ይኣኽለና ሕጂ እሞ ኣብ ምግዛእ ምስ በፃሕኺ ንበይኑ ቪድዮ ከማን ናቱ ኣብ ገሊኡ ቪድዮ ገሊፀልኩም ኣለኹ ግን ኣይትርእይዎን ኢኹም። ኣብኡ ከዓ እንድሕር ሕቶ ኣለኪ ክነግረኩም ይኽእል እየ። ኣብቲ ምግዛእ ክትጥንቀቐሉ ዘለካ ብዙሕ ኣሎ። ኣባ ካልኩሌት ግበርዮ ማዕረ ቅድም እንድሕር ክኢልኪ ከዓኒ ኣነ እንታይ ምስ በልኩ ሳምታይምስ ኣብ ክንዲ ኣሽሓት ከፊልኪ ክስታይ ትገብሪ ፅብቕቲ ከመይ ዝኣመሰለት ሬንት ዘይትገብሪ ዘይትካሪ እንታይ ገዲስኪ? ክራይ ክቡር ኣይኮነን። ኣነ ክቡር እዩ ድመስለኒ ኣብኡ ከለኹ ክሓስቦ ጥራይሲ ክቡር እዩ ድመስለኒ። Mittlerweile nein, nein። ሕጂ እንታይ ከ ኣለዋ እዚአን ማኪና ከምዚ ሜምበርሺፕ ኣባል ምሽ ትኸውን እንድዒ ኣባኹም ከተማ ዲኺ ኣብ ምንታይ ከ ኣባና ሕጂ ኣብ ዝኾነ ኣለዋ ኣባል ኮንካ ቁሩብ ሰዓታት ትጥቀመላ ትመልሳ ትጥቀመላ ትመልሳ። በቃ ከም ናትኪ ማኪና እያ ግን ናይ ብዙሓት እያ እቲኣ ማኪና። ከምዚ ማሕበር ኢኻ ተረዲእኽኒ? እቲ ናይ ኣባልነት ወርሓዊ ጥራይ ትኸፍል ኣብ ድላይካ ትወስድ ተወሰነ ሰዓታት። Ja, und dann natürlich ቤንዚን ከዓ ትኸፍሊ። ዝበለፀ ምክንያቱ ኣነ ዓመትን ገለን እንደ ገይረዮ እቲ ፎርሻይን ካብ ደውፅኦ ዓመትን ገለን እንዲ ገይሩ ድሕር ቀልጢፍካ ደይ ዘወርካ ከማን ትርስዖ ኢኻ። ትርስዖ ኢኻ፣ ትፈርሕ ኢኻ ከዓ ትፈርሕ ኢኻ። ኣንኳይ ንስኽስኒ እንድሕር ኣብ መንጎ ነዊሕ ዘይተወርካ ከማን ከምኡ ኢኻ ትኸውን ማዕረ። እስኺ ግን ዝበለፀ ja, und auch ከምዚ እንድሕር ተኻሪኺ ቮልካስኮ ግበሪ እስኺ። ቮልካስኮ ማለት እንድሕር ገለ ኮይኑ ካስኮ ኢንሹራንስ። Ja, ናይ wichtig እዩ ንዓኺ weil du bist Anfänger, Beginner ኢኺ። ኣብ ገለ ከዓ ገረው ከው ክስታይ ከይትገብርያ እቲኣ ማኪና ከይተባላሽውሎ weil das ist teuer። ንእሽተይ እንድሕር ክስታይ ኮይና ከማን ክቡር እዩ ማኪና you know። እሱ ኩሉ ነገር እንዴ ደኣ ክፈልጥ ደልየ ምክንያቱ መግዚኣ ከምዚ ዝበልክዮ ሓንቲ ግዜ እዩ ዝኽፈል። ናታ ሕማም ግን ረኣዮ ክንዲ ምንታይ ቀፂሉ። ውይ ነኔ ሕማም እዩ ሕማም እዩ። ኣነ ማኪና mittlerweile እንታይ ዝብል ሓዳሽ oder gar nichts, fertig። Also ማለት ከምዚአን ኣረጊትስኒ እንድዒ ሕማም እየን ግዜ ገለ I don't know። Okay ብንእሽተኻ ገለ ደሓን እዩ vielleicht, ja, aber ich finde man steckt mehr rein። ብዙሕ ኢኻ ተጥፍእ ማለት እዩ ብሓፂሩ ተረዲእኽኒ? ማለት ማእኸላይ ክስታይ ደረጃ ክህልወን ኣለዎን ፍሽስ ባዕልኻ ከዓ እንድሕር ክትሰርሖ ዘይትኽእል ኮይንካ ክቡር እዩ ኩሉ weil ናብቲ ጋራዥ ከይድኪ ከማን እምነት የድልየኪ እዩ ዘይተኣምንዮም ዘይከውን እንድሕር ዋላ ዘይትጠቅም ነገር ካልእ ነገር ኢሎምንስ ወላ ሓንቲ ይፈልጡ። Ja, ኣብኡ ከዓ መዓት ክስታይ ምድንጋር እዩ ዘሎ። ኣብ ከምዚ ከዓ ክትኣምንዮም ናይ ትኽእልን ኢኺ። መሊሱ ገለ ተበላሽ ይብልኹ መታን ach nein, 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 es ist einfach anstrengend Auto ኣነ ዝብሎ ተገዲስካ also es ist eine Verantwortung einfach። ክንደይ Verantwortung ኣለኪ ብኡ ማለት እዩ። ናይ እንድሕር ሓሲብክሉ ወረቃቅቱ ጥራይ ናይ ጋራዥ ወረቃት ኣለኪ፣ ናይ ኢንሹራንስ ኣለኪ፣ ናይ ሽቶያ ትኸፍልሉ ኣለኪ ማለት እንድሕር ናይ ብሓቂ ንስራሕ ድዩ ንገለ ዘይትጥቀመላ ኮይንካ es muss nicht sein። ኣነ ከምኡ በሃሊት እየ። ወይ ንትካል ወይ ንስራሕኺ ወፊርኪ ትሰርሕላ ገንዘብ። Okay, danke, danke, danke። ብጣዕሚ ፅቡቅ እዚ ኣድቫይስ danke። እሺ በሊ ሕራይ ኣኽለና። Schönes Wochenende። ዘለኹ ሃሩር መይተ ኣለኹ። ብሩኽ መዓልቲ። ደኺመ ከማን ኣለኹ ኣሕዋተይ። Thank you። Okay በቃ schönes Wochenende, danke። እሺ እሺ ማረ። Bis bald. Ciao, ciao. Alle zusammen ብሩኻት ኣሕዋተይ thank you ከዓ።